ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ጢንሾ። ከምቲ ቃልና መሰረት እዛ ፕሮግራም ጢንሾ ዝተፈላለየ ዓይነት መደባት ሒዛ ኣብ ዝተፈላለየ ቻነላት ክትመፀኩም ምዃና ሓቢረ ነይረ። ክሳብ ናተይ ቻነል ኣውፅኤ ኣብቲ ናተይ ተመርዐ ውድቕ ቁርና ማለት እዩ። ክሳብ ሽዑ ፋሕፋሕ እንዳበልኩ ከም ክስታይ ኣብ ገለ ቻነላት ከም ዘቐነኹ ክለል እናበልኩ ክመፃኩም እየ። ሎሚ ከዓ ኣብዛ ቻነል እዚኣ ኢና መፂናኩም ዘለና። ናይ ሎማዓንቲ መምፅኢ ፕሮግራምና ጢንሾ ኣብ ብዙሕ ኮመንት ኣብርሃምን ቪቪያን ኣምፃልና፣ ናይ ሎምስ ከዓ ፍልይ ዝበለ እዩ። ባድላ ከዲንካ ኣምፃልና ኢኹም ከዓ ኢልኩም ኣብቲ ኮመንት። ባድላ ከዲንና ኣምፂእናልኩም ኣለና ማለት እዩ። ብዛዕባ ርክቦም ተደጋጋሚ ሕቶታት ካብ ህዝቢ መፂኡ እዩ። ዝጭበጥ ሓሳብ ኣይሃቡናን ኣለዉ ስቲል ክሳብ ሕጂ ማለት እዩ። ሎሚ ግን ኣብዚ ጢንሾ ዓዲመዮም ኣለኹ። ዒም ዒም ኢሎም እንድዮም። ክንፍትን ኢና ብዛዕባ ርክባቶም እንታይ ከም ምዃኑ። ኣብ ሶሻል ሚድያ እኮ ብዙሕ ይፍንዉ እንድዮም። እንድዒ እንታይ ምዃኑ ደሚና ረኸብና ኣብ ማስ ሚድያ ኮይኑ መርዖም ኣለና መቸም። እንድዒ ክስታይ ገዲፍና ኣብዚ ነላሊ ኣለና። ካልኦት ነፋቕረኩም ትደልዩ ኣለኹም ከዓ ደውሉና ንገሩና። ኣብዚ እታ ፍቕሮም ወይ ከነደልድላ ወይ ክንብትና እያ እታ መደብ። ኣነ ንብርሃም ኢለ እዛ ቆልዓ እዚኣ እንጀራ ኣይትዕፀወላ፣ ወይ ጥርንፋ ወይ ግደፋ። ንኸምዑ ኢለ እያ ወይ ግደፍዮ ዝወዲ። ሕጂ ጓል ዶ ሰበይቲ ትዓቢ ዶ ሰበይቲ ትዓቢ ገለ እንዳበለ መቸም ፅቡቕ ሽም ኣብ ዝገበረላ እዋን ኣዋልድ ሆ እንዳበለ ከለዋ ወይ ፈንውለን ወይ ጥርንፍየን የለን እዮም ክልቲኦም። እንዛረባ ኢና። ናብ ቪቫ ሓፍተይ ከመይ ይመስልክ? እስኺ ተሰላቢት እሱ ሰላቢ እዩ ዘለዎ ከመይ እዩ ኮይኑ ይስምዓክ? ሓቂ ድያ ኣብቲ ኦዲየንስ ዝብሎስ እሳ ምኽኽ ኢላ እሱ ከዓ ከምዞም ናይ ክሊባ ወዳ እዩ ድብል ዘሎ እዩ። ካብ ሕጂ ዋላ ተነፊሕ ዶ? ምስ ዶ? እንኳዕ እሞ ናብዛ ፕሮግራም ፈቃደኛታት ኮንኩም ናይ ህዝቢ ሕቶታት ክትምልሱ ምጻኹም ብጣዕሚ እንደ ደመስግን። እሺ። ህዝቢ ቀሲኑ ስርሑ ከይሰርሕ ሸቐልቀል ተብሎ ርክብኩም ከዓ ክትነግሩና ንጽበ ሎም ማለት እዩ። ቅድሚኡ ግን ዝኾነ ዓይነት ሕቶታት ክህልወና እዩ። ሕጂ እዚ ሓፈሻዊ ርክብኩም ሲ ኣብ ኣስመራ ትፋለጡ ነይርኩም ዲኹም መጀመርታ? ምስ ቪቡ ኣብ ኣስመራ ይንፋለጥ ነይራ። ሌላ ናብዛ ዓዲ። ኣብ ኣስመራ ትፈልጥ ነይርክ ስኻ? ብገጽ። በቲ ስክሪን ጥራይ ድዩ ዋላ መንገዲ ገለስ ትርኢ ነይርኪ? ብገጽ። ዮርካ ቤል ትበሃል መሓዛ ኣላ ተዋሳኢት። ኣሃ፣ ዮርኪ፣ እዎ። ሕጂ መንገዲ ሰላም ኣብቲ ሓደ መዓልቲ፣ ሓንቲ መዓልቲ እየ ርእዮ። ሽዑ ልብኻ ሓዲሩ? ሓዲሩ። ኣሃ፣ ኦኬ። ኖ፣ ኖ። ግን ሽዑ ዝፈልጦ እየ። ብሓንቲ መዓልቲ እየ ርእዮ። ሓንቲ መዓልቲ ብገጽ ተራኺብና ነይርና። ሓንቲ መዓልቲ እንዲ ከባድ። ኖ፣ ኖ። ኣነ እኮ ከማኻን ከም ዳንኤልን ጌርኩ ዝተቐይረኒ ሰብ የለን። እቲ ዳንኤል ኣብ ኣስመራ ዝፈልጦ ነበርክ ካልእ፣ ኣብዚ ዝኾነ ካልእ፣ እስኻ ኣብ ኣስመራ ዝፈልጠካ ነበርክ ካልእ፣ ኣብ ዘለኻ ካልእ። ምስ ሰብ ዝነዊሕ ዓመታት ስለ ንፋለጥ ጉዳይ ክወፅኣሉ ኢሎም መዓልቲ ደሓን። ኣውፃዮ፣ ሓቅኻ እንዲኻ። ዶ? ገለ ዶ ደኣ ደሊኺ ኮንኪ? እሞ ሕጂ ርክብኩም ሲ ከመይ እዩ ዘሎ? እዚ ህዝቢ ተሻቒሉ ሞይቱ እዩ ዘሎ እሞ ቅድም ክንፃወተኩም ዶ ርክብኩም ትነግሩና ኣብርሃም? ደሓን ኣፃውተና እሞ። ኣፃዊትካ እንታይ ኢኻ ክትገብር እሞ? ኣረድኣና። ብፀወታ ክትፈልጠና። ማስ ነቲ ንርክብናስ ብኡ ክፍለጥ ይኽእል እዩ? ኣነ ሓሳብ እዩ ዘሎ። ባይዘወይ እንታይ ኣጋጢሙኒ መስለኩም? ተደጋጋሚ ርክቦም ሓቲተ ሓቲተ ኢሎም ጥራይ ኢሎም እንዳዓፅዋ። ኣቱም ኣሕዋተይ ንገሩና እንዶ ከምቲ ሓንቲ ዲኹም ትራኸቡ ኮንኩም ኢልና እዮም። ኖ፣ ኖ ኢሎም ምንጋር ኣብዮምና። ፈቃደኛታት ኣይኮኑን፣ ፐርሰናል ህይወትና ዶ ገለ ኢሎም። ፐርሰናል ወፂኣ ሕጂ ኢሎም። እሞ ሓንቲ ዕድል ሃቡና ኣብዚኣ። ብምንታይ ኣርጊፆም ኣምፂኦም መስለኪ? ንስኹም ዋላ ርክብኩም እንድሕር ደስ ኢልኩም ሕቶታት፣ በቲ ሕቶታት ገይረ ርክብኩም ተነጊርኩም ፅቡቕ። ኣይኮነ ግን ኣነ ንእሽተይ ፀወታ ከዳሉ እሞ ኣብኡ ግን ኣነ ምስ ህዝበይ ኮይነ ግምታተይ ክወስድ ኢለ እየ ዓዲመዮም ዘለኹ። ስለዚ ኣምላኽ ሓግዝካ። እምበር ኣይነግረካን። ደሓን ንኺድ እሞ ክነግረካ እንድዩ ባዕሉ። ትዳሊኻዮ ዘለኻ ፀወታታት ክነግረካ እዩ ባዕሉ ምናልባት። ተስፋ ንገብር። ኣይትሓተና እንተኾን ካልኣይ መዓልቲ ሽዑ፣ ዋላ ኣብ ሽዑ፣ ዋላ ኣብ ገለ። ኣዲስ ኣበባ እዚኣ ስለ ይሓልፈላ። ጌና ሙሉእ ርእስኻ ክትሓብር በርሒ ኢኻ ሕጂ። ምሽ ዶ? እወ። ኣኾ እንዳ ክሓምም እንደ። ሕጂስ ኣብርሃምስ ናይ ደገ ተመርዒኻ ክትከይድ ገለ መደብ ከም ዘለካ እየ ዝፈልጥ ኣነ። ሕጂስ ከመይ ኢና ክንገብር ኣብዚ ቅድሚ ህዝቢ ደኣ ቱሽ ሓቢለ እየ እምበር። ካብ ደገ መጺኻ ክትምርዓወኒ። እሳ እያ ምሽ? እንታይ ማለት? እዘን ኣዋልድና እኮ ናይ ደገ ተመርዒኽን ኣይትኽእላን። እዘን ኣርቲስት እኮ እዚ ካባና ናባና ኢኽን እኮ ደዛ ክንከዳ ኢና። ኣነስ፣ ናይ ደገ እየ ድምርዓ? ኣይበልኩን። ኣብርሃምስ ምሳይ ወይ ድዋ ተስፋ ብሉ። ኣነ ዶ እሱስ ምሳይ እዩ። ኣሚ ይመልስ፣ ጽባሕ ኣይመልስ። ኣይትምልስን ኢኻ? ኣለዎ። ከይትነግር። ሕራይ እምበኣር ክቡራት ተዓዘብትና፣ ደሓን እዚ ንስኹም ትሪእዎ ዘለኹም ብሕፅር ዝበለ እዩ እምበር ኣብ ደገ ብዙሕ ክትዕ እዩ ፀኒሑ። እንታይ ዓይነት ርክብ እዩ ዘሎ? ስለምንታይ ከምዚ ዓይነት ርክብ ኮይኑ ኣሎ? ግልፂ ክትገብሮ ዘይምኽን ኢኹም ምኽንያት እንታይ እዩ ነቲ ህዝቢ ኢልና ብዙሕ ተዘራሪብና ኢና። ደሓን ናብታ ሚድያ ንቕረብ ኣብኡ እስኪ ንዛረብ እዮም ዝብሉ ዘለዉ። ከምኡ ኢልና ከዓ ምስ ስዕለልና ከዓ ነዚ ትሪእዎ ዘለኹም ሓውና ሜር ሓበሻ ኢምፖርት ኤክስፖርት ኣብ ጀርመን ዝርከብ ከዓ ነቲ መደብ ባዕለይ ስፖንሰር ክገብሮም እየ። እዞም ፅቡቓት ኣሕዋተይ እስከ ኣምፃዮም ኢሉኒ እሞ ከም መብፅዖ ከዓ ንህለኩም ሜር ሓበሻ ኣብ ጀርመን ዝርከብ ትካልና ኮይኑ ኢምፖርት ኤክስፖርት ድኳን ኩሉ ዓይነት ናይ ሓበሻ ኣቑሑት ዝሸይጥ ኮይኑ ከምኡውን ኩሉ ዓይነት ኣእኻል ከም በዓል በርበረ፣ ሽሮ፣ ጥሕኒ፣ ዝተጣሕነ ሕርጭ ጣፍ ዝኣመሰሉ ብምሉእ ዝሸይጥ ትካልና እዩ። ከምኡ እውን እዚ ሓደ ካብቲ እዚ ሊያ ፋሚሊ ባልትና ዝበሃል ናቶም ኮይኑ ኣብ ጀርመን ዝከፋፈል ዘሎ እዩ። ስለዚ ገዚእኹም ክትጥቀሙ ከምኡ እውን ብብዝሒ ገዚእኹም ከተከፋፍሉ ምስ ትደልዩ ሕጂ እውን ምርጫኹም ሜሪ ሓበሻ ኢምፖርት ኤክስፖርት ይኹን። ጀርመን ኣብ ኣበየናይ ከተማ እዩ ዘሎ ኢልካ ኣብርሃም? እታ ሽም ንስኻ እንታይ ትሒዘካ ነይሩ? ላንገን። ላንገን። ላንገን ካብ ፍራንክፈርት ክንደይ? ፍራንክፈርት? ብትሬን ናይ 10 ደቂቃ ይመስለኒ። ብትሬን ናይ 10 ደቂቃ። በቃ ብፍላይ ኣብ ከባቢ ፍራንክፈርት ዘለኹም ግልፂ ያለ ኣብኡ ከባቢ ዘለኹም ናይ 10 ደቂቃ ብትሬን ከይድኩም ኣብ ላንገን ትበሃል ከተማ ሜራ ሓበሻ ዝደለኹም ዓይነት ናይ ሓበሻ ኣቑሑት ኣብ ምድሪ ሓበሻ ዝርከብ ከምኡ እውን ከም በዓል ሽሮ፣ በርበረ፣ ጌሶ፣ ጥሕኒ ዝኣመሰሉ ኣእኻል ብምሉእ ኣዳሊልኩም ኣሎ። መፂኹም ድኳንና ርእይዎኹም። በዚ ኣጋጣሚ ከዓ ሜራ ሓበሻ ኢምፖርት ኤክስፖርት ከዓ ነመስግን ነዚ መደብ ስፖንሰር ስለ ዝገበረና። ሕጂ ከዓ ናብዞም ትሪኦ ዘለኹም ክልተ መንነቶም ዘይተፈልጦ ርክቦም ዘይተፈልጠ ስነ ጥበባውያን ናይ ኣዲስ ኣበባ ህዝቢ ረቢሾም ዘለዉ ኢና መፂና ዘለና። እስከ ብሕቶታት ጌርና ክንፍትኖም ኢና ኣብቲ ርክባቶም። ኣነ ዝብለኩም ግን ሓደራኹም እንጀራኹም ኣይተዓፃፀዉ ተኾንኩም ተጠርነፉ፣ ተዘይኮይኑ ግን ኣለውና ሃ ኢለን ዝፅበያና ዝፅበዩና ኣለውና እሞ ንዓም ክንገድፈሎም ግን ኣይ ቀጠልያ። ቀጠልያ ክትፈትዩ? ድሃይ ኣለኩም ዶ? ድሃይ መጻሕፍቲ ኣብ ዮናታን.se ኣለኩም በብሓንቲ። ዮናታን.se ቡክስቶር ማዕከኑ ሰፊሕ፣ ብስሉጥ ኣብ ኩሉ ዘባጽሕ፣ ዋግኡ ርትዓዊ፣ ሓደስቲ መጻሕፍቲ ቀሪቡ ዘርዊ። ዮናታን.se ቡክስቶር ባህሊ ንባብ ከዕቢ ዝጽዕር፣ ማዕከኑ ምሉእ፣ ሓቀኛ ዛንታ፣ ልቢ ወለድ፣ ፍልስፍና፣ ማሕበራዊ ህይወት፣ ስነ ልቦና፣ መንገዲ ዓወት፣ ታሪኻዊ ዛንታታት፣ ጥዕና፣ ቁጠባዊ ሓርነት፣ እንታይ ዘየማልእ ባህጊ ዓማዊል ክመልእ። ዮናታን.se ቡክስቶር ሓደስቲ መጻሕፍቲ ይውንን፣ ካብ ወጻእን ዓድን ኣገባባቱ የማዕብል፣ ብሎምን ጽባሕን። ዮናታን.se ኣብ መላእ ዓለም ደበኽ ክብል ዘይእገም። በዚ መርበብ ሓበሬታ ርኸቡና ወይ እውን በዚ ቴሌፎን ክትድውሉልና ትኽእሉ። ዮናታን.se ቡክስቶር። ሕራይ እምበኣር፣ ስለዚ ቀዳማይ ዝወፀ 70,000። ዋ፣ ኣብዚ ለሚድክ ምሽ ማዕረ ማዕረ ኣብ ሸው እንዳወፍርክ። ቀዳማይ ዝወፀ 70,000። እሞ ደሓን ብቕልል ዝበለ ንመፅእ። ሕጂ ሓፈሻ ከም ዝበልኩኻ ምስዚ ኣብ ኣስመራ ንፋለጥ ኢና፣ ብሓንሳብ ኢና ትምህርቲ ወሲድና ከም ዝበልኩኹም ብዙሕ ዓመታት ኢና ንፋለጥ። ምስ ቪቪያን ከዓ ድፈልጥዋ ከዓ ይፈልጣ እየ፣ ኣብ ኣስመራ ከዓ ንድፈልጥዋ ከዓ እፈልጥ እየ። እስከ ተደርብሽኒ ገለ ክትሓስቢ ትፍትኒ ኢኹም ማለት እዩ። ሕጂ ኣነ ውልቃዊ ሕቶታት እየ ክሓተኩም። እሺ። ንስኹም ትግሂልኩም ትምልስለይ። እሺ። ቁፅሪ 1 ክንፅሕፍ? ትፈትዮ ከለር ኣብ ህይወትኩም እስከ ፃሕፍዋ። ትፀልኦ ከለር ካብ ትሕቲ እያ። ዘይብርሃካ ከለር። እዚኣ መርመራ ጌርና ኢና ክንፈልጣ እታ ክስታይ ማለት እዩ። ኮኸቦም ሲ ይራኸብ ድዩ ይራኸብ? ክንፍትሖም ኢና ደይኮን እንተኾይኑ፣ ተዘይኮይኑ ከዓ ንእክቦም ኢና። ንእክቦም እኮ ይመስሉኒ። ዝፀልኦ ከለር? ኣብ ዘይብርሃካ ከለር። ስቕ ኢለ እቲ ከለር ብክዳውንቲ እንዲ ሓሲበዮ። ኖ፣ ኖ፣ ናይ ክዳውንቲ ይኮነ። ሓፈሻዊ ዘይብርሃካ ከለር። ምኽኢራ እዚኣ ተጋጊ ኣለኹ። ይፍቀደኒ? እሺ። ኩሉ ግዜ ምስ ደጋገምካ ወዲ። የርዳእካ እንዲ ቀልጢፉ። ፍቕሪ ናብ ሓደጋ ዘውድቕ ቃላት ተጠንቀቂ። ኣልፈልጥ። ዝፀልኦ ከለር የብለይን እንዲ፣ እዚ ዘይብርሀኒ ብዙሕ። ወዲ ከለር ንስኻ? እንታይ ኢላ ትፀልእ እስኻ? ዝፀልኦ ፒንክ። ፒንክ? ኣዋልድ ፒንክ ትፀልኣ ዲኻ? ፒንክ ኣይፈቱን እየ ኣነ። መፅልኤ ክነግረካ እየ። ድፈትዎ ከዓ ብላክ፣ ፀሊም። እምባ። ጸሊም ፈቱ፣ ብናው ጸልእ። ቡን ከዓ ክፈቱ ማለት እዩ። ሕብሪ ቡናዊ፣ ሕብሪ ይፈትዎኒ። ቡን ግን ይፈቱ ዝስተ ማለት እዩ። ፒንክ ዶ እንተኾን ክጸልእስ? ፒንክ እንተኾይነ ጸልእ መሲልካ። ቀደምሲ ብጣዕሚ ካብ ኩቱር ከምዚ በቃ ማምስ ጓል ክትፈቱ መዓት እያ ነይራ። ኣብ ገዛና ከዓ ብጣዕሚ ኣዋልድ ብዙሓት ኢና። ኧረ። ከምዚ ምስ ናይ ማሚ ፋሚሊ ስለ ዝዓበኹ ፒንክ ሕጂ ክፍለ ምእንቲ ኢላ እሳ ዋላ ጫማይ፣ ርሳሰይ፣ ዋላ ፊንላንድ ክማር ቦርሳይ ኩሉ ፒንክ እዩ። ብጣዕሚ እዩ ፒንክ። ኩሉ ክዳውንተይስ ፒንክ። ሕብሪ ካልእ ሕብሪ ክዳን ኣይነበረን። ሽዑ ምስ ከምዚ ናይ በርዝደይ ኢለካ ምስ ዓበኹ ክገድፋ ደሊ ፒንክ ክዳን ክገብር ኣይደልን። በዚሓትክ ነይራ ማለት። ብጣዕሚ እብለካ ኣለኹ፣ ስጋብ ኣነ ዝዝከረኒ ስጋብ ሓምሻይ ገለ ክፍሊ ዝበዝሕ ክዳውንተይስ ፒንክ እዩ። በብዓይነቱ ፒንክ ግን ሓደ ዓይነት ፒንክ ኣይኮነን። እዋ። ደሚቕ ሃሳስ ገለ ምሽ ኣለካ። ናብ ፒንክ ናብ ዝዛዘወ ፐርፕል ሕብሪ ኢኻ ትጥቀም ገለ ነይርካ። በቃ። ኣብርሃምሲ ጸሊም ክዳን ትፈቱ ኢኻ ደሓን ርግጸኛ ክስኺ ጸሊም ትፈቱ ክዳን ደይኮነስ ብሓፈሻ ከም ሕብሪ? ብሓፈሻ ጸሊም ክፈቱ ማለት እዩ። ጸሊም። ተዘውትሮ ብህይወትካ ክዳን? ኣብ ክዳን ወይ ከዓ ኣብ ዝኾነ ነገራት? እዎ። ሞባይል ክውን ጸላመ፣ ካሜራ ነገር። ኩሉ ነገራት። ኣብርሃም ስፈልጦ ስለ ዝኾንኩ ኣብ ጸሊም ዘሎ ኣረኣእያ ደሓን። እቲ ሕብሪ ሕጂ ናይ ጸሊም እኮ ጥዒምና ሓወይ፣ ተፈታዊ ገለ ሕብሪ ኮይኑ ኣይኮነን ጸሊም። ኣነ ድኳን ከይደ ክዳን ክገዝእ እንተ ደኣ ወጺአ ግን ተቐዳዲመ ዝጥምቶ ክዳውንቲ ጸሊም። ጸሊም። ደሓር እዩ ሰብ ከስተውዕለለይ ጀሚሩ። እንታይ ኩሉ ክዳውንትኻ ጸሊም ገለ ምስ በለኒ፣ ወላ እንተ ረኣኹስ ዝበዝሕ ክዳውንተይ ጸሊም። ሽዑ በቃ ሕብሪ ክሕውስ ከም ደለኒ፣ ብፍላይ ኣብ ስራሕ ከኣ። ኣብ ናይ ፊልም ስራሕ ከኣ ገለ ግድነት። ማለት ኩሉ ክዳንካ ሓደ ዓይነት ይመስል፣ ኣብ ኩሉ ፊልም ሒዝካዮ ትመጽእ ጸሊም እንተኾይኑ። ክትሕውስ ስለ ዘለካ፣ ሽዑ ሕብርታት እንዳቐየርካ ገለ ትገዝእ። ኣየስተውዕለሉን እየ፣ ኣብ ክዳን ግን ብጣዕሚ እየ ጸሊም ክዳን ዝፈቱ። ኩሉ ክዳውንተይ ጸሊም ናተይ ዝበዝሕ። ኦኬ። ጽቡቕ። ደሓን፣ ስለዚ ንኺድ፣ ገምጋምና እንዳሓዝና ኢና ክንከይድ ማለት እዩ። ከመይ እዮም፣ ከዋኽብቶም ድዩ ተራኺቡ ዘሎ፣ ዋላ ስዒድ እዮም ተራኺቦም ዘለዉ? ኣብ ድፈትዎን ደይፈትዎን ከመይ እዮም ክንፈልጦ እዩ እቲ ሓሳብ ዘሎ። ትፈትውዮ ዓይነት ኣከዳድና ናይ ወዲ፣ ንስኻ ኸኣ ትፈትዎ ዓይነት ኣከዳድና ናይ ጓል? ኣነ ዝፈትዎ? እስኽስ ናይ ሓደ ወዲ ትፈትውዮ። መቸም ሕጂ ነብርሃም ርኢኺ ከምዚኣ ጸላም ጫማ ገለገለስ ክትብልኒ ይጽበን ይፈልጠኪ ኣነ። ከፈድሓኪ ኣነ። እስኽስ ሓደ ወዲስ ብዙሕ ከመይ ዓይነት ኣከዳድና ናይ ወዳት ሕጂ ካብኡ እንታይ ትፈትውያ እስኺ ኣከዳድና? ሓንቲ ገለ ይፈቱን እየ ኣነ። በብመዓልቱ። ሕጂ ነግረካ ዶ? ግልጺ ኮይና ሕጂ በብመዓልቱ። ሕጂ ሰንበት ክትገብርዎ ደስ ትብለኒ ነገር ኣሎ። ጻዕዳ ፎክስ ጌርካ ገለ ውጻእ ደሓን። ፍልጥቲ እያ ናትካ። ቱታ ደስ ይብለኒ ኣብ ሰንበት። ኖ፣ ኖ፣ ሕጂ ካብ ቱታ ወጺና ሓደ ወዲ ኬፍ ዘለዎ ዝበሃልስ ከመይ ዓይነት ኣከዳድና እንተተኸዲኑ? ብዙሕ እኮ እዩ ዘሎ። ገሊኦም ክላሲክ ዝክደኑ ኣለዉ፣ ገሊኦም ገፊሕ ፋሽን መፂኡ ኣሎ። ሕጂ ገፊሕ ክዳውንቲ ዝገብሩ ኣለዉ፣ ገሊኦም ስኪን ዝገብሩ ኣለዉ። ብዙሕ ኣሎ። ንዓኺ ድምስጠኪ ወዲስ ኣበየናይ ዓይነት ኣከዳድና ዘሎ እዩ? ንስኻ ኸዓ ንዓኻ ትምስጠካ። እውይ፣ ንዓኻ ናትካ ፈልጠካ ኣይትሕሱ። ብእውነት። እንታይ ዓይነት ጓል ትፈቱ፣ እንታይ ዓይነት ኣከዳድና ጓል ትፈቱ ፈልጠካ። ኣይሕሱን እየ፣ ኣጆኻ። ክጽሕፈልካ እታ ትኽክል ማለትሲ ኣገላልጻስ ብዙሕ ዓይነቱ። ደሓን ጸሓፍያ እሞ ትገልጸለይ። ኣረ። ሓቃ እንዲኻ ከም ኣጋጣሚ እንዲ ግን ብሓፈሻ ግን፣ ዋላ ብሕብርታት ክትምስልዎ ትኽእል ኢኹም፣ ደስ በለኩም። ኣይትቕዳሕ ኣብርሃም። ድሕሪ ሙሉ ክሓስብ ክልተ ሚእቲ ዘክረኒ፣ እተን ኣዋልድ ትፈትወን ነበርካ ኣብርሃም ተኾንካ ኢኻ። ብክዳን ትፈትወን ነበርካ ኣዋልድ ርስሕ ወሪድኒ። ኣዛርበና። ትፈትወን ኣይነበረትን። እምቧእ። ቀዳማይ ዝወደአ 70,000። ስዕር። እዚ 70,000 ልብኹም ወዲቑ የድልስ። ኣብዚ እዝነይ ስቴስ ክትመፀኒ ደቂሰ ኣለኹ። ሓራይ እምበኣርከስ ሕጂ እዛ ፀወታ እዚኣ ቀዳማይ ዝወፀ 70,000። ብሓሳብ መልክዕ ኣቕሪበ ኣነስ ሕብሪ የብሉን። የብሉን። ግን ዓይነት ኣካያድና። እስከ ዓይነት ኣከዳድና ኢና እኮ ተባሂልና። ናተይ ክጅምር? ስለ ዝፈልጦ እንድየ ኣነ። ናተይ እንታይ መሲልካ? ካብ ነብሳ ፍልይ ዝበለ፣ ብዙሕ ከዓ ዘይትቀላላዕ ጓል። ገፊሕ ነገር ፈቱ፣ ገፊሕ ከምዚ ኣዋልድ መብዛሕትኡ እዋን ደስ ትብለኒ ሲ፣ ከምዚ ናይ ኣወዳት ማልያ ተገይረን ከጸብቐለን ማለት እዩ። ሕዘካ እያ ጽናሕ። እስከ ኣይትደምስስ ባ። ኣይደምሰስኩ፣ ኣድሚቐ እየ፣ ባይ ክፈት እያ። እዚኣ እስከ ዝመቓይ። ኣነ ኸዓ ማልያ ኳሌታ ዘለዎ ገይሩ ኖርማል ስረ ጅንስ ገለ ዝገብር። እዛ ኳሌታ ዘለዋ ከምዚ ኳሌታ ዘለዋ ማልያ ምሻላ። እዋ። እሳ ሕጂ ምስ ምንታይ ትመሳሰል? ዋላ ካምቻ ክገብር ይኽእል እዩ። እዋ። ማልያ ከም ክልተ ነገር ይሓስብ እያ። ግን ማልያ ዝበዝሕ ግዜ ከምኣ ማልያ ዝገብር ወዲ ብጣዕሚ እየ ዝፈቱ። ኖርማል ስረ ስኪን ገለ ዝገብር ኣይፈቱን እየ። ስኪን? ስኪን ስረ ምሻ ናይ ስኪን ስኪን ሰሚዕካ ዲኻ ናይ ሓደ ወዲ? እንታይ ኢኹም ኣታ ኤርትራውያን ኣወዳት ዝረደንኩም ጠጠው ክሳዕ ድብል ጸቢብ ስረ ትኽደኑ? ስኪን ንገብሮ። ሓደ ግዜ እኮ ፋሽን መፂኡ ነይሩ፣ ኩሉ ሰብ እዩ ዝገብሮ። እወ፣ ፋሽን ነይሩ እዩ። እንታይ ማለት እዩ? ኣብርሃም ኣብዚኣ ግን ክሕዘካ፣ ምናልባት ኣብ ኣስመራ ግን ፑት ትገብር ጫማ ባ ትፈቱ ነርካ ዝክሮ። ፑት ማለት ፑት ከመይ ዝነበረ? ከመይ ክደካ ናይ ኣዋልድ ምሻሎ ፑት ትገብሮ ጅንስ ገይረን፣ ንያት መሓሪ ትገብራ ነበር። ያስ ንያት መሓሪ፣ ንያት መሓሪ ምሽ ነይራ። ንያት መሓሪ ኢኻ ትፈቱ ነርካ ንበሎ ቆፀያ እንዶ ተግድሽካ እዩ። እታ ጫማስ ፑት ኮይነስ ከምዚ ናይ ወዳት ስታይል ዝመስል ክኽደና ከለዋ ደስ ዝብለና ኣነ ኣዋልድ። ገፊሕ ማልያ፣ ካብ ነብሰን ፍልይ ዝበለ ስረ ገለ ምሻሎ፣ ካብ ጥብቕብቕ ዝበለ ገለ፣ ከምኡ በቃ ናይ ወዳት ስታይል ዘለወን ኣዋልድ። ሲጀመር ባንከር ጓል ክፈቱ መዓት እየ ኣነ። ኧረ ወዲ ወዲ ጓል ክትፈቱ መዓት ኢኻ፣ ፈልጠካ እንደ ስለ። ዋ፣ ካብ ፅባሕ ባንከር ግን ከይትመፅና መቸም ኣነ ከም ደቂ ክስኽፀና። ቀዳማይ ምሽ ድምፃ ኣሕፊሳቶ ነይራ። ተማስታ ኢሏ። ኣብርሃም ንኒምያ እዩ ዝፈቱ ምስ በልዋ ደራኻ ደረፍቲ ሲ። ኣርከይ ማርያ ኢላ። ኣነ ቀዳማይ ሲ ዝገብረ እየ እንትኾን። ኣይደግማን። ንኺድ በል እስከ ሓራ ገምጋም እንዳወሰድና ክንከይድና። ትፈትዎ ዓይነት መግቢ? ሕፅር ቢለ። እሺ። ትጸልኦ ይበል ታሕቲ እያ ጻሕፍላ። ትጸልኦ? እወ፣ እሱ እዩ። ኣነ እየ ክበልዖ ዝጸልኦ እምበር ሰብ ክበልዖ ማራ እዩ ደስ ትብለኒ። ባይዘወይ እዚ ጽሑፎ ዘለኹ። ናትኪ ኢኺ ተሓቲትኪ። ኖ፣ ኖ። ወዲኺ? ጢኑሲ ክሓርቕ እዩ። ጢኑ ስለ ዝፈትዎ እየ። ብእውነት። ብሓቂ ብእውነት። እስከ ክፈትዮ? ኣነ ዝፈትዎ መግቢ ስጋ እዩ። ዝጸልኦ ከዓ ገዓት። ተማኺርኩም ዲኻ ክትብለና ጢኑ? ስለ ዝፈልጠኩም ሳይብለኩም ኣይተማኸርና ኣጆኻ እዚኣ። እሱ ገዓት ከም ትጸልእ ፈልጢ ሕጂ። ስጋ ከዓ፣ ዋ። ስጋስ ትፈልጠኒ ኢኻ፣ ስጋ እውን። ደስ የጋጥም፣ ከም ኣጋጣሚ እዩ እምበር፣ ማለትሲ ከጋጥም ይኽእል ከም ኣይ፣ ስጋ ከም ትፈቱ ስኻ ፈልጠካ እየ። ገዓት ከም ትጸልእ ኸዓ እሳ ፈልጣ እያ፣ ስጋ እያ ትፈቱ ዝብል ግምት ግን ኣይነበረንን። እዋ። ማለት እሺ፣ እንድዒ ቬጀተርያን ገለ ኮንካ ከይትኾን። ከምዚ ዝሓደር ግዜ ምፅኦ ነበረ። ንሰሙን። ኣጽንዕ እንድሕር ኣቢሉ ገለ ስጋ ምብላዕ የእርገካ ተይሉ ሰሙን ሙሉእ ስጋ። ሓንቲ ሰሙን። ሽዑ እቲ ሓንቲ ሰሙን ከዓ ስጋ ምብላዕ ሃይ ፕሮቲን እዩ ዘለዎ ተይሉ እሞ ሙሉእ መዓልቲ ስጋ ክበልዕ ጸንሓካ። ከምኡ ዓይነት ባርኽ። ናይ ዳንኤል ወዲ መጎስ ኣይነገርኩኻ እንዴ? ሳፋሪ ቸርች ከይደስ፣ ሽዑ ካብ ቸርች ወፂናስ እንዳ ሻሂ ኣቲና ቡን ክንሰቲ። ኣቲናስ፣ ቡን ክትቀድሐልና ኢላ መፅያስ፣ በስኳር ነው ባዶ ኢላትንስ፣ ባዶ ነው የምጠጣው ገለ ኢለ። ሽዑ፣ ሪም ዓርከይ፣ እንታይ ደኣ ባዶ ደኣ ገለ ኢልንስ፣ ዳና ሓወይ፣ መብዛሕትኡ እዋን እኮ እዚ ቦርጪ ገለሲ ብሽኮር እዩ ዝወፀና። ጅስ ብኸምኡ ጠጠው ኣቢለ ኢለስ፣ ሽዑስ ባዶ፣ ባዶ ኢሉ ዋለ ናቱ። ኣብ ሰሙና ቸርች ከይደ፣ ኣብታ ካፌ መፂና። ሽዑስ በስኳር ነው ባዶ ኢላትንስ፣ ስኳር ኣድርግለት ኢላስ፣ እንታይ ደኣ ኢልንስ ገዲፈ ትብልስ፣ ዋይ፣ ኣብርሃም ከዓ ናትካ ኣይትቐንን እያ፣ ንዕግበረለይ በለ። ሓቁ እንዲ መዝ፣ ባኒ ትብሉ ዕብለና ነይሩ፣ ባኒ ከምዚ ግን። ንጽባሒቱ ባኒ ገይሩ ፋታ ዱክ ብሎ ጸንሓካ። ኣብርሃም ትልቃስ እንጀራ ገዲፈ እየ። እንጀራ ገዲፈ እየ። ቬጀተርያን ኮይነ የብለና። ፍትን ብዓቕምና። ሰላጣ ጥራሕ ይብል ኣለኹ። ከምኡ ዝገብረኒ እኮ ሩቢ ሕጂ። ሄሪዲቲ ይመስለኒ ናተይ ብጣዕሚ ነብሰይ ቀልጢፉ ዝረጉድ እዩ ሓወይ። ዝክሮ እንዲኻ ኣርባ ስልሳ እዚ ከለና። ኣብታ ገዛውትናሽ ጅም ሰርሕ ነይረ። ምሳ ምሸለላ ብሓንሳብ ንሰርሕ ነርና። 6 ወርሒ ጅም ሰሪሐ፣ እንተ ደኣ ንኣብነት 5 ኪሎ እንድሕር ኣጥፊኤ፣ ጅም ኣቋሪፀ ኣብ ውሽጢ 2 ሰሙን እምለስ። ኦኬ። ናተይ ቀልጢፉ እዩ ነብሰይ ድምለስ። ሕጂ እንታይ ድገብር መሲልካ? ትከታተሎ እቶም ትሬነራት ገለ ነግሩኻ፣ እዚ ትብላዕ ገለ ምሽ ብሉኻ፣ ትፍትን ኢኻ በታ ዓቕምኻ። ሕጂ ንኣብነት ሽኮር ክገድፎ ይክእል፣ ኣነ ብጣዕሚ ቡን ስለ ድፈቱ እዩ። ሽኮር 4 ወርሒ ክኾን ኣቋሪፀ እዩ ሽኮር። ግን ምስ ቡን ተፃሊእና በቃ ቡን ክሰቲ ይክእልኒ። ምስ ቡን ደባእሳ የምፀለይ ኢለ። እወ፣ ቡንሲ ትፈልጠካ እንዲ። ናይ ሕጂ ሰሙን ዘላ እንታይ? ሰላጣ እዩ ዝበልዕ። ሰላጣ ውይ፣ ኧረ ፋለጥ እዮም። ኧረ ፋለጥ እዮም እዚኦም። እዛ ሰሙን እዚኣ ናቱ ደላ ሕጂ ሰላጣ እያ። መዓልቲ ሰላጣ እያ ክበልዕ ድሎ ለስያ ተቐጥን ኢሎም። በቃ። ዓርከይ ከዓ ስጋ ቦሎ ኢልካ እዩ። ኣይ፣ ገዲሽና ዳ። 1000 ዓመት ኣይንነብር ታጢና ሓወይ። በቃ። ስጋ ካደሎ ገለ ካደሎ በሊዕካ። ጥቕጥቕ ኣበለ ኢልካ እዩ። እንታይ ገይሮም ኢኹም እዞም ህዝቢ ግን ስታይ ትሸቋሽቆም ዘለኹም? ደሓን ጽናሓና ኣብርሃም ሓወይ። ስለምንታይ እዩ እዚ ናይ ክልቲኦኹም ርክብ ትኮነ ኢልኩም ዝገበርኩሞ ንማስ ሜድያ ድዩ ዋላ እንታይ እዩ እዚ፣ ንምንታይ እዩ እዚ ርክብኩም ኣብዚ ኣብ ማስ ምንታይ ሜድያ ነበረ? ስካትሽ ክስታይ ኮይኑ ዘለና? ኮይነ ኢልና እሞ፣ ኮይነ ኢልና እሞ ክንገብር። ኣተ ክስታይ ኮንኩም ዲኹም? ማለት ሲ እሱ፣ ናትና ፕራይቬት ነገር እንድዩ። እቲ እንትን ዘይኮነስ፣ ኮነ ኢልካ ስታይ ኮይነ ኢልካ ኢኻ እሞ ንሰብ ከምኡ ትገብር። ኩሉ ሰብ ተዓዛባይ ስርሑ ገዲፉ እናተዓዘበናስ ኮነ ኢልና ንሕና ከምኡ ንገብር። እሞ ጀሚርኩም ዲኹም ኣይጀመርኩም ባዚ ህዝቢ ንገርዎ ተን እስከ ንጀምር። ጸወታ ወዲእካ ንመን ከደግስ? ኣይኮንኩን ግን ንስኺ ዋና እዞም እንታይ ግበሩ ሙሉ መዓልቲ ኣብ መወዳእታ ንክነግሮም ኢለ ሒዘ ክንከይድ ዶ ከዓ ገዛ? ንመን ኣገድስ? ንኣብነት ተጀሚርና ሲ ትርክብ እኮ ንዓይና ተገድስ። መን ኣገድሶ ሕጂ ብዛዕባ እዚ ናተይ ናታን ርክብ? ንግድን ድዩ ንህዝቢ ክነግሮ ኣለና? ጀሚርና ኣለና፣ ሽዑ ከዓ ተተፋሊና ከዓ ተፋላሊና ኣለና ክትዕድመና? ትፅውዐና ዲኻ ኣብዚኣ? ክትዓርቀና ዲኻ? ኣነ? እዋ። ከተዓርቕ ኢሉስ ኣይፅውዐና፣ ተፋላሊዮም ኢሉ እዩ ዝፅዋዕ። ነለካ ሕጂ ከቀራርበኩም ነቀራርቦም ኢሎም እዞም ህዝቢ። ሕራይ ነቀራርቦም ኢልና እንጫ ነቀራርበኩም ኣለና። ግን ትርክብኩም ምንጋር ኣብ መወዳእታ ንኺድ እሞ ኣብ መወዳእታ ከዓ ምናልባት እዚ ፀወታ ይመስከልና። በቃ ሕጂ ስጋብ ሕጂ ከመይ ኣለኻ? እንታይ ይስምዓካ ኣሎ ንዓኻ? ኣብ ምሳሕ ሕጂ ደኣ ትኸይድ ኣላ ናብኣ ገጻ እንደ። ኡፍ፣ ዕናይ። ኣጆኻ ደሓን። ፍቶይ ኣጆኻ። ማይ ትሰቲ? ናይ ፍትሰቲ ናይ ደሓን። ሓቂ። ብብዝሒ ትኣትዋ ወይ ከዓ ብብዝሒ ትፈትዋ ዝነበርኩም ካፈ ወይ ባር ኣብ ኣስመራ? በቃ ትፈትዋ ካፈ ወይ ባር? እዋ። ሕጂ ባር ክትፅውዑ ትኽእሉ ኢኹም። ሕጂ ዋላ ደይሰትዩ እንተለኹም ቀደም ትሰትዩ ነርኩም። ትሰቲ ነርካ ኸውን። እዋ። መን እዩ? መስተ ሰትዩ ይፈልጥኒ። ሕጂ ሬስቶራንት ክንፅውዕ ንኽእል ዶ? እዋ፣ ሓንቲ ባር ግን ክትፅውዑ ዶ ኢኹም ግድን? ባር ግድን? ኩሉ ሓንቲ ባር ተጠቓልቲ ኮይና። ሬስቶራንት እ? ኩሉ ተጠቓልቲ ኮይና። ከም ተጠቓሊላ ፅቡቕ። ባርን ካፈን ብሓንሳብ ተኮይኑ። ባርን ካፈን ተኮይኑ ካ ፅቡቕ። ከምዚ ኣብራም ሕጂ ኮነ ተብሎ ብልካ። ንስኻም ደኣ ትፋለጡ እንዲኹም? እዋ፣ እሱ እኮ ተሓስብ። ኣነ ግን ክስታይ ከይትኸውን። እንታይ? ኣይነግርን። ኣይዛረብን፣ ኣይነግርን። ኣስመራ ኮይኑ ፋለጥ ኢና ነርና። ኣብዚ ሓደ ዓይነት ሕቶ ክመፅእ ኣይክእል፣ መልስስ ክመፅእ ኣይክእል። ንዑ እኮ ተሓሲስኩ ሕዚ እየ፣ ንዓኺ ክሕዘኪ ዘይክእል። ድፈትዋ ዝነበርኩ ገዛ ከይደ ዝውዕለላ ነበርኩ። ሻኽ ሰትየላ ደስ ትብለኒ ገዛ እየ ፅሒፈ ኣነ። ባርክ። ኩሉ ሙሉ እያ። ባር ብዙሕ ስለ ዘይኣቱ ዝነበርኩ ኣነ። ሓንቲ ረጋጋ፣ ኣይትሕረቕ እንዶ። ፈትየ ምስ ክዳሕን? ኣንዳ ላዮን ሆቴል። ላዮን ሆቴል፣ ባርኪ፣ ካፈኺ፣ ሬስቶራንት ኩሉ ክሳዕ። ናብቲ እዋ። ኣብኣ ጥርንፍኪያ ኩሉ። ኣብኣ ኬፍ ትበል ነይራ። ታቨርን እና ኢምፔርያል። ታቨርን። ታቨርን ምስ ግርማይ ዓርከይ። ግርማይ። ታቨርን ሓደ ምስቶም ናይ ታቨርን ጀምዓ ነይርካ። ኢምፔርያል ከ ኢምፔርያል ዝነበሩ ጀምዓ። ይሄ እቶም ናይ ባርግራርክ። ግራር ማለት ኣይተረዳእንን። ኣብርሃም ስእልለኒ ባርግራር። እስኻን ቢራኻን ዋላ ሕጂ መስተ ተገደፍካ። እስኻን ኣረቅኻን ኣብርሃም ሓወይ። ማለት ነይሩ እንድዩ ክኸውን ይኽእል እንድዩ ጢና ሓወይ። ጸሊእኻ ባርግራር ማለት ሕጂ? ኧረ ይጸልኦን እዩ። ጢና ሓወይ ኣብኡ ዝነበሩ ሰባት ብጣዕሚ እየ ዝፈትዎም፣ ብጣዕሚ እየ ዝናፍቖም ኩሎም። ካብ በዓል ጋቢ ዋና ባር ጀሚርካ ማለት እዩ። ማራ ጥዑማት ሰባት፣ ማራ ጥዑም ግዜ ኢና ኣሕሊፍና ገለ። ሕጂ ከምዚ ሓሊፉ እንድዩ እዚ ሮማይ ዝጠዓሰሉ ወይ ኣብኡ ነበሩ ሰባት ቦታ ገለ ዝጸልኦ ቦታ ኣይኮነን። በቃ ክሓልፎ ስለ ዝነበረኒ እቲ ነገር ተሓሊፉ። ግን ኣብኡ ዝሓለፈ ፍቕሪ፣ ዝሓለፈ ሰሓቕ፣ ኢቭን ወላ ጨው ዘለዎ ባእሲ ነይሩ። ገለ ምኩርራይ፣ ምስ በዓል ሄኖክ ዋሪ፣ ወዲ ሻይ፣ ገለ መዓልታዊ። እዚ ዓይነት ነገር። ካብ ብጣዕሚ እየ ዝናፍቖ ጢና ሓወይ ሓቂ ዘረባ እቲ ህይወት። ደስ ይብለኒ። በቃ እንኳዕ ብኡ ሓለፍኩስ ይብለኒ። ኣይክሕዶን ሕጂ እንታይ ኮንካ ደኣ ባርገር ሰቲና፣ ስሒቕና፣ ተዘናጊዕና። እ? እ? እንታይ ኮንካ ከምቶም ካብ ትፈትወን ባራሲ፣ ታቨርን ኣልዒልካ ታቨርን ጢኑ እንታይ ይብል ይኸውን ኢለ። ናብኣ ከም ትመጽእ ስለ ዝተረደአኒ። ታቨርንስ ባዕልኻ ክትብለለይ ኢኻ። ኣብዚ ይጽሕፎን እየ ኣነ። ታክስታይ ግራር ክሒድዋ ጀምዓ ግራር ባር ግራር እኮ ኣዋይ እኮ ኣይከሓድኩን። ገበታ መስተ እንዳሰተየ እንዳረበሸ እናሱን ቀላጽሙን ጸልሙን እንዳረበሸ እንዳበለ ገበታ እንዳሰተየ ኣብኣ ትንፋስና ከም ድየምልቐና ሕጂ ባር ግራር ክሒድዋ ኣሎ። ደሓን ኣብ ዘለኹም ምኹንኩም ጀምዓ ባር ግራር ይሃቦ ሲንስ ንበል። ስለዚ ኢምፔርያል ታቨርን ስኽን ኪትካት ተገዲፍዋ? ኪትካት ናተይ እያ። ናትካ ናተይ ናይ ዳኒ ምልስ ናይ ጀምዓ ናይ ዳኒ ናይ ኣሌክ። ሓቅኻ እንዳ። ዋሕስኒ። ኣጃ። ኪትካት ግን ሲ፣ እታ ደገ ከማን እንታይ ሓይሽ እምበር፣ እታ ውሽጢ እስከ መን ኬፍ ትበኩም ነይራ? ኣብታ ውሽጢ ንሕና ኸዓ ሰለስተ ኢና። እምባ። ወንጀል ኣሎ፣ ዓወት ኣሎ፣ ሓምሻይ። ሕጂ ምስ ዳንኤል ገለ ስእሊ ዘርጊሖም ኣለዉ። ኣነ ጥራይ እኮ ጎዲለ ኣለኹ። እቶም ክልተ ዳንኤል ጆን ኣለዉ። ተመሊሶም ካብታ ጀምዓ። ክልተ ጥራይ ተሪፎም ኣሌካ ኣለዉ። ኣለዉ፣ ኣ? ሰለስተ ናጓት። ወፂና፣ ሰለስተ ወይ ዓወት ነይሩ እንዲ ምሳኹም? እዋ። ሰለስተ ወፂና፣ ክልተ ተመሊሶም፣ ኣነ በየ ተሪፈ። ሕጂ ኣርባዕተ ኮይና እታ ጀምዓ ኣላ፣ ኣነ ጥራይ። ንስኻ ጥራይ ተሪፍካ ንዓባ ይብሉኒ። ሓደ ኢኹም ይመርዓው እሞ ክመጽእ የብለይ ይብሉ ኣለዉ። እዞም ባጡ ሰዓት እዮም መርዓ ደቐደቕ ክንብላ ኢና እጆ። ሰበይቲ ሒዙ ድዩ ኮይኑ? ኣይ፣ ኣብዚኣስ ኣይበጻሕኹን ኣለኹ። እጆም ከኣ ማዕሙቕ እንዲ ተኽስተ፣ ዕሙቕ ዝበለ እቲ ጉዳያት ኣይትፈልጦን ኢኻ። እዋ። እሺ፣ ንኺድ በለ። ኣስጢጥናዮም ኣለና፣ ክልተ ፋሕፋሕ ኢሎምና ኣለዉ። ጽቡቕ። እንታይ ኮይነ ድየ ክትፈላለዩ ደልየኩም ምስለኪ? ንዓኺ ዝደልዩ ኣወዳት፣ ኣብ ደገ ዘቕምጡ ኣይፋለጡን እዮም። ኣለዉ። ናይ ብሓቂ። ንዓኻ ከኣ ድሓተታ ንዋል ኣለዋ። ሕጂ ኮሚሽን ካብዚኦም ክልቲኦም ክቕበል እንተኾይኑ ነዚ ዝግምግመና ሰብ ተሃልዩ ዓሻ እዩ። ምሽ ዶ? ክብትን ኮሚሽን ዝቕበል ኣለና ኣነ። ምስ ፊፉ ገለ ትበሃል ኣሎ። ፊፉ ነፊስልኪ ፍቕሪ ምሾ ርእየኪ ከለኹ ገጽኪ ኣብቲ ሾው ዝነበርክዮ ምኽኽ ትብሊ ነርኪ፣ ሕጅስ ትጥረም ኣለኹ ነፊስ። ምኽኽ ከመይ? ኣረዳእዮ እስኪ ምኽኽ። ከምኡ ደኣ። ከምኡ ለኹ ነይሩ ኣብቲ ኮመንት፣ ኣነ እሞ እንታይ ኢለ ዘውሪድኒ? ነፊሳትልኪ ሕጂ ምሾ? ክስታይ እንዲ ሓንሳብ ሓንሳብ ምሽ ተኾላሊና ንኣቱ፣ ኣነ ከዓ ሶሪ ከይበልኩ ኣቱ። ሕጂ በቃ ከም ግጥምቶ ገለ ምሽ ይኸተን፣ ሕጂ ክቐጽዓኒ ኢሉ እዩ እምበር፣ ከምዚ እወ፣ እሱ ደኣ ምላሽ ኣይ፣ ነይሩ። ከምዚ ምኽኽ ገለስ ኣይኮነን። ኣይኮነን፣ ስነ። ንኸይድ ናብ ሕቶና፣ ገለስ ክንምጻእ ኢና ድሕሪ መወዳእቱ። ፍትው ዓይነት መስተ። መስተ፣ ኣብርሃም፣ ቀደም ትሰትዮ ነበርካ ዋላ ክኸውን ይኽእል። መስተ። ሕራይ። ማይ ከይትብለና ወይ ፈሳሲ ዘብኦ ከይትብለኒ። ቀደም ዝፈትዎ ዝነበርኩ። ቀደምሲ ክትሰትዮ ደስ ዝብለካ ነበረ፣ ትሰትዮ ነበርካ መስተ። እሞ ዝደኣ። ስኻ ኣልኮል? እዋ፣ ኣልኮል እወ። እዋ። ግድን ኣልኮል ክኾን ኣለዎ? ባር ግራርስ ሒዘ። እዋ። እዋ፣ ዓይነት መስተ ተዛረብ ዝፈትዎ ሓሲበ ገዲፈ ኣለኹ። ቀደም ማለት እዩ። ሕጂ ገዲፍኩሞ ካብ ክትኮኑ ቅድም ትኽእሉ። ኣይኮነን። ዋላ ሕጂ ኣነ ኸ? ቀደም ኣይሰትን እየ ነይረ ጢኑ። ሕጂ ኸም? ሕጂ ኸም? ሕጂ ኸኣ ስታዲ ሰትያስ ትፈልጣ ኢኻ። መጽሓፍ እያ። ጅንጅብል እያ ጆ። እዋ። ኣብ ግራት ሒዝና ቸት ምስ ነበርና። ካትገብረ ኣውጻእካ። ክፍትናትካ ይደልኩ ዘለኻ። ኦ፣ ኣረቂዮ። እዚኣ ዓቂ ተዛሪበ ሕጂ። ዝነበረ ስለ ዝበልካኒ። ኣዎ። ከይንሕሱ ናትካ ኸ? ሻምፔን። ሻምፔን። ትፈትዮ መስተ ድዩ እዚ? እዋ። እምበር ተረኺበ ኣይገድፎን እየ ተኻልእ? ኣበልኩን። ኣነ ሻምፔን እየ ዝሰቲ። ሻምፔን እየ ክሰቲ። ኣብ መንጎ ዋይን ሻምፔን ሕጂ እንታይ ፍልልይ ዘሎ? ጣዕሙን ገለን? ብዙሕ ፍልልይ ኣሎ ድዩ? እዋ። ኣይ። ኣነ ሕጂ ደስ ኢሉኒ ፈኺሱኒ ዝሰትዮ ሻምፔን እየ። ይስተ እዩ ምሽ? ሃ? ኣደይ ማርያም። ኣነ ጎጽጎጽካ ድፋ ጥራይ ኮን ዝስምዐኒ። ቀዲልካ ኣደይ ማርያም ኣብዚኣ ከይምዘን ፈርሐ። ኣንስቶ ትምዘን እዩ፣ ባይ ዘ ወይ። ይመዘን በጃኻ። ኧረ። ትምዘን እዩ። ይመዘን በጃኺ። እንታይ እሞ ኣነ ድስተ ክድፋእ ጥራይ ኢልካ ኢና። ትድፋእ ኮይና ይስምዓኒ፣ ኣይትስተ ኮይና ይስምዓኒ ኣነ። ዋ፣ ኣይ ከዓ ከም መስተ ብጣዕሚ እየ ዝፈትዋ ሻምፔን። ሻምፔን ምሽ ዶ? ተቐራራቢ ኣረቂን ሻምፔንን ኩሉ ሓደ እቲ ኣይድፋእን እቲ ድፋእ እዩ። እወይ፣ ይድፋእ እምበር ኣብ ወደ ዓመት ከም እወ። እሱ እዛ መደብሲ ኧረ። ጥዕኑ እንዲኻ ሒዝካዮ ኮንካ ናተይ ነገር ወላ ሓንቲ ክሕሱ ይክእል። ኣይትሕሱን እየ፣ ብኸምኡ ከመይ ኢለካ? ማይ ገለ ኢለ ክሓልፎ ሓሲበ ነይረ ኣነ። ከማኻ ከይትብል ነይራ እዛ ሕቶ ምፅእ። ኣይበል። ንዓይስ ፈይጥን እንዲ ሻምፔን ከም ዝብል ኣረቅን ክሳይ ከም ዘይምራሕ። እዋ። እሞ እንታይ ኮይኑ ደሓር? ትፈትዎ ተዋሳኣይ ኤርትራዊ፣ ናይ ኤርትራ ትፈትዎ ተዋሳኣይ? ደራፋይ ገዛ ኣይትብለና? ደራፋይ ዳ ተሜ ተመስገን እያ ድል ክትብለኒ? ትፈትዎ ተዋሳኣይ? ብቕዓቱ ገለገለ ተድንቆ ማለት እዩ። ሕጂ ከምኡ ክጥቕለልኩም ደሊ። ክውሕዱና እዮም። እንታይ እስከ? ክበዝሑና እዮም። ከይበዝሑና እዮም። ሕጂ እሞ ኣሻል ኣሻል ግበር። ሓደ ትመርጽ ምሽ ኣሎ ከምዚ። ሓደ ክንመርጽ ኣይንኽእልን ኢና። ብካሪዝማቱ ድዩ ወላ ብብቕዓቱ ድዩ ወላ ብጠባዩ ድዩ ብባህሪኡ ሲ ኣቀራሪብኩም መቸም ናብ ሓደ ምጽእ ምንታይ ክልተ ክልተ ደሓን ንግበር። ከክልተ ሓደ ጓል ወዲ ክገብረልኩም። ኣንታ በጃኻ እንዶ፣ በጃኻ ከይተባእሰና። ኖ፣ ኖ፣ ትፈትዎም እኮ ሓራይ፣ ይሰወና። ካብ ናይ ሕጂ ዶ ንኺድ ወላስ ካብ ናይ ቀደም? ኣነጽረልና፣ ከመይ እያ። ሓራይ፣ ካብ ናይ ቀደም ግበሩለይ። ናይ ቀደም፣ ናይ ሕጂ ኸኣ ክሓተኩም ኢንሻኣላህ። ሕጂ ናይ ቀደም ክንጽሕፍ፣ እዋ። ካብ ዓበይቲ ማለት እዩ። ካብ ዓበይቲ ግበሩ እሞ፣ ክልተ ካብ ግበሩ። መንእሰያት። ካብ ንኣሽቱን ካብ ዓበይትን ክምጽሓፉለይ። ናይ ወዲ። ናይ ኣወዳት፣ ዳሕራይ ከኣ ናይ በቃ፣ ኣዋልድ ናይ ኣዋልድካ ዓበይትን ከምኡ ንኣሽቱን። ዓበይቲ ንኣሽቱን ንገብር። ጽፍፍቲ። Thank you. We love you. ኦኬ። ንፋታሕ ኢና ሎሚ መዓልቲ። ጽሒፍኩም ትኾኑ ተስፋ እገብር። እስከ ጀምር እሳ። ሓቂ ዘረባ ንኩሎም ኣርቲስት እየ ዝፈቱ ኣነ። ብሓቂ ከምዚ ምሽ ኣለካ ክትወዳድሮም ኣይትኽእልን ኢኻ ብፍጹም። ኣነ ሕጂ ናተይ ኦፒንየን ማለት እዩ። ፍስሃ ወርቅነህ ካብ ዓበይቲ ትፈቱ። ኣዎ። ቅድሚ ሕጂ ዋላ ስሊኤ ነይረ እየ። ቴድሮስ ብርሃነ ኸዓ ካብ ንኣሽቱ። ኦኬ። ምስ ፍሽ ግን ኣዝማድ ስለ ዝኾንኩም ገለ ከይትህልዋ። ከይከውን። ኣይኮነን። ገለ ሓሲብ ክኸውን ቀዲሙ። ኣለዎ። እዋ። ናይ ኣዝማድ ገለ ኣይኮነን። እዋ። ኣይ፣ እሱ እኮ ናትና ኣይ፣ ሌጀንድ። ንዕና ራእኹ ዓበየ ከም ኩሉ ነገራት ከዓ ከምዚ ናይ ሓያል፣ ናይ ጨካን፣ ናይ ካሕዳም፣ ናይ ብዙሕ ዓይነት ፋሻል ኤክስፕሬሽንስ ኣብ ገጹ ትርኢ ኢኻ። ሃንደበት ልውጥ ገለ ዝብለካ ሰብ እዩ። ሕጂ ብጣዕሚ እዩ ንዓይ ድምስጠኒ ናቱ ነገር ኩሉ ማለት እዩ። ቴድሮስ ከዓ ከምኡ ፈቃር ክኸውን ይኽእል፣ ስዲ ክኸውን ይኽእል። ከለሁም በቃ ደስ ዝብለኒ እዩ። ብርሃን ኣባኻ እያ። ከምዚ ዝበለቶ እንዲ ካብቶም ዓበይቲ ኣማን ሓምድ፣ ካብ ንኣሹ ኸዓ ናትናኤል ሰለሞን ቦቲ። እዋ፣ ብኸመይ እስካ ርእና ዘርዝረልና። ዓርክኻ ኮይኑ ድዩ በሎ እባ? ከም ኣንዲ ክብሎ ድልየ ወላ ንዓይ ዓርኪ ዓርከይ ጥራይ ኮይኑ ይኮነን ቦቲ። ናይ ብሓቂ ኣብዚ ብድሓን ብቦቲ ክጅምር ናብ ኣማን ድሓር ክኸይድ። ቦቲ እንድሕር ኢልናሲ ኣብ ናይ ካራክተራት ቫራይቲ ጢና ሓወይ ቦታ ኣይትሓምዮን ኢኻ። ምሻሎ ዝተፈላለየ ዓይነት ካራክተራት ዘርኣየና ቦቲ እዩ። ኮሜድያን፣ ትራጀዲ ክሰርሕ ይኽእል እዩ። ንኣብነት ጆርጆ ድብል ናይ ኤሪ ቲቪ ተኸታታሊ እንድሕር ርኢኻዮ ሲሪየስ ካራክተር እዩ። ኮሜዲ ከዓ ምስ በዓል ማይናስ ዝሰርሕዎ ገለገለ። እንደገና በዓል መርሃዊ ዝብላ ናይ ምድረ በዳ ገለ ሰሪሖሞ ዝነበሩ ናይ ዓረብ ላሃጃ ሒዙ። ኣነ ቦቲ ገርመኒ፣ ብጣዕሚ ደገርመኒ ተዋሳኢ ቦቲ እዩ። ኣብ ቫራይቲ ኣብ ገለ ኣብ ገለ ብጣዕሚ የደንቕኒ ቦቲ። ካልኣይ ወላ ኣእምሮ ናይ ቦቲ ብጣዕሚ ደሰንብል እዩ። ንኣብነት ሓንቲ ዕላል ሕጂ ብዘይ ዓዲልካ 3 ዓመት ገለ ክሕዛ ይኽእል እዩ። ኮፍ ተልካ ምስኡ ሲ ዝተፈላለየ ዓይነት ዛንታታት 3 ሰዓት እስኻ ዝኾነ ከይዕለልካ ከሰልችወካ ዘይክእል መስሓቅ ዕላላት ሕክያታት ማለት ክዕለካ ክእል እዩ ቦቲ። ኣእምሮኡ ክምዝግብ ማለት እዩ ብጣዕሚ ናይ ቦቲ ብጣዕሚ ዘገርም ኣንባባይ ከዓ ብጣዕሚ ዘይረኣዮ ቦታታት የለን ኣብ ኤርትራ። ከምዚ ብዙሕ ቦታታት ርእዩ እዩ። ድምስጠኒ ባህሪ ናይ ልዕሊ ኩሉ ናይ ቦቲ እንታይ እዩ? ኣብ ድኸፍአ ቦታ ይእትዎ ተሞተ ካብ ኣብ መረረ ሒዝልካ ይመፅእ። ኣብኡ ዝነበረ መስሓቅ ነገራት ሒዙ ትመፅእ። ሓንቲ መዓልቲ ቦቲ ኣብ ህይወቱ ከማረ ሰሚዑ ይፈልጥኒ። ኣብ ከምዚ ከይድናስ ከምዚ ገጢምና ገለ ወፂኣቶ ይትፈልጥኒ ኣነ ቦቲ። ብጣዕሚ እየ ድግረም በቃ። ኣብኡ ዝነበረ መስሓቅ ነገራት ግን ብምሉእ ሒዝልካ መፅእ። ቦቲ ኣይዝክሮን እዩ በቃ። ሕጂ ብጀካ እቲ ናይ ኣብ እቲ ሞያ ምውሳእ ዘለዎ ብቕዓት ሲ ወላ ኣብ ጠባዩ ኣብ ካራክተሩ ቦቲ መስሓቅ እዩ፣ ተላጋፂ እዩ። ከምዚ ድብለካ ከዓ ኣብ ዝኾነ ናይ ሽግር ቦታ እትዎ ሰሓቅ ጥራይ ሒዙ ክመፅእ ዝኽእል ቦቲ እዩ። ኣማን ሓምድ ባድሻ እዚ ናይ ክስታይ እንድዩ ናይ ህዝቢ ኤርትራ ሙሉእ ሓደ ብጥቕልል ፍቱው ተዋሳኢ እዩ። ናይ ኣማን ብዛዕባ ብቕዓቱ ኣይዛረብኒ ሕጂ። ኣማን ግን ኣነ ድግረመሉ ባህሪ ኣለኒ ናይ ባድሻ። ባድሻ ማለት ንነብሱ ማንም ኣይቆፅራን እዩ። ከምዚ ከም ተዋሳኢ ገለ ንእሽተይ ስራሕ ርኢኻ እንድሕር ሰሪሕኻ እንድሕር ርኢካ ንዓኻ ግን ገይሩ መፅእ ዘድንቐካ ኣደናንቓ ነብስኻ ክሳዕ ትጋግያ ገብረካ። ኣነ ዲ ከምኡ ኣማን ዲ ንዓይ ከምኡ ድብለን ደሎ ገለ ክሳዕ ትብል። ካልኣይ ባድሻ ክልተ ሰለስተ ስራሕ ተራኺብና ኣብቲ ዓበይትን ንኣሽቱን ተዋሰእቲ ኣብ ዘለዎ ቦታ ሓደ ዓይነት ፍቕሪ ንኹሉ። ሕማቅ ክዛረብ ኣይትሰምዖን ኢኻ፣ ክበኣስ ኣይትሰምዖን ኢኻ። ገለ ፍቕሪ ግን ገለ ዓይነት በቃ ናይ ፍቕሪ ሰብ እዩ ኣማን። ንኹሉ ሰብ ሓንቲ ዓይነት ፍቕሪ ድዕድል ሰብ እዩ። ዝዝክሮ ተኾነ 2018 ዝባን ሃገር ከድናሉ ዝነበርና ዳርጋ ዋርሓ መሬት ፅባሕ ሓንሳብ ደቂስና ኣብቲ ደገ ገለ ምስ ኣማን ሕጂ ነዊሕ ሰዓታት ኢና ክነዕልል ንሓድር ነርና ክሳብ ሰዓት 4 ገለ ብዛዕባ እቲ ሞያ ምዕደካ ገለ ዝሓዛ ነገር ምብቃል ተደይ ኮይኑ ከምዚ ምብቃቅ ገለ ይፈልጥን እዩ። ወላ ሓቢኡ ድሓዛ ገለ መለ ካባኻ እኮ እዩ መጀመርያ ድሓብኦ ዳሕራይ ትገብሮ ኣለኒ ፅዋዕካ ንዓስኪ ሕዞሲ ኪዳ ኪዳ ገለ ብለካ ሽዑ። ኣማን ከዓ ፍቕሩ ብጣዕሚ እዩ ደገርመኒ በቃ ደለዎ ኣደናንቓ ብዛዕባ ነብሱ ክዛረብ ኣይትሰምዖን ኢኻ ብዛዕባ ነብሱ ወይ ሓደ ዓይነት ስራሕ ተመሳሳሊ ስራሕ ተሰሪሕካስ እቲ ናትካ ከምዚ ድገበርካዮ ኢሉስ ድንቕ ኢሉ ድዕለካ ገለ በቃ ብዛዕባ እቲ ንስኻ ዝሰራሕካዮ ካራክተር ወይ ገለና ኣማን ልዕሊ ኩሉ ኣድናቆቱን ንሰብ ዘለዎ ፍቕርን ብጣዕሚ ገርመኒ እዩ። ፅቡቅ መግለፂ እንደሎ ግን ኣነ ዳሕስበን እንደሎ ብዛዕባ እዛ ፕሮግራም ናይዚ እንድዒ ካብ ትፋለጥዎ ሲ ፋሕፋሕ ትብልዎ እንዲ ዝበዝሕ ደሎ። ንሱ እንዲኻ ደሊኻ ደኣ ዘይኮን ነገር ተምፅእ ዘለኻ። ኖ ኖ ማለት ግን በዚ ኣይንምዘኒ ኢና ምስ ተዋሲ ኣብ ሓደ ድረድኡ ድሳምዑ መሰልና እዩ። እሳ ካልእ ተዋሳኢ ክተድንቕ ኣነ ሰብ ነናቱ ድሌት እዩ ዘለዎ። ምሽ ኣብ ምንታይ ረዳዳ ይወሰን። ሕጂ ብትግረ ግን ገለ ትብሉ ኣለኹም ከገለ ተትፍኑ ኣለኹም ከይተረዳእኩም እምበር ራይ ሓደ መረጋገፂ። እሺ። ሓደ በለለይ ክልተ በለለይ ሕዙለይ በሎ። ሕጂ ከባድ ሕቶ መፅያትኩም። ካብ ናይ ኣዲስ ኣበባ ተዋሳእቲ ዘለውን ዝነበሩን ኣዋልድ ኣዋልድ እወ ብብቕዓት ገለ ዘይኮነስ ከም ሰብ ፍትው ተብልዋ ጓልሲ ሓንቲ ሓንፃ ማለት ማለት ብቕዓት ክኸውን ይኽእል፣ ብካይዳ ክኸውን ይኽእል፣ ኣተሓሳስባ ክኸውን ይኽእል፣ ብኩሉ ተደምሮ ኮይኑሲ ከም ሰብ ከምዚ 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 ስፖርት ወይ ክልተ ንፅሓፍ። ክልተ ከምዛ ናይ ሕጂ ናይ ኣዲስ ኣበባ እንድያ ክልተ ብስምምዕ። ክልተ ብስምምዕ። ከምዛ ናይ ሕጂ እወ። ኣዋልድ ከ ሓንቲ ነጢርካ እናተ ፀገም የለን። ሓንቲ ናይ ኣዲስ ኣበባ ጥራይ ኣነ ክልተ እየ ዝፅሕፍ። ኣነ ሓንቲ ራሕ ዘለዋን ዝኸዳን ኢኻ ኣነ ትብል። ሓንቲ እየ ዝፅሕፍ። ኣታ በጃኻታ በጃኻታ። ኢሂ። ኣነስ በጃኻ ክልተ ግበሩለይ። ኣነ ፅሒፈ ወዲአ ኣለኹ። ርኢኺ ኣይፈትወክን እዩ ማለት እዩ። ናይ ነብሲ ጥራይ እዩ። ደሓን ሓንቲ ካብ ናይ ኣዋልድ እንዲ እሞ ኣነስ ይብለካ ኣለኹ በጃኻ ክልተ ግበረለይ። እሱ እንታይ ድርኢኺ? ወዲአ ኣለኹ ሓንቲ። ሓንቲ ወዲአ ኣለኹ። ጣዕ ሰብኣይ ውስን ኢለ ትፈልጥ ትሕቶ ኣለኻ ከምዚ ይገብር ኣይመኸኸነ ዝወዲ ፅቡቅ ገይሩ ክልተ ይፅሕፍ። ክልተ ክፅሕፍ እየ ኣይዞህ። ኣነ ምሽ ሽማ ኣቦኣ ስለ ዝፀሓፍኳ እንታ ጓል እምበር ካልእ ኣይኮንኩን። ፀሓፍ ሓራይ እስኪ። ክልተ ክፅሕፍ። ኣብ ሓንቲ እየን ዝኽሰማማዕ ኢኻ ምሳይ። ብእውነት በል። እወ። ኣይሰማማዕን እየ ምሳኺ። ገርመኪ። ብእውነት እስከ በል። ኣዋይ! እዋይ! ፈትያ በሊ። ኣነ ኸዓ ኣድያምን መኣዛን። ብኸመይ ኢላ ንስኻ ንቪቪያን ትፈቱ ካብዞም ኩለን ነበርና ኣዲስ ኣበባ? እዚ ጉዳይ ተላዒላ። ብኸመይ ይመስለካ ጢኑ? እንድሕር ናብ 1993 ምልስ እንተ ኢልና። እሺ። ቪቪያን ክንብል ከለና ዝነበራ ትግሃት፣ ናይ ሞያ ብቕዓት፣ ተወፋይነት፣ ኣብ ፊልም ዘለዋ ቆራጽነት ኣብ ግምት የእቲኻ። መን እያ? ትፈልጣ ዲኺ? ንስኹም ሽወለ ይፈልጣ። ቪቮ ማለት ኣብ ቅድሚያ እንዲሞ ኮይኑ። ሓንቲ ጽናሕ ኣለይ እዚኣ ሕቶ። ሕራይ። ንዓኻ ሓተኪ። ንሓ እንደ ንቐንቐን ኢካ ድኻ? እዋ። ትጓል። ኮሊፈኪ ምሽ? ንሓን ንሓን በቃ። ናትኪ ቅድም ክሰምዕ ኢለ። ናትኪ ኣረ። ነዊሕ ይኸውን ብዛዕባ ክዛረብ ተኾይኑ። እዋ። እስከ ርኢና በል መን መን ኣነ እዩ? ኣድያምን መኣዛን እየ ትፈትወን። ብጣዕሚ ማለት እዩ። ካብ መጀመርታ፣ ካብ ኣስመራ ኣትሒዘን እስካብ ኣብዚ ሕጂ ሰዓት ማለት እዩ። ከምዚ ምሽ ኣለካ ብኹሉ ነገር። መኣዛ ኣብ ዝኾነ ነገር ከምዚ እትው ትብለካ ኮይና እያ ትስምዓኒ ንዓይ። ብዙሕ ነገራት ከዓ ከምዚ ዋላ ውሑዳት ስራሓት ይስራሕ ኣነ መኣዛ በቃ ከምዚ ከም ኩሉ ክትኮነልካ ትኽእል እያ። ኣዱ ከዓ ከምኡ። ኣዱ ከዓ ከምቲ ናይ ሓያል ካራክተር ትሕዘልካ እያ። ክፍእቲ ግብሪ፣ መላኽዒት ገለ። ሕጂ ኣብ ከምኡ ገለ ደስ ትብለኒ እያ። ዝኾነ ነገራት ዋላስ ዝኾነ ካራክተር ተመፂና ኣነ ከም ናይ ኣድያም ዝርእየሉ ነገራት ኣሎ። ምክንያቱ ዋላ ኣብቲ ዘረባና ተመሳስል ነገራት ስለ ዘለና ሕጂ ኣነ ኣዱ ዋላ ብጠባይ ከዓ፣ ብጠባየን ከዓ ከምዚ ምሽ ኣለካ ደስ ዝብላኒ መኣዛ ኣድያም ኣለዋ። ኩለን ደስ ዝብላኒ ኣለይ፣ ግን ብፍላይ መኣዛ ኣዱ ገለስ ምስ ኩሉ ዝሰማማዓ ኮይኑ ዝስምዐኒ ማለት እዩ። እታ ካብ ቪቪያን ዲኻ ጽሒፍካ? ኣይተቀባጥረላን ኢኻ። እሳስ ሙሉእ መዓልቲ ኣባሚ ኣብ ሪሸክ ቪቪያን። ትብሉ ዒላ። ኖ፣ ኖ፣ እሱ በይኑ ኣብ ብራዘር። ቢመይ። እሱ ንባል ኣብ ቢመይ። ቢመይ። እዚ ግን ክስታይ ሜድያ እንዲ ንሜድያ ዝምጥን ናይ እወ። ታሴራ ሽማ ጌርካ ኢኻ ትጽፋ። ክሓተካ ኣለና ሕጂ ብሓፈሻ ማለት እዩ። ወላ ቅድሚ እዚ ሾው ገለሲ ናይ ክልቲኦኹም ሲ ድሓን እቲ ርክብ ክትነግሩና ይደለኹም ንዓኹም ኢልካ ሽግር የብሉን። እታ ትእዛዝ ክትመልሱ ክነግረካ ኢና ንወድእ እኮ ኢልናካ። እወ፣ ሳብ መወዳእታ ማለት። ቅድሚኡ ግን ሲ፣ መዓስ እዩ ርክብኩም? መዓስ ኢኹም ተናቢብኩም? ብዘይ ቃል ዓለም ክነግረካ ኣነ ካብ ትፈትዎ ክትበኣስዎ ዝበዝሕ ሕድሪ። ኣብ ሸዋቶ ይኹን ንዓይ ተዕግርግሩኒ ክልቲኦኹም ተለኹም ኢኹም። ሳልሳይኩም ሓደ ረባሽ ኣለኒ ክትበኣሱ፣ ክትጸዋወጉ፣ ሓንሳብ በቲ ቅድሚ ክትሓቆፉ እየ ዝርእየኩም። ኣብዛኛው ግን ባእሲ እያ። ሕጂ ከመይ እያ ጀሚራ እዛ ኣብኹም ተላሊኹም እንታይ እዩ ዝያዳ ከቀራርበኩም ዝኸኣለ ንክልቲኦኹም መንገርን? ድሓር ስለምንታይ ኢኹም ኣብቲ ሰብ ዝሪኦ ዘሎ ኣብቲ ካሜራ እወ ብፍቑራት ገለ ሪኦኩም ይኾኑ። ኣነ ዝሪኦ ግን ክትበኣሱ እዩ ዝበዝሕ ዝሪኦኩም። እዚኣ ናይ ብሓቂ ናይ ብልቢ እያ። ዝበዝሕ ግዜ ኣብ ሾው ደሸግሩኒ ክልቲኦም ክበኣሱ ከለዉ። ከባቢ 15 ደቂቕ ተባኢሶም ድሓር ኣብ ጸኒሕካ ኣብዚ ክትመጽእ ከለኻ ንኽብሉ ዝጸንሓ ክልቲኦም ዝጸንሑኻ እዮም። ሕጂ እንታይ ዓይነት ዝምድና እዩ እዚ? ባእሲ ዝበዝሖ ዝምድናስ ክቕጽል ትብሉ ክሳብ ሓዳር ገለ ክበጽሕ ዝብል ግምት ኣለካ? እምቧእ፣ ማለትሲ ተላለኹምሉ ኢልካና እሞ፣ ኣዎ። ምስ ቪቮ ተላለና ኣሎ። ወለዶይ ኣይረስዓን እታ መዓልቲ ከማን። ትዝክር እንድሕር ኮንኪ ጃክሮስ፣ ቅድሚ ምብጻሕካ ዘሎ መናፈሻ። ንመጀመርያ ንወያ ርእየኪ ብኣካል። እዋ። ጃክሮስ ናብኡ መጽያ ገለ ክትሰርሕ፣ ኣብኡ ተራኺብና፣ ሰላም ተባሂልና ጥራይ ሽዑ መዓልቲ ገለ። ድሓር ግን እቶም ካራክተራትና ከኣ ተላልዮም ኣብቲ ፊልም በቲ እቲ ደራሲ ማለት እዩ። ኣላልይዎም ገለስ ከምዚ በቃ ዝደላለዩ ወለዶይ ዝነበረ ተኸታታሊ ፊልም ማለት እዩ። ገለ ገይሮም ሞር ቅርብና ሳብ ኣብቲ ናይ ስራሕ። ድሓር ምስ ቪቮ ንበኣስ፣ ብዙሕ እዋን ክትንተን ከሎ ጢና ሓወይ ከም ፍቑራት ድበኣስ የለን፣ ወላ እኳ ርክብና ፍቕሪ እንተዘይበልኩ፣ ከም ፍቑራት ዝበኣስ ግን የለን። ብብዝሒ ፍቑራት እዮም ዝበኣሱ። ፍቑራት ዝበኣስሉ ምኽንያት ከኣ እንታይ መስሊካ ጢኑ ሓወይ? ጢኑ እንድሕር ሕማቕ ጠባይ ሃሊካ፣ ጠባይካ ከዕረ እንድሕር ዘየድልየኒ ኮይኑ፣ ኣይዛረበካን እዩ። ምሳኻሲ ዝኸዶ መንገዲ፣ ዝኸዶ ህይወት፣ ዝኾነ ጉዕዞ ራኢ ተደይብለይ፣ ንዓኻ ኣይሓርቀልካ፣ ኣይበኣሰልካ፣ ኣየንጸርጽረልካ። ስቕ ኢሉ እዩ ዝርእየካ። ንሓደ ክዕረ ትደልዮ ወይ ሽዑ ድሕርቐካ ነገር ዝገበረ ግን ግድነት ኢኻ ግብረ መልሲ ተርእዮ ምእንቲ ክእረም። ሓደ ዘየገድሰካ ሰብ ግን ወላ ድሕርቐካ ነገር ገይሩስ ፍሽኽ ኢልካ ገለስ ክትሓልፎ ትኽእል ኢኻ። ነቲ ምሳኻ ክቕጽል ትደልዮ ሰብ ግን ዳዓረኻዮ ኢኻ ትኸይድ፣ ብኹራ ይኹን ብምባኣስ ይኹን ገለ። ሕጂ ፍቑራት ብዙሕ እዋን ይባኣሱ እዮም ይበሃል እዩ። እየ ድብል ዘለኹ ኣነ። ይበሃል እዩ። ሕጂ ምስ ቪቡስ በቃ ክንተኣራረም ክንተዓራረ ስለ ዘለና ንኳራረ ኮይኑ ስምዐና ኣሎ። መጸጸጺ እዚ ናባኻ ደኣ ክኸይድ፣ እዚ መጸጸጺ ደሓን። ሓቁ እንዲ ከምቲ እሱ ዝበሎ ተኾይኑ ለቕጥ ኖ፣ ኖ፣ በልካ። ኖ፣ ናይ ቪቪያን እዚኣ፣ ናይ ቪቪያን። ዝበሃል ኢልዎ እንድዩ ኢልኪ። ትኽክል። ሕጂ ኩሉ ግዜ እታ ቀዳምነት ንዑ ምሃብካ ኣይጸላእኩ። ትኽክል። ፈርስት ቦይ። እወ፣ ከምኡ እኮ እዩ። ብባህልና እኮ መጀመርታ ሰብኣይ እዩ ዝቕድም። ትኽክል ከኣ እስቲ። ናይ ብሓቂ ሕጂ ከምዛ ስሉ በለካ፣ ንሓደ ትግደሰሉ ሰብ ወይ ከዓ ከምዚ ማራ ምሳኻ ትደልዮ ሰብ ተኮይኑ፣ ሕጂ ኣነ ንዓይ ስኻስ ክንደይ ሻዕ ተቋይቑካ ኣለኻ። ብነብስኻ ረኣያ ማለት እዩ። ኣነ ንስኻንስ ክንደይ ሻዕ ንባኣስ። ወላሾ ከምዚ ከይትብሊ ገለ መለስ ትብለኒ ኢኻ። ከምዚ ሰኣን ድዩ ሰኣን ምፍላጥ ገለ ዝዛረቦ ጌጋታት ኣለና ኣነ። ዝበዝሕ ግዜ ኣነ እየ ዝጋገ። ካብኡ ንላዕሊስ ኣነ እየ ዝጋገ። ከምዚ ሕጂ ክስተይ ዘይኮነስ ወላ ንስኻ ብትሪኦ ማለት እዩ። ኣነ እየ ዝጋገ ዝበዝሕ ግዜ። ወይ ሰኣን ክእለት ድዩ ዋላ ሰኣን ኣፍልጦ ኣይርድአንን እዩ ንዓይ። ንሱ ከዓ ብዕድመ ይኹን ብስራሕ ብኣፍልጦ ካባይ ስለ ብስል ዝብል ብኩሉ ነገር ግድን ይኽእርመኒ። ሕጂ እንታይ እስከ ንሕና ስለ ማራ ብዙሕ ግዜ ስለ ተለማመድና፣ ብዙሕ ግዜ ብሓንሳብ ሻለካ እቲ ምፍላጥና ይመስለኒ ናብ ዓው ዓው ምሽ ይኸይድ ሰብ ይፈርሕ። ዋላ መምህር ወላይ ሰው ኣብ መንጎ እዚኦም ኣይትእተው ገለ እዩ ዝብል። ምሽ ኣለካ ከምዚ ዋላ ክሳብ ዝንድረሉ ሰዓት ኣሎ ከረድኣኒ። ኣነ እታ ሓሳበይ ክገልጽ እየ ክሰምዓኒ ኢኻ ክብሎ፣ ንስኻ ኮፍ። ሕጂ ሰብ እንታይ ይመስሎ እቲ ምንዳር ገለስ ከምዚ ኩቱር ባእሲ ናብ ካልእ ነገር ግን ይቕየር እዩ። ከምዚ ንጽቡቐ ኢለ ስለ ዝኣምነሉ ኣነ እሱ እውን ከምኡ ሓልዮትሉ ስለ ዝርድኦስ ከምዚ ኣይንበኣስን ኢና። ወለደይ ላስት ፓርቲ ተባኢስና ኢና ተፈላለና። ክትውዳእ ከላስ ተባኢስኩም ተፈላለዩ? እዋ። ኮፍ ኢልና ብገለ ተፈራሪና። ብራቴለ ክተጋዝእኒ ኸዓ ሃያሎት ብምሉእ እያ ምሳይ ኣዛዊራ። እታ ኣነ ዝደለኹ ዓይነት ብራቴለ ስኢነስ ኮለል ኢና መፂና። ሽዑ ኮፍ ኢልና ገለ ገለ ተባሂልናስ ተኳራሪና። ሽዑ ኣብቲ ሲንካ ኣብ ሓንሳብ ኢና ኮፍ ንብል፣ ተኳራሪና ኢና ከድና። ኣነ ናብዚ እየ ዝጥምት። እሱ በዚ ከሎስ ናብዚ እየ ዝጥምት። ኣብቲ ስእሊ ሙሉእ? ኣብ ስእሊ ብዙሓት እዮም እቶም ካራክተር። ላስት ሲን ስለ ዝነበረት ኩላቶም ተኣኪቦም እያ ትውዳእ። ኪንግ ሰሌ ድምርዓወላ ድያ ሕጽኖቱ ገለ እያ። ኣብ ሕጽኖት ከላ። ሽዑ ድምለስ ንደገ ድምለሰላ ገለ መለ ገለ። ጭራሽ እዚ መለሊኽ ናይ ስዋ ኣምፅያ ኣብ ሳሎን ኣብ ጎኒ ኮፍ ኣቢላ። ኣብ ጥቓይ ከይቀርብ ኮይ ስለ ዝኾረኹስ ከይትቐርብ ብጥቓይ ከይትኾን። ሕጂ ተይገብር ወላ ተባኢስና ከለና ሶሪ ከሊፈኩም ወላ ተባኢስና ተኾራርና ኮፍ ኢልና ከለና ሓቕፈኒ ኣልግሰለይ ግል እዩ ዝብሎ። ሕጂ ከምኡ ከይንብል ኣብቲ ኣኻ መምህር ከ ኣሎ። እቲ መምህር ይሓርቕ እዩ፣ ብጣዕሚ እዩ ዝሓርቕ። እዚ ናይ ቆልዓ ስራሕኩም ኣብ ደገ ኢኹም ገለ መለ እዩ ዝብለና። ሕጂ ከይቀርበኒ እዚኣ ኣብዚኣ ኣላ ኢለ ኮፍ ኣቢለ። ኮፍ ኣቢላቶ ማዕረ ሰቡ። እታ መለለ። ተደፊኡ። ተደፊኡ። ብሓቂ? እዋ። ኣብ ነብሱ። ደይ ትገድፉና ገለ ኢለ ተሲኡ ሆ። ኣብርሃም ስዋ ዓግተካ እንዲ? ስዋ ከዓግተካ እንዲ ንዓ። ስዋ ከድብረኒ እዩ ከዓ ከም መስተዎ። ጨና ጸሊዎ ኣብ ነብሱ ከዓ። እንዳስተ ከለኹ ስዋ። ጨንኡ ከዓ ገለ ኣብ ክዳን ገለ ከዓ። ዋ፣ ኣብ ስእሊ ከለኻ ከስሬኻ ክጥልቂ። ኣብሱ እንታይ ክገብር ሳሎን ደይቡ ስዋ? መሊስኩም ተባኢስኩም ብኣሽዑ? ሓሪቐ ኣይተዛረብኳን ንዓቢ ደይ ትገድፉና እንታይ ኣገባብ ደይ ልብስ ገለገለ ኢለ ኮፍ ኢለ ሽዑ ተመሰለ ቀጺልና። ንዓይ ኮን ተቃይቀኒ ቅድሚኡ ስለተባኣስና ብሓፈሻ ንትኹሉ ሰብ ይተቃይቀ። ኣይክእልን እዩ። እዚ እንታይ ድገ? ብሓፈሻ ንኩሉ ሰብ ኣንጸርጺሩ ኣኪብ ንዓ ከይብል። ወፂኣ ከይዳ ሽዑ። ብኡስ ከይዳ እሳ ስእሊ። መወዳእታ ንሕና ከም መሰናበቲ ነርና። ቴሌፎን ደዊለላ ድሕሪ ክልተ መዓልቲ ገለ፣ "ኣቢመይ" ገለ። ኣይተኳራርና እንዳ ወደይ። ኣነ ከዓ ሶሪ ክብል ኢለ ደዊለ። "ኣቢመይ" ገለ። ከም ሰብ ከ ብዙሕ ግዜ ሻሂ ትሰትዩ ትወፁ ትዕልሉ ገለ ዶ? ምስ ቤት ዶ? ሙድኩም ኣነ ፈልጦ ስለ ዝኾንኩ እዚ እንተ በልኩ ኣብ ገለ ሕጂ ኣነ እኮ ናትኩም እንታይ ትበኣሱ ወይ ዝበዝሕ፣ ሙድኩም ፈልጦ እየ። በበይኑ እዩ። ንሪኦኹም ተፋቀድኩም ምርዳእ እዩ ዘሎ። እቲ ናትኩም ሲ ኣሕራይ እቲ ብማስ ሜድያ ዝሪኦኩም ሰብ ብኣይ ክሪኦ ከለኹ፣ ሻሂ ሰትዩሉ ትወፁ ቦታ በበይኑ እዩ ናይ ክልቲኦኹም። ኣበየነይቲ ጠባይ ኢኹም ትራኸቡ ምስ ኣዝያዳስ ንገሩኒ እስኪ። ኣብ ሓንቲ እያ። ኣብ ሓንቲ እያ ምጂ? ከይዳ ኣይትሰርን እያ እዛ ፍቕሪ እዚኣ። ብትኽክል ኣብ ሓንቲ ደኣ። ብ10 ተታሒዛ እኮ ደይኮነት። ኣብ ምንታይ ደኣ ትራኸቡ? እሳ በቃ። ኣይነትሳ? እሳ። ንገሪ ኢኹ። ኣይነትሳ? ኣያ። ኣሃ! እስኻ ብኻልእ ኸይድካ፣ እታ ቦታ እኮ እየ ዝነግረካ ዘለኹ ኣነ። ቦታ ቦታስ ንገሪ። እታ ቦታስ ኣይነግረካን እየ። ሓንቲ ታረኽበና ቦታ ግን ኣላትና ንዓይ ንዋ። ኣብኣ ጥራይ ኢኹም ትራኸቡ? ክትመጽእ ጢኑ ካሜራ ሒዝካ ንዓ። እዋ። ኣንጎላ ኣሎ ሸርቤ ኣሎ ትብል ነይራ ቅድም። ኣንጎላ ኣሎ ሸርቤ ኣሎ። ደሓን ንኺድ። ፊልምታት ናይ ኢንግሊሽ ትርኢ ኢኺ? ንስኻ እውን ትርኢ ነርካ፣ ካብ ግዜ ሕጂ ደኣ ገዲፍካዮ እምበር። ትፈትዋ፣ ካብ ናይ ቀደም እውን ክሳብ ናይ ሕጂ ግደስ ዘይትርስዕዋ ሙቪስ ደስ ዝብለኩም ዓይነት እያ? ካብ ናይ ኢንግሊሽ? ያ። ብዙሕ እንዲ ሞ ሪእና። ትፈትያ ንስኻ ሕጂ ጽድፍ ተብለልኪ። ኣነ ሕጂ ጌም ኦፍ ትሮንስ ተጸልል ነይራ፣ ቫይኪንግ ሕጂ ስዒራታ እምበር፣ ጽልልቲ ብጌም ኦፍ ትሮንስ እየ። ኣነ ደኣ ሲሪየስ ማለት ድዩ? ዝኾነ ጥራይ ንስኹም ትፈትዎ። ሓንቲ ድያ? ሓንቲ። ካልኣይቲ ነይራታ። ውይ፣ እታ ርእሳ ክዳ ክርስዓ። እታ ካልኣይቲ። እስኪ ክፈትያ ናትካ። ኦል ኣሜሪካ። ኦል ኣሜሪካ። ኣይረኣኹዋን ኣነስ። ሲሪየስ እያ። ሲሪየስ ጀምራ፣ ጽቡቕ ናታ። ናይ ምንታይ? ኣነስ ናይ ተምሃሮ ገለ፣ ቤዝድ ኦን ትሩ ስቶሪ እንድዩ። ሕጂ ኣብ ከምዚ ናይ ኮሌጅ ተምሃሮ ገለ እዮም፣ ናይ ሃይ ስኩል ካብኦም ኮሌጅ ይኸዱ ገለ ገለ ናይ እዚ ፉትቦል ምሽ ኣለዎ፣ እዚ ናይ መንኩቡር ዝፃወቱ። እወ፣ ናይ ከምኡ ፕሌየራት ኣለዉ። ናይዞም ጸለምቲ እያ፣ ጸለምትን ጸዓዱን ዝሰርሕዋ ሙቪ እያ። ሕጂ ኣነ ሲንስ ላይክ ናይ ኮሌጅ ተምሃሪት ከለኹ እየ ድሪኣ ነይረ። ስቲል እስካብ ሕጂ ሪኣ ኣለኹ። ኣይወዳእኳን ማሲ ዳርጋ እስካብ ሽዱሽተ ገለ በፂሓ ኣላ ኤፒሶድ። እንትን ነዋሕቲ እያ። ንኸይድ። ናትካ? ደጋጊመ ዝረኣኹዋ ፊልም እያ ትሮይ። ትሮይ። ኣነ ከምዚ ናይ ውግእ ገለ ምልጣት ኣይርእን እየ፣ ጨንቀኒ። ኣነ ልክም ኣይትገጣጠሙን ኢኹም ኢለኩም እኮ። ብኸምኡ እኮ እዩ፣ ኣይገጣጠሙን እዮም። ንገጣጠም ኢና ደሓን። ብዙሕ እዋን ይሪኣ እዛ ፊልም። እዚ ውግእ ገለ ከም ዘለዎ ኣይትፈትዉን ኢኹም? ይጨናንቐኒ እዩ ንዓይ። እንታይ በዓል ቫይኪንግ፣ ጌም ኦፍ ትሮንስ ንምንታይ ገለ ኣይረኣኽን? ተዋጊኦም ተትፈልጢ ግን ከምኡ ይንበርኪ ነርኪ። ፍቕሪ ድዮም? እዋ፣ ብጓል እዮም ተዋጊኦም። ኣይትብጫጭ። ወይ ክሪኣ እየ በቃ። ስለደልየ። ሕጂ ሪኣ ተሓጒሳ። ኣነስ ነወዳት ንፍቕሪ ኢልኩም ከምኡ ትገብሩ ዝገርመካ ኣብታ ፊልም መን ደስ ዝብለካ ጢኑ? ኣንታጎኒስት። ምሽ ኣብ ፊልምስ ነቲ ኣክተር ኢኻ ትድግፎ? ኣነ ነቲ ብራድ ፒት ዝበሃል ሰብ እየ ዝፈትዎ በቃ። ንዑ ትፈትዎ። ማራ ጅግንነቱ ገለ ማራ ኬፍ ድበኒ በቃ ናቱ እዩ። ዓማጺ ገለ እኳ እዩ እሱ። ገለ እሱ ኣንታጎኒስት ናይታ ፊልም ገለ። ከም ብሄሮም ብኣንታጎኒስት ንፍለጥ እዩ፣ ግዲኻ ብሄሩ ትፈልጥ። ብእውነት በል። ኣነ ክሪኦ ከለኹ ሲ ላስት እሱ እዩ ድመውት ገለ እቲ ድገብሮ ነገራት ገለ ክትርኢ ከለኻ ናይ ኣንታጎኒስት እዩ፣ ናይ ሄሮ ነገር ሲ። መወዳእታ ኣብ ምንታይ በፂሓ እዛ ሙቪ? እታ ጓል መን ወሲድዋ? እታ ጓል ክስቶ ወሲድዋ፣ እዚ መን ሽሙ እታ? ካልእ ወሲዳ። ካልእ ወሲድዋ? እሳ ንመን ትፈቱ? ንሓዲኦም፣ ካብ ክልቲኦም። ካብ ክልቲኦም ንሓዲኦም። እንታይ ኢልካ ክሓተካ፣ ኣወዳት እንታይ እንታይ ትኾኑ ኣይስማዓንን። ንፍቕሪ ከምዚ ኢሎም እስካብ ከምዚ ናይ ውግእ ገለ እስካብ ከምኡ ዝበፅሑስ ኣይመስለንን እዩ። ንጓል ክብሉ። እወ። ኣዲኡ ገዲፉ ንቪቪያን የድፈደፍቱ ልዕሊ ደይ ካብዚ ዝበለ ላዕሊ ውግእ ኣሎ? ካብዚ እዚኣ ውግእ ሕሸና ናብዛ እዚኣ ምርጫ ስዳእቶ ሕጂ ብዓይኒ ኣነ እንተ ውግእ ከዓ ሕሸኒ ይብል። ስማ ዘሪኣቲና ዘለና ኲናት። ኖ፣ ኖ፣ እሱ እኮ ኣነስ ከምዚ ናይ ሃገራት ገለ ኮይኑ ይስምዓኒ ነይሩ። ጌጋ ርድኢት ድኣ እሞ። ከም በዓል ትሮይ ገለ ንጓል መልታት ገለሲ ብጓል ገለስ ኣይመሰለንን። ከምዚ ብመሬት ገለ ብፍላይ ናይ ቀደም ከዓ ስለ ዝኾነ ትስእል ገለ ከምኡ ኮይኑ ይስምዐኒ ነይሩ ንዓይ። መሬት ዳ ኣለዎ። ጌጋ ክልኣል ኣሕዋት። ሕጂ ኣወዳትካ ከመይ ትርኢ? ሕጂ ኣብርሃም ከመይ ትርኢ? ማለተይሲ ሳክሪፋይ ይኸፍል ትብልዮ ዶ ንድሌታትኪ? እዋ። ይኸፍል እዩ? ክኸፍል እዋ። ኩሉ ግዜ ወላ ኣብ ስእሊ ኣነ እንድሕር ኣነ ሕጂ ኩሉ ግዜ ደቃሲት እየ። ንግሆ ገለ ይትስእን እየ። እሺ። ሕጂ ስእሊ እንድሕር ኣለና ኮይኑ ይዛረበለይ። ደሓን ኣብ ሰዓት 19 ትምጻእ ገለ ብሎ መምህር። ሽዑ በቃ ስእልና ትኸ ምስኡ ስለ ዝኾነ ስእለይ ደሓን ካልእ ስእሊ ደሓን ምስ ካልእ ክስኣሎ ክትጸንሕ ትደቅስ ገለ ብለ። ፈቲኒ ኮነ። 70 ክፋልስ ንጉሆ እየ ከይደ። ኣንጊ እሳ ክትድቅስ። ካብ ዝዓቢ የለን። ካብዚ ዝዓቢ መስዋእቲ። ከመይ እቲ ናይ ብሓቂ ካብ ሪያሊቲ ሕጂ ቅድሚ ኣዲኡ ሲ ንዓኺ እንድሕር መሪጹ ኣሎ ኮይኑ ኸ? ነዲኡ ብጣዕሚ ስለ ዝፈትዋ እዩ ንዓይ ድመርጸኒ። ኣብ ጓል ክብሪ ስለ ዘለዎ ኢለ ኣምን ኣነ። እሞ በቃ ፍቑራት እዮም ንስኹም ዳ እንታይ ኮንኩም ንዓኩም? ንወዳእ እዚ መደብ። ኣይኮነን፣ ናይ ብሓቂ ነዲኻ ማራ ትፈትዋ ትኾንካ እስኻ ንሰበይትኻ ማራ ክትፈትዋ ኢኻ ማለት እዩ። እቲ ርድኢት ኮ ንሱ ከምኡ እዩ ዝብል። ኣብቲ መጀመርታ እሱ ኸዓ እዚ ሓሳብ እዚ ኸዓ ናቱ ሓሳብ ኣይኮነን። ካብታ ናይ መጽሓፍ ቅዱስ ዘምጽኣ ክትንትና ፈቲኑ። ሕጂ ናብ ካልእ ሳይድ ትኸይድ ኣላ። ሞር ሰብ ካብ እቲ ጽቡቕ እንዲ ተረዲእዋ። ሕጂ እንድሕር ልዕሊ ኣዲኡ ንዓይ ድፈትወኒ ኣሎስ ነዲኡስ ማራ ኣዲኡስ ማራ ፍቕሪ ስለ ዝሃበቶ እሱ ኸዓ እታ ናታ እዩ ንዓይ ዝህበኒ ዘሎ። ተረዲእካ? ሕጅስ ዋ ማራ ዕድለኛ እምበር። ሰለስተ ወለይ። ፍቑራት ዶ ዝምሳ ዝመግለፂ ዘሎ? ተሊኻ ዲኻ ፍቅር ዋላ ንዓባይካ ዋላ ንሞኻ ቅድሚ ስርዓያ ጉዳይ ኣይኮን እዚ ሰብ ትብል ዝብል ኣሎ። ንኺድ። ዘለይ ጥራሕ ኣስተውዕል ባሕረ። ካብ ደረፍቲ ናይ ሃገርና ትፈትዎ ጸሓፍ። ክንደይ? ካብ ተመስገን ያሬድ ወጻኢ ኣይፈትዎን ኢኻ እሱን ተመስገን ያሬድ። እንተኾይኑ ዘይፈትዎ? ክራሽኪ ስለ ዝኾነ። ይፈትዎ እንዴ ደርፊ ናቱ ተመጺኡ ገባ ዓይኒ ገር የደርግ። ደስ ኣይርእን። ብቐዳማይ ግን ለንቅነስ ክጸልኦ ጀሚረ ተመስገን ያሬድ ክብል ሰሚዐካ እየ። ምን ንእሽተይ። በዚሕ ብዎ ኸውን 10 ግዜ እንድየ ሰምዖ ዝውዕል። ይቕሬታ ተሜ ሓወይ፣ ክመጽእ ስለ ዘለዎ እቲ ሕቶ እዩ እምበር ክጽላእ ገለ ኢለ ኣይኮንኩን። እቲ ሽምካ ዝንጥል ኣቢለ ዝልዕሎ ዘለኹ። ግን ንሳ እያ እታ ላይፍ ከምኣ ክብል ሰሚዐ ለቅነ ቁሩብ ክጸልኦ ጀሚረ ኢሉኒ ነይሩ። ሕጂ እስኽስ ማዕረ ንሰበይቱ ሙሉእ ሳክሪፋይ ገይሩ ንዓኺ እንዳመርፀስ እንታይ ኮንኪ ኢኺ ንሓደ ክራሽ ዝነበረ 10 ግዜ ኣብ ቅድሚኡ ትውልዕሉ ትዝክርሉ ማለት እዩ። ሳክሪፋይስ ደርፊ ስለ ዝፈትዎ ኣነ ደርፊ ሲጀመር ደርፊ ይሰምዕኒ እንዲ ግዜ የብሉን። ዋላ ክሰምዖ ከለኹ ሃንደበት እዩ ሰምዕ። ሰምዕ ነርካ እንዲኻ ክትኮን ትኽእል ኢኻ እኮ። ደርፍታት ገለ ክፈትዎ ማለት ነይረ ሕጂ እየ። ክትፈትዎም ደርፍቲ መፅሓፍ ሌላ ካብ ተመስገን ያሬድ ወፃኢ ሓደ። ካብ ተመስገን ያሬድ ወፃኢ? እወ። ኣታ በጃኻ። ሱራ ክራሽ ክንዲ እዮም ምስ ሳሮን ክንክዕል ክነጊርክ እሞ ሕጂ ክንደግሞ ብዚ እንታይ ይግበር እዚ ህዝቢ ካልእ ከዓ ከም ደልባ ተመስገን በቃ ሹሪ ሓንቲ ወዲ ወዲ ክኾን ኣለዎ ግድን። ዝኾነ ወላ ጓል። ወላ ጓል። ሓደ ወዲ ሓደ ጓል ፀሓፍ ባዕልኻ ኣቲኹም። ኣቲና ዲና? ክልተ ሓደ ወዲ ሓደ ጓል። ሓራይ ተመስገን ግን ኣነ ማራ ዝፈትወካ ዋላ ኣይፀሓፈካ ብዝሓለ። ኣብ ልቢ ጓል ጀሚረ። ኣብርሃም ፅባሕ ደርፊ ክጅምር ኢኹም ናይ ተመስገን ንሪኢ ኣሎ ኢለ ፅሕፍካ ተገደሰ። ወዳትልም ኢሎምኒ። ካብ ኣዋልድ ከዓ ሕጂ ኣዋልድ ዓበይትን ንኣሽቱን ፈላለየልና። ዋ መሰዋላ ሓሙሽተ ክፅሕፍ መደብኪ እንዳገበርክ። ኣነ ክብኣሳ ኣይደልን ኣነ ኩሉ ናይ ድፈትወን። ወሲኽ ወሳኺ ክፅሓፍ። ሓራይ ዋይ ሽግር። ሓንቲ ፀሓፍ። እስኪ ናይ ጠሚኻ። ማይ እንዳመልኣ ከብዲ። ኣብርሃም ኣርእየና ኣሎ። ናተይ ዶ ከርእየካ? ካብ ወዳት ቆርጫጭ። ካብ ወዳት ዲና? ዲና። ዲና እዛ ሕጂ ወፂኣ ኣላ? ዲና ተኽለ ሰንበት። ተኽለ ብርሃን ዶ? ዲና ተኽለ ብርሃን። ኣነ ከዓ ቶማስ ኣልኣዛር። ካብ ወዳት። ናይ ብሓቂ ቶማስ ከዓ ድሕር ምሽ ኣለካ ድሕር ዋላ ተዘይኮነ ኣነ ተሜ ስለ ዝፈትዎ እንዲ በቃ ቶማስ ኣልኣዛር ከዓ ብጣዕሚ እየ ዝፈትዎ። ደርፉ ገለ ክጠምዓት እዩ ናይ ብሓቂ ከምዚ ዘይምኖ ደይስልችወካ ደራፋይ ምሽ ኣሎ። ኩሎም ደረፍቲ ንፉዓት እንዲዮም። ንዓይ ከዓ ቶማስ ማለት እዩ። ካብ ናይ ኣዋልድ ከዓኒ ኢልሃም። ኢልሃም ሕጂ ብምንታይ ይፈትዋ መሲልካ? ብሙሉአን ደረፍቲ ናይ ዓድና ብጣዕሚ እየን ንፉዓት ገለ መለ ገለ። ናይ ኢልሃም ግን ኩሉ ነገራ ፍሉይ እዩ፣ ዩኒክ እዩ ዘይተራእየ። ሕጂ ኢልሃምን ሜሪን ከምኡ ፍሉያት ኣለዋ። ጎል ዘረብርኾ። እዋ ሕጂ ብጣዕሚ እየን ኣነ ዘገርማኒ ኣብ ናትና ጀነሬሽን ሲ ከምኡ ዓይነት የለን። በቲ ሰን ዝገብርኦ ንዓይ ብጣዕሚ እየን ዝምስጣኒ። ኢልሃም ሕጂ ከማን ትጠፍእ ኣላ እንታይ ከም ዝኾነ ኣይፈልጥን ግን ኣነ ኢልሃም ፈቱ። ኣብ ዘመናዊ ሓይላ ኢልሃም ዘመናዊ ፍልይ ዝበለ ስታይል። ፍሉይ ስታይል ናታ ልክዕ ከምዚ ናይ ኣወዳት ምሽ ተዳሎ መፂና ኣሎ። እዚኦም ናይ ንኣሽቱ ገለ ሕጂ ኢልሃም ከዓ ንዓይ ማራ ትምስጠኒ። ድምፃ ዋላ ፍሉይ እዩ፣ ትሰርሖ ነገር ፍሉይ ዋላ ክሊፓ ገለስ ብዙሕ መልእኽቲ ዘለዎ ክሊፕ እያ ትሰርሕ ብዙሕ ግዜ። እዋ ብጣዕሚ ስርሓ ሓንትን ፅፍፍትን እያ ትሰርሕ። ብራዘረይ ቆርጫጭ ግን ብኸመይ ምኽንያት እዩ? ቆርጫጭ ኣነ ደይርስዓ ሓደ ግዜ እታ ፅብቕተይ ትብል ደርፊ ኣብ ባሕቲ መስከረም ክደርፋ ሰሚዐ ሲ እንታይ ኢሉ ገለ ፅብቕተይ ኢሉ ገለ ብላዕሊ ደወፃ ድምፂ ገለ ምሻለ ኣይደግማን ኣይፍትናን ገለ ከምዚ ሓንሳብ ርእዮ ብኣ ምስ ተደነቕኩሉ ሓቂ ዘረባ ደርፍታት ሰምዖ ነይረ ካብ 2005 ካብታ ቀዳመይቲ ኣልቡም ገለ ድምፁ ብጣዕሚ ደገረመኒ ናይ ቆርጫጭ። ሽዑ ኣብ ላይቭ ከዓ ምስ ረኣኽዎ ልክዕቲ ኣብቲ ኣልቡም ትሰምዖ ኣብ ላይቭ ርእዮ ብጣዕሚ እየ ድግረመሉ። ናይ ዲና ሕጂ ምስ ደርፊ ይረአኒ ከም ናይ ወዲ ያሬድ ጎባ ዓይነይ ገይረ ወላ ሕጂ ጎባ ዓይነይ ገይረ ሓንሳብ ገለ ሰምዐ ደርፋ ንዓ ስለ ትፈትዋ ብጣዕሚ ደርፋ ገለ ሓንሳብ ርእዮ ወሊዐ ርእዮ ገለ በቃ ብጣዕሚ እየ ድፈትዋ ንዲና። ብምንታይ ኢላ ትፈትዋ ደርፋ እንድሕር ዘይፈቲኽያ? ዲኑ ዝፈትዋ እንድያ ናይ ብሓቂ። ወላ ሓንቲ ምፅሊ የብላ ርኢ ምስ ኣበልክያ ደስ ትብለካ ቆልዓ። ኩሉ ነገራ ኣነ ወላ ብጣዕሚ እየ ዝፈትዋ ዲኑ ሽኮር። ተኾይኑ ንሱ ብተመዝገበ እንዳቀንአ እስኺ ብዲኑ ደይቀንአ? ኣይቀንእን እየ ምክንያቱ ብጣዕሚ እየ ዝፈትዋ እንድያ ንኣንሃ። ካልእ ጓል ተትኾንከ? ትኹን ኣበይ እሞ ወላ ሓንቲ። ምሽ? ወሸለ። ስራሕና ኣድኒቑ። ንገሩና። ስራሕ ኣድኒቑ። ኣይኮንኩምን ፍቑራት። ኢልና ዲና ወፂና? ፍቑራት ኢና ይበልና ኣይኮንናን ኣይበልና። ኩሉ ባዕልኻ። ኣሕዋተይ በቃ ሽሮ ካብ ሜራ ሓበሻ ሽሮ ሰሪሕኩም ብላዕ ሸኩም ካብ ነዚ ምርኣይ ንዓይ ፈቲነ ብዓቕሊ ክሳብ ሕጂ ክነግሩኒ ከኣሉን ክንፍትና ክሳብ መወዳእታ ግን በቃ ክሳብ ሽዑ ግን ካብ ንህለኩም ብፍላይ ኣብ ከባቢ ጀርመን ዘለኹም ከባቢ ፍራንክፈርት ዘለኹም ናይ 10 ደቂቕ ብትሬን ኣላትኩም ሜራ ሓበሻ ኢምፖርት ኤክስፖርት ናይ ኩሉ ናይ ሓበሻ ኣቑሑት። በርበረ ኣይጠፊእካ። ከምዚ ትሪእዎ በርበረ ኧረ ጌሶ እዩ ወረ እታ ጌሶ ብሊዐኩም ነይረ እቶም ኣሕዋተይ ብሩኻት። እዚኣ ጌሶ እያ፣ ጌሶ ዝተጣሕነ እዩ። እዚ እውን ሽምብራ ሽሮ እዩ። ኩሉ ኣለዎ ማለት ሽምብራ ጥራይ። እወ፣ እዚ ከዓ ሽሮ እዩ። ስለዚ ናይዚኦም ሕቶን መልስን ክሳብ ክንሰምዕ ከየጥመየኩም፣ ኣዚዝኩም ካብ ሜራ ሓበሻ ስቶር ኣብ መላእ ጀርመን ዘለኹም፣ ኣብ መላእ ኤውሮጳ ዘለኹም፣ ሜራ ሓበሻ ኢምፖርት ኤክስፖርት ዓቢ ስቶር ወይ ከዓ ድኳን ናይ ኩሉ ሓበሻታት ከም ትሪእዎ ዘለኹም ኣቑሑት እውን ስፈ ምፈ፣ ከምኡ እውን ጀሪካናት፣ ጊባቦ፣ ኩሉ ባህላዊ መሳርሕን ብምሉእ እቲ ኣብ ምድሪ ሓበሻ ኢትዮጵያን ኣብ ኤርትራን ዘሎ ኩሉ ኣቑሑት እቲ ስለ ዘሎ ኣብ ከባቢ ጀርመን ዘለኹም፣ ካብ ፍራንክፈርት ናይ 10 ደቂቕ ብባቡር ኣላትኩም ወይ ከዓ ደዊልኩም ወይ ከዓ ኣብ ታሕቲ ዝገድፈልኩም ኣድረስ ደዊልኩም ዝደለኹም ዓይነት ይእኻል ይኹን ንብረት ናይ ሓበሻ ትእዙ ትኽእሉ ኢኹም። እሱ ጥራይ ዘይኮነ እዚ ፋሚሊ ሊያ ባልትና ዝብል ጽቡቕ ሽም ዘለዎ ናይ ባልትና ዘፍሪ ትካል እሱ እውን ኣካል ናይ ሜራ ሓበሻ ስለ ዝኾነ ኣብ ኢትዮጵያ ፈሪ ናብኡ ዝኸይድ እዩ። ዝደለኹም ዓይነት ናይ ፋሚሊ ናይ ሊያ ባልትና ዓይነት ጥሕንታት ሽሮ በርበረ ይኹኑ ኣብ ትካልና ኣብ ሜራ ሓበሻ ኣብ ጀርመን ኣምፂናልኩም ኣለና። ስለዚ ዝደለኹም ዓቐን ኣብ ዘለኹም ቦታ ከነብፅሓልኩም ስለ ንኽእል በዛ ኣብ ታሕቲ ትሪእዎ ዘለኹም ኣድረስ ወይ ከዓ ኣብ መወዳእታ ዝፅሕፈልኩም ኣድረስ ጌርኩም ደውሉልና። ንዝያዳ ሓበሬታ እውን ኩሉ ክገልፅልኩም እዩ። ዝደለኹም ዓይነት ኣቑሑት ግን ኣዳሊናልኩም ኣለና። ሜራ ሓበሻ ይኹን ምርጫኹም። ዲያቆን። እሺ፣ ምሳኹም ምዕላል ምስ ሜራ ምዕላል ሓሽ። እሺ። ንኺድ በሉ ሕራይ። ሕራይ። ጠምተኒ። ጎባ ዓይንኻ። ኢታ። ከመይ ዓይነት ከለር ዘለዎ ወዲ ትፈትዊ? ፍሉጥ እንዲ። ፍሉጥ እንዲ? እዎ። ብኣፍ ክንገርኒ ጻሕፈ እጃ። ጸሊም። ማለት? ቾኮሌት ሕብሪ ወዲ ፈቱ። ቾኮሌት ድዩ? እንታይ ደሊኻ? ኖ፣ ኖ። ገጸይን ዝባድና ሕጂ ፈላልዮ። ካካዋ ኢኻ ትብለኒ። እ? ካካዋ ኢኻ ትብለኒ። ቾኮሌት። ቾኮሌት ሕብሩ ኣብርሃም? እዎ። ኣይ፣ ኣፍቂረ እየ ዘ። ጥኑ። ሓገን እዩ። ኣብርሃም፣ ንስኻ ቾኮሌት እያ? እ? ቾኮሌት እያ ንስኻ፣ ኣብርሃም? ኖ፣ ኖ፣ ካካዋ ይበሎ። ሰላም። ኣነ ድዩ ቾኮሌት ኢለካ? እሳ እኮ ኢላ። ከመይ ሕብራ ጓል ትፈቱ ንስኻ? ቾኮሌት ትብለኒ ንስኻ። ኣና ዓዲ ተምልስዋ እኮ ተባፍ ምውጻእ ገና። ከም ናይ ቪቮ ዘይርብሸካ ቀይሒ። ናተይ ርብሸካ ማለት ከ ትዘራረብ? ኣይ፣ ጢና ሓወይ። ናትካ ዳ ቀይሒ ድዩ? ኣኮ እዞም ዝኸፍኦም ክስተካ ትመስል። እናፈራሕናካ ኢና እምበር። ኣታ ለምጽኦ ፕሮግራም እዩ ዝንጠላ። ተቐለካ እዞም ሶርያ ምሽ ኣለዉ፣ እዞም ኣብዚ ዓዲ። እዞም ዝልምኑ ማለት እዩ። ሃፍታማት ኮይለኩም፣ ሃፍታማት ሶርያ ኮን ለክለና ምስ ድልምኑ ዝገርና። ኣብዚ ዓዲ ዝልምኑ ዝኸፍኦም። መሓል እስከ ካብ መዓስ ኣብርሃም ቾኮሌት ኮይኑ ክረኣየኪ ዝቐኒ? ናይ ብልብኽ ኣብርሃም ቾኮሌት ሕብሪ? እንታይ ደኣ ሕብሩ እስከ ንገረኒ። ጸሊም፣ ጸሊም ዳንኤል መለስ እዩ፣ ባይ ዘ ወይ። እሱ ወርቂ እዩ ክትፈልጢ፣ ጸሊም ወርቂ እዩ እሱ። ውይ። ብላክ ዳይመንድ፣ ጸሊም ልሙጽ ወርቂ እዩ እሱ። ሽድ። እወ። ኣይተረድአን። ኣንታ ነብስኻ ብቾኮሌት ኢኻ ኣለካ። ኣነስ ካብ ቾኮሌት ስለ ትብሉ እየ እኮ። ምን? ንዕኡ። ተምየ ድበለኒ ክነግረካ። ተምየ ኮሜድያን ተመስገን ተወልደ። ሓደ ግዜ በስመራ ኣብ መንገዲ ረኺቡኒ፣ "ኣብሪሞ፣ ንዓ ነግረካ" ኢሉኒስ። ሲሪየስ ጉዳይ ዘዕልለኒ መሲልኒ። ኬድስ፣ "ኣብሪሞ ዓርከይ፣ ሰባት ጸሊም ኢኻ ተኢሎምኻ ከይትኣምኖም። ጸሊም ኮንካ ዘይኮነ ብርሃን ዓይኖም ኣጉዲሎም ስለ ዝርእዩኻ ኢኻ ጸሊም ኮንካ ትኸውን።" ገዲፍኒ ኸይዱ። ብራይትነስ ኣጉዲሎም ኣሎ። ብራይትነስ ኣጉዲሎም ዝርእየካ ኣለኻ። ኣይ፣ በቃ በሉ ኣሕዋተይ፣ በቃ ካብ ብሕጂ ጸለምቲ ወዳት ናብ ቸኮሌት ወሲድናኩም ኣለና። ብዓይኒ ክዲ ግን እዚኣ በጃኺ ለኪ፣ እዚኣ ስተርኒ። ቸኮሌት እኮ ስኽ ትሕሽ እኮ። ቀያሕ እኮ ምሳና ኣይኮንክን እንዲኺ፣ ስኽ ናብ ቸኮሌት ትኸድ። ኣይኮንኩን ኣነ። ጢኖ ቀያሕ ጥራይ ኣይኮንካ ንስኻ። ገለ ኢኻ ተመሊጥካ ኢኻ ዘለኻ። እሞ ንስኻ ቸኮሌት ትኾነሉ ከመይ ጌርካ ኣብርሃም ዓርከይ? ንዓባ ፍቕሪ እንዳዓወረ ከም ሓባበረና ዝዕውራ። ቸኮሌት እንታይ ድዩ ሕብሩ? ኣጋብ ጌርካ ለይትዕውራ ንስኻ። ዋ፣ ቸኮሌትን ጸሊምን ምፍላይ ክሳብ ዓይኒ እኮ ኣለዋ፣ ነጊረያ ኣይኮንኩን ከምኡ ትብለኒ ዘላ። ዋ፣ እሞ ቸኮሌት ክትብለኒ ንዓኻ? ኣይትሕረቕ ደሓን ዋ። ዋ፣ እሞ ንፈላለ ባና። እቶም ቸኮሌት ደኣ እንታይ ክንብሎ ኢና ማለት? ቸኮሌት ሕብሮም ከ እንታይ ኢና ክንብሎም? ቀያሕቲ ከመይ እዮም ቸኮሌት ሕብሮም? ቸኮሌት፣ ከም ናይ ቸኮሌት ሕብሮም። እንታይ ድዩ ሕብሩ? ጸሊም። ብእውነት በል። ጸሊም ሕብራ። እዚኣ ተቐበልና። ብራይትነስ ኣጉዲልና ንርእየካ ዘለና፣ ወሲኽና ንርእየካ ዘለና። ንዓና። ቢሮም ከ እንታይ ኣነ ጸሊም ተኾይነ? ጸሊም ምስኡ። ኣድምቃ ባታ ጸሊም ናቱ። ትደምቕ ሽወ ናቱ። ወስኸሉ ናቱ። ቸኮሌት ደይብላ ጸልማት የሳስል። ኣብርሃም ከ ከመይ ዓይነት ጓል ትፈቱ? ከለር ድዩ ኢኻ ትሓቶ ከለር ድዩ? ዘለኻ? ከለር። ብሓፈሻ ከ ገሊጽካ ንገረና። ከለር ሕጂ ቀያሕ ከም ዘይትፈቱ ትፈልጠካ ነይረ። ቀያሕ ከይትብል። ኣረ፣ ቀያሕ እየ ትፈቱ ኣነ። ቀያሕ ጓል እየ ትፈቱ። ግን ኣብ ህይወት ንስኻ ትደልዮ ወይ ትፈትዎ ኣይትረክብን ኢኻ። እ? ዝሓስበና ኣይኮነን ከም ዝኾነልና። ኣዎ፣ ከም ዝኾነልና እዩ። ከደሬት መጺኣትኒ ድዩ ይበሃላ? ኣይበልኩን፣ ንስኻ ኢኻ ትብል ዘለኻ እዚኣ። ክብል ኣይትደፋፍአኒ። ግን ቀያሕ ጓል እፈቱ። ቀያሕ ግን ማራ ቀያሕ ዘይኮነ፣ ዘይርብሸካ ኖርማል ቀይሕ ማለት እዩ። ደይርብሸካ ሶሪ ይንሓዊ ማራ ቀይሕ ደይኮነ ማለት እዩ። ረባሺ ቀይሕ የለን። ስነ ስርዓት ጌርና ክንዛረብ ምእንቲ። እንታይ እሞ ካልእ ደኣ እሞ? በቃ እስኻ ትፈቱ። ቀይሕ ኸ ኣይርብሽኒ ሕብርኽ ማለት ድዩ ዘረባ? ኢልኩም ኢልኩም ኣዋዕት ኢኹም። ኣይተመኽኒ። ናይ ካልኦት ደስታ ባህታ፣ ናይ ካልኦት ዓወት ዕብየት የቕንኣና ዶ? ዓቲርናዮ ከይንኸውን ኣብነት እንታይ ይዓግተና? መጽሓፍ ኣይተመኽኒ እንተወኒና፣ ኣይተመኽኒ ናብ ካልእ ግልጽ ንግደፍ፣ ንዓናያ ኣይተመኽኒ። ኣብ 2010 ብብራይን ትሬሲ ተጻሒፋ፣ እንሆ ብቋንቋ ትግርኛ ብሚካኤል በርሀ ተተርጒማ ቀሪባ ኣላ። ኣይተመኽኒ። ነብስኻ ስርዓታት ሒዝካ ዝርከብ ኩሉ ዓይነት ዓወት፣ ሓጎስ፣ ዕብየት እተጨብጥ መጽሓፍ። ንምንባባ ኣይተመኽኒ። ንበባ ደኣ ንመጽሓፍ ኣይተመኽኒ። ብዝመረጽኩሞ ኣብ ዝደለኹሞ ክትረኽብዋ በዚ ቴሌፎን ደውሉልና ወይ ብመርበብ ሓበሬታ www.yonatan.se ሕተቱና። ዓወትን ሓጎስን ብዕድልን ተውህቦን ዘይኮነ ብጻዕርን ምሕደራ ነብስን እዩ ዝጥረ። ነብስና ንምስራዕ ብመጽሓፍ ኣይተመኽኒ ንመራሕ። ኣይተመኽኒ ብሚካኤል በርሀ። ሕራይ እምበር ክቡራት ተዓዘብትና፣ መደብና ገና ቀጻሊ ዘሎ። እዚ ትከታተልዎ ዘለኹም መደብ ዋና ስፖንሰር፣ ቀዳማይ ስፖንሰር ናይዚ ቻነልና ከም ትሪእዎ ዘለኹም፣ ናይዚ መደብ እዚ ሜሪ ሓበሻ ኢምፖርት ኤክስፖርት እዩ። ሜሪ ሓበሻ ኣብ ጀርመን ዝርከብ ኮይኑ ዝኾነ ዓይነት ናይ ሓበሻ ኣቑሑት፣ ዝኾነ ዓይነት ናይ ሓበሻ ዝብላዕ ከም በዓል ሽሮ፣ በርበረ፣ ጌሶ፣ ጥሕኒ፣ ከምኡ እውን ካብ ኣኻል፣ መሸላ፣ ጣፍ፣ ስርናይ፣ ስገም ዝኣመሰሉ ብምሉኡ ክሳብ ዓተር ኣትሒዙ ብደረቕን ብጥሑንን ኣዳሊልኩም ይርከብ ኣሎ። ከምኡ እውን ዝተፈላለየ ናይ ሓበሻ ንብረት ኣቑሑት ከም ናውቲ እውን ባህላውን ዘመናውን፣ እዚ ብስፈ ዝስራሕ ኩሉ ባህላዊ ዘበለ ናይ ኩሉ ብሄራት ኣብ ሜሪ ኢምፖርት ኤክስፖርት ኣብ ጀርመን ኣዳሊናልኩም ኣለና። በዚ ኣብ ታሕቲ ንገድፈልኩም ኣድረስ ደዊልኩም ዝኾነ ተወሳኺ ሓበሬታ ክትረኽቡ ትኽእሉ ኢኹም። ከምኡ እውን እንተደሊኹም ገዚእኹም ከተከፋፍሉን ናብ ካልእ ሃገራት ክሰድዎ ምስ ትደልዩ እውን ድልዋት ስለ ዘለና ደዊልኩም በዚ ኣድረስ እዚ ክትረኽቡና ትኽእሉ ኢኹም። ሕጂ እውን ምርጫኹም ከምዚ ምሳና ዘሎ ትሪእዎ ዘለኹም ዝተፈላለየ ዓይነት ናይ ባልትና ናይ ሊያ ኣዝዩ ህቡብ ሽም ዘለዎ ሊያ ባልትና ዝበሃል ኣብ ኢትዮጵያ ተሰሪሑ ተዓሺጉ ናብ ደገ ዝኸይድ ሓደ ካብቲ ናይ ሜሪ ኢምፖርት ኤክስፖርት ትካላት ዝኾነ ኮይኑ ናይ ሊያ ባልትና ዓይነት ውፅኢታት ምስ ትደልዩ ኣብ ሜሪ ኢምፖርት ኤክስፖርት ሓበሻ ኣዳሊናልኩም ስለ ዘለና እቶም ናይ ሊያ ደገፍቲ ወይ ከዓ ናይ ሊያ ትእዙ ዘበልኩም ኣብ ጥቓኹም ኣምፂናልኩም ኣለና። ብፍላይ ንተቐማጦ ጀርመን ምርጫኹም ሜሪ ሓበሻ ኢምፖርት ኤክስፖርት ይኹን። ደውሉልና፣ ክነእንግደኩም ኢና። ትሕጎሱ ኢኹም። እሺ፣ ደሓን ዶ ኣለኹም? ንኸይድ። ኣለና። ትፈትውዮ መራኸቢ ብዙሓን ጸሓፉ። ኣነ? ኦኬ። ደስ ዝብለኪ መራኸቢ ብዙሓን ትፈትዎ? እንታይ እዩ እዚ? ሕጂ። ከምኡ ዝበሃል ኣሎ ዲኻ? ኣብርሃም እስከ ንስኻ ክትፈልጦ ዘሎ ኣይፈልጦን። ኢንስታግራም። IG ማለት ኢንስታግራም ማለት። ኢንስታግራም ማለት ድዩ? መጽሓፍ ድዩ? ናተ ሕፂርክያ ማለት ድዩ? ሓፂር ኣይትፈልጠን ኢኻ። ኣይኮነትን። እስከ ትሰማዕ ማለት እሳ ዓቕሊ ይብሉን ርቡሽ። ንስኺ ኸዓ ስልችውቲ IG ገለን ትብልሲ ከመይ ትሰማዕ እኮ እዩ ዝገርመኒ። ከምኡ እኮ ክልቴኻ ማዕረ ክትኮን ኣይትኽእልን ኢኻ። ምሽ ዶ? ትኽክል እዩ፣ ባይዘወይ። ትጸልኦ መራኸቢ ብዙሃን? ኣነ ዝጸልኦ ዘይኮነስ ዘይጥቀመሉ ማለት እዩ። ደሓን ስለ ዝጸልኦ እንዲኻ ትጥቀመሉ ዘለኻ። ቲክቶክ እንዳተጠቀምኩሉ ዝጸልኦ። እንዳተጠቀምኩሉ ዝጸልኦ። እዚኣ ጽብቕቲ መልሲ እያ። ፌስቡክ። ፌስቡክ ትጸልኦ? ኣይጥቀመሉን እየ ኣነ። የብልክን ዲ ፌስቡክ ኣካውንት? ኣለኒ፣ ይጥቀመሉን እየ። ናይ ሜሴንጀር ገለ ምስ ሰብ ጥቀም ገለ። ኣብኡ ሕጂ ፖስት ገለ ተገብርኒ ኣነ ኣይጥቀምን እየ የለኹ። ማሲ ኣነስ ኣብ ኢንስታግራም እየ ዘለኹ። ኢንስታግራም፣ ዋትሳፕ ጥራሕ ይጥቀም ኣነ። ውልቃዊ ሕቶ ክሓተካ። እሺ። ዕላማ ንቪቪያንስ እንታይ እዩ? ካብ ትዕልሎ ዕላማ፣ እቲ ቀንዲ ዕላማ ወይስ መጻኢ ገለስ ከመይ እዩ? ናይ ቪቮ ዝዓበየ ሓሳባ መጀመርያ ናይ ፋይናንስ ኣዋጅ ክትእውጅ ትደሊ ኣብ ነብሳ። ብስራሕሲ ኣብ ሓደ ገለ ደረጃ፣ ብፍላይ ምስ ፕሮሞሽን ዝተሓሓዝ ማለት እዩ። ካልኣይ ቪቮ ከምዚ ኣብዚ ሕጂ እዋን ንርኢ ኢና ኣዋልድ ገለ ሓዳር ዘይተድንቕ ገለ ኣይኮነትን። ከምዚ ሓዳር ትፈቱ፣ በቃ ከምዚ በቃ ኣብ ገዛ ኮይና እውን ደቃ ክትኣሊ ትደሊ ዓይነት ሰብ፣ ምሽ ብዙሓት ኣዋልድ ደይፅበይኦ ደይደልዮ ዓይነት ነገራት። ከምኡ እያ፣ ስለዘይፈልጠኒ እኮ ከምኡ እያ ኣቢመይ። ትሓስብ በቃ። ኣይትኾላልፎ እስከ። እሺ፣ ሓደ። ኮላሊፍኒ እንዲ። ሶሪ ወደይ፣ ቀፅል። ሓዳር ጌራ። ሃውስዋይፍ ድማ ትደሊ እያ በቃ። ሃውስዋይፍ እንድሕር ሰብኣይ እንድሕር ክስታይ ገይሩ ሰሪሑ ክኣቱ ዝኽእል እንተ ደኣ ኮይኑ፣ እሳ በቃ ሃውስዋይፍ ምዃን ፀገም የብለይን እያ ትብል። ደቀይ ከዕቢ ክእል እየ ኣብ ገዛይ ኮፍ ኢለ ትብል። ከምዚ ዓይነት ሰብ እያ ቢቡ። ኣብርሃም እንታይ ናይ መጻኢ ሕልሙ ወይ እንታይ ድሌታቱ ገለገለ እስከ ድሕር ብዙሕ ትራኸብ ትውዕል ትኾንኩም? ኣብርሂሞ ካብዚ ናይ ናትና ናይ ሙቪ ናይ ኣርት ወፂኡ ናቱ ዝብሎ ናይ ባዕሉ ነገራት ገይሩ ክነብር እዩ ዝደሊ። በቲ ንሕና ንዕሎ ማለት እዩ። ብምንታይ እዩ ብዘየገድስ፣ ኣነ እኳ ርእሲ ዋላ ተድያ ሃለወኒ ኢልካ ሓንቲ ግዜ። ወላ እንታይ ተዘይሃለወኒ? ዋላ ተማሂረ ዝኾነ ነገር ክገብር ዋላ ይኽእል። ብገለ ዓይነት ቢዝነስ ግን ምሽ ኣለካ ኣለዎ ዶ ናቱ ቢዝነስ ዝሓስቦ? ናቱ ዝብሎ ነገራት ስቴብል ኮይኑ ክነብር እዩ ዝደሊ። ሞር ከዓ ከምዚ ናይ ፋሚሊ ሰብ ስለ ዝኾነ ንሱ ከምዚ ምስ ሓዉ ምስ ኣዲኡ ክኸውን እዩ ዝደሊ። ዝኾነ ነገራቱ ዝገብሮ ንሱስ ኣብ ጥቕኦም ክኸውን እዩ ዝደሊ። ሕጂ ኩሉ ነገር ዘመቻችኦስ ምስኦም ኮኔክት ክኸውን ማለት እዩ። ቪቪያን፣ ሕጂ ከምዚ ሓዳር ቀልጢፍካ ምምርዓው ካብ ዕላማታትካ የትርፈካ እዩ ዝብል እምነት ዘለዋ ሰብ እያ፣ ወይ ከዓ ንሓዳር ብዙሕ ግዜ ሃብክዮን ኣለኻ። ሕጂ ታይምስ ኣይኮነን ገለ ኢሉ ደለ ከሎ ምዛ ምሳይ ትዕልል ምስ ትዕልያን ግን ኣይትጋጮን። ዋይፍ ሃውስ ገለ ገለ ከዓ ብዙሕ ትድግፍ ይመስል። ዋይፍ ሃውስ የለን። ሃውስ ዋይፍ ክትብልካ እዩ። ሃውስ ዋይፍ ድዩ ገለ በዓል ፍልጥ ከምኡ ከዓ ብዙሕ ተድንቕ ኣይኮንክን። ሕጂ ኣይትጋጮን። ሓዳርሲ ተልካንም ንሓዳርሲ ሕጂ ግዜኡ ኣይኮነን። ማለት ኣብ ርእስኽስ መደብ የብልክን ናይ ምርዓው ንዓይ በትዕልኒ። ካልኣይ ሓዳር ከዓ ካብ ዕላማታትካ ካብ ስራሓትካ ካብዚ ኣነ ደልየ በፂሐ ዘለኹስ ይጎናድበካ እዩ። ስለዚ እየ ከዓ ሕጂ ንሓዳር ሬዲ ዘይኮንኩ ዘለኹ ትብልኒ ነርኩ እሞ ምስ ናይ ኣብርሃም ተጋጫትኒ። ሕጂ ኣበየነይቲ እየ እታ ሓቂ ዘላ? እንታይ መረጋገፂ ኣለካ ከምኡ ዝበልኩኻ? ናይ ኣሃ ጠሊመካ ተኮይና ንገርኒ፣ ፅፍፍቲ እያ እኮ እዚኣ። ቁፅሪ ዕድል ኖ ኖ፣ ስለ ዘለኒ ከምኡ ዘይኮነስ ነናትና ድሌት ክህልወና ክእል እዩ። ሕጂ ንኣብነት ሕጂ እስኺ ዘይትምርዓዊ ገለ ምሽ ትብለኒ ኢኻ። ሕጂ ኣነ እንታይ ይብለካ፣ ዋ እሞ እዚ ኩሉ ንሰርሖ ገለ መልታት ሲ ሕጂ ንዓናስ ከም ኣርቲስት ማለት እዩ፣ ብፍላይ ነዋልድ ነወዳት ኖርማል እዩ፣ ተረዲእካ? ንጓል ንወዲ መፅያ ክትምርዓዎ ተዋስኣይ ኮይኑ ወላ ሓንቲ ሽግር የብሉ። ነዋልድ ግን ብጣዕሚ ሳይድ ኢፌክት ኣለና። ብሙቪ ጥራሕ ዘይኮነስ በቲ ንሰርሖ ንረኽቦም ሰባት ቴሌፎን ዝድወለና ብዙሕ ነገራት ኣለና ንሕና። ሕጂ ንዓኹም ኮንፈርት ህበኩም ድዩ? ኣይህበኩም። ብሓፈሻ ብሓፈሻ ትኽክል። ንዝኾነ ወዲ ማለት እዩ። ሕጂ ነቲ ናቱ ኮንፈርት ዞን ከይትንክፎ ከምዚ ነቲ ዝመፅእ ብሕጂ ማለት እዩ፣ ተረዲእካ? ኣነስ ከምዚ ኢለ ይነብርኒ ወይ ከምቲ ሓደ ግዜ ዘዕለልናዮ ተኮይንካ ናተይ ዝብሎ ዝኾነ ነገራት ተዘይገይረ ወይ ብዝኾነ ነገር ሲ ኣትሊስት ኣነስ ናተይ ዝብሎ ነገር ክገብር ኣለኒ ወይ ከዓ ነፍሰይ ክኽእል ኣለኒ። ኣንለስ ከምዚ እንድሕር ክስታይ ኮይኑ ማለት እዩ፣ ወይ ብዚ ዘለኹ እንድሕር ድቕፅል ኮይነ ምስ ዘለኹዎ ነገራት ክቕበለኒ ዝኽእል ሰብ እንድሕር ረኺበ ከዓ ክገብር ይኽእል እየ። ክገብር ተኮይነ ግን ኣነ ልክዕ ከምተን ከመደይ በቃ ከመደይ ክኾን እየ ዝደሊ፣ ከምተን ኣዴታትና ማለት እዩ። ካብ በቃ ኣነስ ጥቕንኣኒ ሓፍቲ ኣላትኒ፣ ኩሉ ግዜ ምሽ ዕለካ እየ። ሓፍቲ ኣን ማሚ ሓገር ኣለዋ፣ ኣሜሪካ ትቕመጥ፣ ሓሙሽተ ቆልታ ኣለዋ። ሕጂ መሓዙት ገለስ የብላን፣ ናይ ብሓቂ እየ ዝብለካ ዘለኹ። ኣሜሪካስ ዳርጋ 18 ዓመት ገለ ገይራ ኣላ። መሓዙታ እስከ መን እየን? ኣነን ማዘረይን ሓትነይ ከዓ ካልእ ኣላ ኣብ ስዊድን ማለት እዩ። ሰለስቴና ኢና መሓዙታ። ንሰለስቴና ኣብ ሰሙን ብምንታይ ትረኽበና ንዓ ኣይዝምልከት፣ ነናትና ስኬጁል ኣለዋ ትረኽበና። ተረዲእካ? ካብ ገዛ ኣይትወፅና። ንደቃ መሓዙታ ሰብ እዮም። ደቃስ ከምዚ ኣብ ኣሜሪካ ዓብዮም ኣይትብሎም ኢኻ። ዝኾነ ነገር እንድሕር ከምዚ ምሽ ኣለካ ተጋግዮም ወይ ከዓ ክፅውዖም ደልያ ኣይትሃርሞም እያ እኮ፣ ኣይትትንክፎም እያ፣ ከምዚ ሕማቅ ገፅ ኣይተርእዮም እያ። ግን እቲ ምሽ ኣለካ እቲ ኣተዓባቢኣ ንዓ ንደቃ ዘለዋ ነገር ሲ ሓሙሽተ ገለ ተኢላቶም ኣርባዕተ ሰለስተ ከይበለት ከላ ሸበድበድ ገለ ኢሎም እዮም ዝመፁ። ዓበይቲ ሰብኡት እዮም። ዝዓበየ ሲ ወዲ 19 ዓመት ገለ ክኾኑ እዮም። እቲ ካልእ 17 ገለ፣ ሓሙሽተ እያ ወሊዳ። ሓሙሽተ ሲ ሸበድበድ በድበድ እንዳበሉ ገለ እዮም ዝመፅዋ። ገለ ካብ ገዛ ኣይትወፅን እያ ብዙሕ። ሰንበት ቸርች ሒዛቶም ትኸይድ። ትግርኛ ሰሚዖም ክዛረቡ እውን ኣይክእሉን እዮም። ተረዲእካ? ግን ኩሉ ነገር ፈልጥዎ፣ እንጀራ እዮም ዝበልዑ። ገለ ከምዚ ሕጂ ምሽ ኣለካ እቲ ናታ ነገርስ ደስ ዝብለኒ። ሕጂስ ንምንታይ ክስኺ ኣብ ምዕቡል ዓዲ ከለኽስ ናይ ብሓቂ ወላ ኣነ ተኾንኪ ኢኺ ደይትሰርሒ፣ ወፂኺ ደይትመሃሪ ገለ መልታት ምሽ ብላ ደቀይ ፅባሕ ንጎ ረኽቦም እያ ትብለኒ። ኣነ ህይወተይ ከዓ ንዖም፣ ኣነ ዝነብር ንዖም። እሶም ከዓ ፅባሕ ንጎ ንዓዮም። ስለዚ ኣነ ናቶም ህይወት ዝኾነ ነገር ክኸውን ስለ ዘይደሊ፣ ከምዚ ፍርሃት እግዚኣብሔር ዘለዎም ቆልዑት ክህሉ የለ ይደሊ። ከምዚ ብዓይነይ ዝቆፅዖም፣ ዝሰምዑኒ፣ በቃ ከምቲ ንሕናስ ከምቲ ማማ ዘዕበየትና ንዓና ገለ ትብለካ ምሽ ኣለካ። ሕጂ ከምኡ እየ ዝደሊ ኣነ። ኣይ ውሽ ኣነ ከምኣ ተዝኸውን እየ ዝብል። ሕጂ ምሽ ኣሎ ሓዳር ውላድ ገለ ተሓሲበስ፣ ኣነስ ብጣዕሚ እየ ቆልዓ ዝፈቱ። ኩላትኩም ትርእዩኒ ኢኹም ኣብ ዝኾነ ነገር። ብጣዕሚ እየ ቆልዓ ዝፈቱ ገለ። ግን ናይ ዝፈተኻ ኣይኮነን። ከምዚ ክእለት ክህልወካ ኣለዎ። እዚ ከዓ ጥበብ ናይ ኣምላኽ እዩ። ከምዚ ምሽ ክትወሃቦ ኣለካ ትዕድልቲ እዩ። ትድሊ ትኾንካ ከዓስ ክትግብሮ ትኽእል ኢኻ። ኣብርሃም፣ ክሳብ ሕጂ ደይ መርዓኻ ምኽንያት እንታይ እዩ? ከም ዝተኣሳስሮ? ንቢብያን ክጽበያ ጸኒሐ። ንራኸብ ንኸውን እንዳበልኩ። ኣብርሃም፣ ከም ዓሲ ግዜ ሓዳር ትገብር? እምባ፣ እንተኾይኑ ጢና ሓወይ ወላ ሕጂ። ማለትሲ፣ ንዓኻ ዝመስል ሰብ እንተ ደኣ ረኺብካ፣ ዕድሜና ንኣሽቱ ኣይኮናን። ንዓኻ ዝመስል ሰብ እንተ ደኣ ረኺብካ፣ ሕጂ ክገብር ሓደ ነገር ክሕዝ ኣይብልኒ። ሓዳር ጌርካ እውን ክትሓዝን ትደልዮ ነገር ክትገብር ስለ ትኽእል። ምኽንያቱ ሓዳር ተተሰማሚዕካ ዝኾነ ነገር ኣይክልክለካን እዩ። ብሓንሳብ ሓቢርካ እውን ክትዓቢ ትኽእል ኢኻ ኢለ ይሓስብ። ተመጺኡ ሽግር የብሉን። ሰበይትኻ እንድሕር ስነ ጥበባዊት ኮይና ኸ ከመይ ትድግፎስ ኣለካ ዶ? ድግፎን ፈረቓን። ርግጸኛ? ናይ ብሓቂ። ማለትሲ፣ ኣብ ብዙሓት ደቂ ኣንስትዮ ኣሕዋትና ዋላ ቅድሚ ሕጂ፣ ከምቲ ቪቮ ክትብሎ ዝጸንሐትሲ፣ ኣርቲስት ብምዃነን ጥራይ ብዙሕ ዓይነት ጸቕጢ፣ ብዙሕ ዓይነት ኣብ ሓዳር ዝመጽእ ገልጠምጠማት ገለስ ነይሩ እዩ። ተረዳእንኻ? ስራሕ እዩ ከም ሓደ ሞያ። ሓቂ ዘረባ ምቅርራብና ናይ ኣርቲስት ማለት ዋላ ወድኻ ጓልካ ገለ ካብ ተራ ቅርበት ይሓልፍ እዩ። ብጣዕሚ ኢና ንፋቶ። ወይና ርግደ ከምኡ ኢላ ነይራ፣ ኣይንርድእናን እዩ ክንፋቶ ማለት ኢና ገለ። እቲ ትገብሮ ነገር፣ ምስተን ኣዋልድ ትገብሮ ወዲ ኾንካ ገለሲ ይጋነን እዩ። እቲ ድርኢ ሰብ ብደገ ኮይኑሲ፣ ተራ ርክብ ገለ ኢሉስ ክሓስቦ ኣይክእልን። ቁሩብ ንጋነን እዩ። ሕጂ ቅርበትና እዩ ግን ከምኡ። ካብ ማራ ብሓንሳብ ምውዓል ገለ መለሲ ሓፍትኻ ከላስ ክሳዕ ከምዚ ዓቐኑ ሕልፍ ዝበለ ነገር ምልግጋብ፣ ምትሕቁቋፍ ገለ ይኸውን እሞ ነቲ ድርኢ ሰብ እቲ ህይወት ከምኡ ይመስል። ከምኡ ግን ኣይኮነን። ብጣዕሚ ኢና ንከባበር ኣብ መንጎ ከም ደረትካ ሓሊኻ ኢኻ ትቀራረብ። እቲ ቅርበትካ ግን ሞር ከምዚ ገለ ነገር ትሓልፍ ዘለኻ ይመስለካ። ሕጂ እተን መሳርሕተይ ኣሕዋተይ ጽቡቅ ገይረ ስለ ዝፈልጠንሲ፣ ኣርቲስት ኮይና ገለ ብዓብዩ እቲ ሞያ ኣነ ዘፍቅሮ ሞያ እዩ፣ ዝፈትዎ ሞያ እዩ። ወሸለፍቲ ናተይ ሞያ ትሰርሕ በዓልቲ ቤት ረኺበ። ንደጋገፍ፣ ንረዳዳእ ዝያዳ። ተምሴስ ናይ ስእሊ ጉዳይ እኮ ከምኡ እዩ። ሳዕ 7 ክውድእ ዝበልካዮ 10 ክኸውን ገለ ትብል እሳ። እሳ ተምሴ ከዓ ከምኡ ስእለ ዲኺ ዘለኺ? ከምኡ እንድዩ። ኣርቲስት ምተመርዓኻ ንስኻ ብነብስኻ? ኣነ? እዋ። ንዓና ጥራሕ ዲኻ ፋጠልና ዝወዲ? ኣይገርመክን? እንታይ ኣርቲስት ምስ ተመርዓኻ ዶ? ምተመርዓኻ ዶ? ኣምላኽ እንድሕር እታ ናትካ ብፅሒት እንድሕር ሂብካ፣ ጀሚርካ። እታ ናትካ ብፅሒት ኣምላኽ ሂብካ እኮ። ንምንታይ እንዳ ጠንቋሊ ዝሰርሕ ዘይትኸውን? ናትካ ተኾይና ናትካ እያ። ቸድ። ወምስኣ ዲኻ ክትጠንቆል ክትከይድ ሽዑ፣ ካብ ጠንቋል ዲኻ ተውፅኣ ንዓኻ እዩ ንምልከት። ኖርማል ኣሸብር። ከም ሰብ ግን፣ ብዙሕ ግዜ ጠንቋል እንድያ ዝሰርሕ፣ ሓራሚት ከበሮ? ክዓጥነላ ድየ ኣብኡ ኮይነ? ዛዕጎል ዲኺ ትድርቢ? ኣባጃማ ዲኺ ትብለላ? ዛዕጎል ዲኺ ትድርቢ? እወ፣ ዛዕጎል ዲኺ ትድርቢ? ዛዕጎል ከተቀባብል እምበር። ከም ሰብ ግን ትደልዮ ነገራት ኣለዉ። ማለት ኣርቲስት ንኣርቲስት እንተኾንካ ብዙሕ ከም ዝበልክዮ ሽግራት ተጋጥም ስለ ዝኾነ፣ ትኽክል። ድሌትካ ምንጋርካ ኣይኮነስ። እንተዘይኮነስ ቤላ ማለት ሕጂ ኣብ ገዛ ክትጽበየካ ሳስዒ ክትኣቱ ተኾይኑ ጽቡቕ። ኣርቲስት ተጋጢማትካ ፍቕሪ እንተሒዝካ ሒዝካ እዩ ተብሎ የብልካን። ኢቭን ሸይጣን ጓል ሓትኖ እንተረኺብካያ እንተፍቂርካያ ክትድቕድቓ ምዃንካ እየ ዝፈልጥ ኣነ በቲ ንስኹም ትብልዎ ማለት እዩ። ሕጂ ኣይተማርር ኢኻ ከም ድሌት። ኣይተማርር። ጠመትካ ኣይትበል። ምምራጽ ዘይኮነስ ሓዳርሲ ከምዚ ሕግስ የብሉን። ከም ሓቂ ማለት እዩ። ከምዚ ኣነ ከምዚ ክገብር እየ። ሓደ ግዜ ክትዕ ነይራ፣ ዝክርዋ ትኾንኩም ኣብ ዝኾነት ኣጋጣሚታት ሓዘን ኣጋጢማ ነይራ። ኣብኣ ተኻታዕታንያ ነገር ነይራ። ሕጂስ ብዙሕ ዓይነት ኣካታዕኒ ኣርእስታትስ ነይሩ ሽዑ። ሕጂ ኣነ እንታይ ይብል መሲልካ? ኣደ ክትከውንሲ፣ ሃውስዋይፍ ማለት እኮ ኣደ ማለት እዩ። እወ። ዝረኽቦ ሰብ የለን። ማራ ዕድለኛ ትኾንካ ኢኻ ትረኽቦ። ንኸምኡ ክትረክብ ግንሲ ከምዚ ተረካብስ ኣይኮነን። ኣነስ ክሰርሕ እየ ዝደሊ ገለ ምሽ ንብል ኢና ኩላትና። ሕጂ ዘይትደሊ ኮንካ፣ ከምዚ ኣደ ክትከውን ዘይትደሊ ኣይኮንካ። ክልቲኡ ነገር እዩ። ሕጂ ወይ ናብራ ክሕዘካ ክእል እዩ፣ ወይ ከዓ፣ ክስታይ ኮንካ ከዓ ኣደ ክትኮን ትኽእል ኢኻ። እታ ሃውስዋይፍ ሲ ትዕድልቲ እዩ። በቃ ከምዚ ኣምላኽ ሲ ጊፍት ድዩ? ከምዚ ወሸለ ኮይና፣ ኣነ ወሸለ ሃውስዋይፍ ኮይና፣ ኣነ ኣብዚ ክብለካ ሕጂ ድሌታት ምግላጽ እንድዩ። ንኣብነት ከም ትብልያ ዘለኺ ናይ ገዛ ሰበይቲ እንድሕር ደሊ ወይ እታ ኣደ እንድሕር ደሊ እኮ እቲ ሰብኣይ እኮ እኹል ትሩፍ ሰሪሑ ክኣቱ ክእል ኣለዎ። እወ፣ እሱ እተን ካልኦት ክኽእላ ከለዋ ሲ እታ ናይ ገዛ ናብራ ትጎድል ስለ ዘላ እየን ሰሪሐን እሞ እሳ መፂአን ዝብለካ ፀብሒ ዘለኹ ኣነ። እወ። ሕጂ ናባይ መፂኻ፣ ሰኣና ባህላይ እምበር ወይ ናብራ ሽግር እዩ ደውፃካ ክትሰርሕ። እወ። እንድሕር በቃ እንድሕር ደይ ትወፅእ ኮንካ ግን ኣብ ገዛ እንድሕር ኮንካስ ኣደ ኮንካስ ትዕድልቲ እየ ዝብለካ ዘለኹ በቃ። እወ፣ ካልእ እዩ። እዚስ ዝኽእሎ በቃ ከምዚ ፈጣሪ ሂብካ ኢኻ ከምኡ ትኸውን። ናይ ብሓቂ እዩ። ከምዚ ኣደሲ ናታ ቦታ ገዛ እዩ። በደይ እየ ዝብሎ ዘለኹስ በደይ እዩ። ማዘር ካብ ትምህርቲ መፅየ ኣቑሑት ቡን ደየለ፣ ኣብ ኣቑሑት ቡን ኮፍ ኢላ እያ ትፀንሐኒ። ካብ ትምህርቲ ዝኣትወሉ ሰዓታት፣ ሰዓት 6 ገለ መለ ክኸውን ከሎ ኣብ ኣቑሑት ቡን። ሓንቲ መዓልቲ ኣብታ ኣቑሑት ቡን ወይ ኣብ ገዛ ተለይ ተፀኒሓትኒ ዝስምዐኒ ስምዒት ክነግረካ ኣይክእልን እየ። ትርድእ ኣለኻ? ሕጂ ኣደ ኣብ ገዛ ኮይና ፍቕሪ ምክፍፋል ዝበሃል ዓቢ ስራሕ ኣለዋ። ኣይመስልን ንኸውን፣ ከምዚ ኣደ ኣብ ገዛ ኮይና ትገብሮ ነገርስ ኣይመስልን ንኸውን። ብጣዕሚ ዓቢ ስራሕ እዩ ዘለዎ ኣብ ገዛ፣ ብጣዕሚ። ሓደ ዓርክና መሳርሕትና ስእሊ ውዒልናስ መስዩ። ሕጂ እሱ ከዓ ከምዚ ኣነ ምስ ማዘረይ፣ እሱ ከዓ ምስ ሰበይቱ ከምኡ ዓይነት እንታይ ዝበሃል ዘለዎ። ማለት ወላ ስራሕ ምስ ኣትዩስ ቡን ቀሪባ ትጸንሖ ገለ፣ ቡን ናይ ሰበይቱ ብጣዕሚ እዩ ዝሰቲ ገለ። ስእሊ ምሲናስ ደው ኢሉ። ሕጂ ቡን ከም ዝደልየ ገለ ኣይነገረንን። ተረዲእኒ ግን ኣሎ መደወሊ እዩ። ኣበይ ኣለኺ? ገዛ ኣለኺ? ገለመለ ኢሉ። ሽዑስ ኖ፣ ኖ፣ ወፅየ እምበር ከምዚ ኢለስ ድብጻሕ ኣሎ። ሕጂ ምሸት እንድሪ ገለ ኢሉስ ከምዚ ከምኡ ኢሉ ክኹሪ ምስ ኣገለስ ርእየ ኣይፈልጥን እየ። ቴሌፎን ዓጽዩስ እንታይ ገለ ኢሉስ ጸርጸር ኢሉ። እንታይ ደኣ ኮንካ ኢሉስ የላን ገዛ ምሸት እንድሪ ትወጽእ ገለ ኢሉ። ምሸት ምውጻእ ኣይኮነን። ዘልመደቶ ነገር ኣሎ። እሳ ኣብ ገዛ ተዘይጸኒሓትካ ጸልማት እዩ በቃ። ኣብ ኣደይ ስለ ዝረኣኽዎ ኣነ ማለት እዩ። ሕጂ ኣብቲ እሰንሲ ኣብ ገዛ ኮይነን ዋላ ረኣዮም እንዶ ጢና ሓወይ ከምዚ ሕጂ ኤሮጳ ኣሜሪካ ዘለዉ ሰባት እንተ ደኣ ርኢኻ ንኣብነት እቲ ሲስተም እቲ ናብራ ኩላትካ ደገ ክትወጽእ ይገብረካ። ብኡ መንጽር ግን እቶም ዝዓብዩ ቆልዑት ረኣዮም። እንታይ ዓይነት ዲሲፕሊን ኣለዎም ገለ መለ። ትርድእንኻ ቁሩብ ኣሸጋሪ ይኸውን ንክትቋጻጸሮም ንክትሕዞም ሲ። ምኽንያቱ ኣብ ገዛ ዝወሃቦም ነገር ይጎድል ስለ ዘሎ። ኣቦን ኣደን ደገ እንድሕር ኮይኖም እቲ ዝግባእ ነገር ሎሚ ከኣ እሞ ጭራሽ ዝገርመካ ማንም ቆልዓ ናብ ኣቦኡ ቀርብ ካብ ኣዲኡ ንላዕሊ። ደስተውዓልክዎ ኣነሲ ቅርበቶም ከብልዖም ዝደሊ ኣቦኦም፣ በኽዮም ዝኸድዎ ናብ ኣቦኦም። ቀደም ናብ ኣዴኻ እዩ ነይሩ። ከምዚ ኣቦስ ክስታይ ገለ ነይሩ። ሕጂ እወ፣ ወላ እንዳዓበዩ ምስ ከዱ ሽዑ እቲ ዝግባእ ነገር ስለ ዘይረኽቡ፣ ገለ ዝጎድል ነገር ስለ ዘሎ፣ ወላ ኣብቲ ዲሲፕሊን ናቶም ገለ ቁሩብ ኣሸገርቲ ይኾኑ ገለ። ሕጂ ከምዚ ኣደስ ኣብ ገዛ ትሰርሖ ስራሕሲ ቀሊል ነገር ሲ ኣይኮነን። ህይወት እያ ትሰርሕ እሳ ኣብኡ። ኦኬ። ጽቡቕ ሓሳብ እዩ፣ ጽቡቕ ኢኹም መጸጸጽ ኢልኩም። ሕጂ ይኣኽለኩም፣ ንእሽተይ ጸወታ ኣላትና ካልእ በዚ ሕቶን መልስን ገምጋም እንዳሓዝና ንኸይድ ኢና። እዞም ሰባት ኣይንነግርና ኢሎም እንዲ ኣነ ዝፈልጦ ኣለኒ ብውሽጠይ ነገር ማስ ሜድያ ኮይኑኒ እንዲ። በዚ ንሓቶም ዘለና ሕቶታት ግን ከመይ ይመስልኹም? ወይ ትኾን ዶ ምሻሎ፣ ነሕብሮም ዶ? እንታይ እሞ ጸጋዕ ጸጋዕ ኣቢልና ዶ ሓዳሮም ነእትዎም? ኣዋጽኣልና ሰልም። ኣዋጽኣልና። ጸገም የለን። ዋ፣ ንውጻእ ከዋጽኣልኩም እየ። ጥራይ ንስኹም ርግጸኛታት ኮንኩም ከም ረዓብሲ ኢና። ንሕና ፍቑራት ብእውነት በል። ናይ ብሓቂ ዶ? ፍቑራት ኢና ኢልኩም። ጎፋንድሚ ትኸፍተልና? ኣረ ካብ ጎፋንድ ኣብ ጎፋንድ ይብጻሓኩም ኒ? ፋውንድ ክገብረኩም እየ ባዕለይ። ክንደይ? ስጋዕ ክንደይ? መርዓ ይውዳእ ባዕለይ። ድሕሪኡ ኢኻ። ዋላ ሓንቲ ኖርማል 18 ሚሊዮን እኮ እዩ። እንታይ ዲኹም መርዓ ብሓባር ዶ ገለ ጌርካ ሓዳር ኣብ ዝኾነ ግበር ትባል ጥሪሕ ድሕሪኡ ከ እቲኽላ? ኖ፣ ኖ፣ ከመይ ጌርና ንኣምነካ ንዓኻ? ኣረ ጢም ንገብር እዩ። ኣነ ይኣምነኒ። ብእውነት በል። መርግጸኛታት ኮንኩም ስንሕና ፍቑራት ኢና እስከ በሉ ንሰብኡት ኮንኩም። እንታይ ኣምሲልና? ፍቑራት ኣይኮንናን ከኣ እስከ በሉ። ትራንስፈር ግበረን ተንሰሊ። ተሓነ መረጋገጺ ኣለ እንዲ ኣብዚኣ ጽንሑኒ ጥራይ። ሕራይ እምበር ክቡራት ተዓዘብትና፣ ከምቲ ኣቐዲምና ዝሓበርናኩም ነዚ መደብ እዚ ስፖንሰር ዝገበሮ ሜራ ሓበሻ ኢምፖርት ኤክስፖርት እዩ። ሜራ ሓበሻ ኢምፖርት ኤክስፖርት ከምዚ ትርእይዎ ዘለኹም ዝደለኹሞ ዓይነት ቀመማ ቀመም ንመግብታት፣ ንስዋ ገለ መቸም ከምቲ ኣዴታትና ዘቐምቅምኦ በዓል ጅንጅብል፣ ካዕካዕ፣ ናዕናዕ፣ ኮረሪማ፣ ቀጠፍ ናይ ሻሂ ብምሉኦም እቶም ቀመማት ዝበሃሉ ኣብ በርበረን ኣብ ጌሶን ደኣቱ ብምሉኡ ኣዳሊልኩም ኣሎ። ከምኡ እውን ናይ ሊያ ባልትና ዝበሃል ኣብ ኢትዮጵያ ህቡብ ሽም ዘለዎ ባልትና ፍርያት እውን ናቶም ትካል ኮይኑ ኣብ ጀርመን ከኣ ናቶም ፍርያት ሒዝልኩም ኮፍ ኢሉ ከም ዘሎ ከኣ ክንሕብረኩም ንፈቱ። ከምዚ ትሪእዎ ዘለኹም ምሳይ ከም በዓል ጌሶ፣ ሽሮ፣ በርበረ፣ ሽምብራ ሽሮ፣ ቀይሕ ሽሮ፣ ጻዕዳ ሽሮ ኢልና ንብሎ ንሕና ኢና። ሕልበት። ከምዚ ዓይነት ሽሮን። እዚ ቡላ እንዲሉ፣ ቡላ እንታይ እዩ? ኦ፣ ቡላ፣ ቡላ። ቡላ በሊዕካ ትፈልጥ እንዲኻ? ሕምባሻ ናይ ዝዓዲ ቡላ፣ ከም ጎጎ መሳሊ ድዩ? ኖ፣ ኖ። ንኢሳያስ ጥራይ ቡላ ዝፈልጦ። ምስ ክትፎ ጌርካ ዝብላዕ ምሻ ኣሎ፣ ከም ገዓት መሳሊ። እዚ ናይ ቡላ ሓርጭ ከኣ፣ ቡላ ከኣ ኣብ ናይዚ ዓዲ ከምዚ ገዓት ናይዚ ዓዲ ይመስለኒ፣ ገዓት ይስምዓኒ። ነገር። ምስ ሓረሳ ዝብላዕ እዩ። ተዘይተጋግየ ከኣ ምስ ክትፎ። ንሕምባሻ ገለ ዝስርሕዎ፣ ምስ ክትፎ ገለ ዝብላዕ ድዩ? ኮሚታት መቸምስ ኣብ ትካልና ኣብ ሜራ ሓበሻ ኢምፖርት ኤክስፖርት እዚ ድኳንና ኣብ ጀርመን ዝርከብ ዘየለ የለ። ዝደለኹማ ዓይነት ኣእኻል፣ መሸላ፣ ስርናይ፣ ስገም፣ ጣፍ፣ ዳጉሻ፣ ናይ ስዋ መሳርሒ ብምሉኡ፣ ጌሶ ዝተጣሕነን ዘይተጣሕነን ብምሉኡ ዓይነት ኣእኻል ብጥሑንን ብጥሪኡን ኣዳሊናልኩም ስለ ዘለና ኣብ ጀርመን ዝርከብ ትካልና ሜራ ሓበሻ ኢምፖርት ኤክስፖርት በዚ ኣብ ታሕቲ ንገድፈልኩም ኣድረሳት ምስ ትድውሉልና ዝደለኹሞ ዓይነት ናይ ሓበሻ ኣቑሑት ከምኡ እውን ናይ እዚ ብስፈታት ዘሎ መኾምቢያ፣ ጊባቦ፣ ስፈ፣ ናውቲ እውን ብምሉኡ ዘበለ ከዓ ኣዳሊናልኩም ስለ ዘለና ደውልና ዝያዳ ሓበሬታ ብኡ ክንበኩም ኢና። እታ ከተማ ካብ ፍራንክፈርት ናይ 10 ደቂቕ ብትሬን ኮይና እንታይ እያ ትበሃል እታ ከተማ? ላንገን። ባዕልኻ ነጊርካንስ 19። ሕዘን ናይ ሒዞም ናይዞም ኤውሮጳ። ላንገን። ኡትረኽት ክብል ሓደ ግዜ ተባሂሉ ነይረ እንዲ። ሕጂ ላንገን ኣብ ፍራንክፈርት ኣብ ላንገን ትበሃል ከተማ እዩ ትካልና ተደኪኑ ዘሎ። ግን ደውሉልና ጥራይ ኣብ ዘለኹም ቦታ ክንብፅሓልኩም ስለ ንኽእል ዝደለኹም ዓይነት ንብረት ኣዙና ኣብ ዘለኹም ቦታ ደበኽ ከነብለልኩም ኢና። ምርጫኹም ሜራ ሓበሻ ኢምፖርት ኤክስፖርት ኣብ ጀርመን ናብ ከተማ ላንገን ይኹን። ኣዘዙ። ዝኾነ ዓይነት ርእይቶ ተሎ ኢንቦክስ ግበሩለይ ክንእርም ኢና። እሺ ኣሕዋተይ፣ እዚኣ ሓንቲ ኢኹም እሞ ተዓመቱለይ። ሕጂ ሽዑ ድበልኩኹም ትገብሩ ማለት እዩ። በዚኣ ከዓ ክንፍትን። ዓይንና ክንዕመት? እዋ፣ ዓይንና ክንዕመት። በርበረ ዲኻ ዓጥነና ኢለ። ምስ ዶ? ላዕሰቲ ኢለ ድምፅኹም መግሲ ዓጥነኩም። ሕጂኻ። ኣብርሃም፣ ክትፀርፋ ከለኻ እንታይ ኢልካ ትፀርፋ? ተኸደን። ጥምታ። ክትፀርፋ ከለኻ እንታይ ኢልካ ትፀርፋ? ናና ምሽ ሕጂ ሓበሻ፣ ኣቲ ክፍእቲ፣ ኣቲ ግናይ፣ ኣቲ ምጭዋ፣ ገለ ንብልና። እንታይ ኢልካ ትፅውዓ በዛ ሕጂ? ፀሪፈ ኣይፈልጥን እየ። ኣብርሃም፣ ትሕሱ ኣለኻ፣ ኣነ ኣለኹ። ኣይፀርፈንን እዩ። በእውነት? እንታይ ኢሎም ከምዚ ምፀርፈካ ከም ናይ ፍቕሪ ምፀርፊ ምሽ ኣሎ ቪቪያን? ኣቲ ኣንጭዋ ንዕስከ ገለ ኢልካ ትጀላዕ፣ ከመይ ከ ገለ ምሽ ብለካ እዩ? እንታይ ይብለካ ኣብ ከምኡ? ኣይዝከረንን እዩ። እስኺ እንታይ ትብሊ? ክደፍኣካ እየ። ክደፍኣካ እየ። ኮንጓዓካ እየ ዳ? ኮንጓዓካ እየ። ክደፍኣካ እየ። ክልተ ኣለዋ። ክትፅውዒ ከለኺ እንታይ ክትፅውዒ መቀባጠሪ? ወይስ መሰረቱ መፀዋዒ? ማይ ኣቢ። ኣቢ? ማይ ኣቢ ይብሎ፣ ኣቢተ ይብሎ፣ ብዙሕ። ኣባመይ ገለ ዘይኮነት ነይራ፣ እንታይ ኾና ተቐይራ? ኣቢመይ ዘይኮነት እንዳ? ከምኡ ኸ ኣላ። ማይ ኣቢ ኸ ኣላ? እዋ። ብጥርያ ዲኻ ቪቪያን ኢልካ ትፅውዓ ዓንደ? ዓንደ ነበረ? ዓንደ ድበሃል ኣለና ድዩ ኣሕዋት? ማለተይስ ቪቪያን ኢኻ ትሰምዓካ ኢለ። ማይ ቪቮ። ኣይትረእን ዲኻ ኣብ ኮመንት ክንፅሓፍ ክንኹም ንበሃል። ማይ ቪቮ ብላ ሓንሳብ፣ ቪቨይ፣ ቪቮ። ዓይንና ዓሚትካ ክትሓተና ዘለኻ? ኖ፣ ኖ፣ ኣይኮንኩን፣ ኣይኮንኩን፣ ከይተሓፋፈሩ ኢለ ትሕቶ። ሕጂ ናይ መወዳእታ ሲ፣ ብዛዕባ ርክብኩም ስለዚ ህዝቢ ኣነ ዝደምጻኽዎ፣ ብዛዕባ ርክብኩም ክንዛረብ ኢና። ተዓሚትኩም ከለኹም ከለኹም። ሕጂ መደብና ናብ ምዛሙ ገጽ ኸይ ስለ ዘሎ ሲ፣ እንታይ ደኣ ክገብር ኣምጺእኩም ነዚ ህዝቢ ትነግሮ ትኾንኩም ርክብኩም ሲ፣ እንታይ እዩ ዕላማ ዘይመንገሪኹም? ወይስ ፍቑራት ዲኹም ኣይኮንኩም? እንጀራ ትተዓጻጸዉ ኣለኹም። ሓቅኻ። ደለይቲ ከለዉ ክስኽ እንጀራ ክትዓጽው የለኽ። ንገር፣ ምሳኻ ደለይቲ ከለዋ። ሓቂ፣ ሓቂ። እዛ ኣልባሶ ዶ ክመልሳ ወደይ ምድረኽ ይብኣኒ? እዋ። ሕጂ እንታይ ይርከብኩም ሲ ንህዝቢ ንገሩኒ። እንታይ ክገብር ዳ ኣምጺእኩም ኣብዚኣ? ተዓሚትና ኢና ክንነግር? እወ፣ ተዓሚትኩም። ኣብ መወዳእታ። ኣብ መወዳእታ? ይበላ ኣምላኽ። ነገር ኢና እኮ ንምንታይ ዳ መጺና? ግን ኣብ መወዳእታ። ካብ ደስ ዝበለኩም ክፋላት ናይ ኣካልኩም ሓደ ብሓደ ኢድኩም ተንኩ። ደስ ዝበለኩም መልሱ። ንፋት ወዲ ዋላ ስቕ ኢልና ኢና? ኖ፣ ኖ። ደስ ዝበለኪ ብሓባ ክትኾኑ ትኽእሉ ዶ? ሓደ ዓይነት ዝተሕዙ እያ እታ ዘረባ። ደስ ዝበለኩም ካብ ናይ ኣካላት ክፋል ሳሕ ኣብ ሓደስ ሓዚ። እሱ ኸ እንታይ ይሕዝ ክሕዝ እዩ። ኣብ ሓደ ኮንኩም ተጸኒሕኩም ንኸይድ ኣለና ማለት እዩ። ቤላ ኸድኩም ኣለኹም ማለት እዩ። ኣይኮኑን ኣሕዋተይ፣ እዚኦም ባዕልና ንደክም ዘለና ክነቀራርበሎም ኣይኮኑን። መንከስን እዝንን ሒዝኩም ኣለኹም። ደሓን ኣውርድዎ፣ ካልእ ክሓተኩም እዩ። ሓደ። ድገሙ ሕጂ ኸ፣ በጀካ መንከስን እዝንን ደስ ዝበለኩም ክፋል ናይ ኣካላትኩም ሓዙ። በቃ መን ኢኻ ትሓተል ዝነበርካ በቲ ኢንቦክስ? በቃ ስድራ ሽማግለ ስደድ፣ ተስፋ ብሎም እዚኦም። እንታይ ሒዙ እሱ? ግንባርን ክሳድን ጠፊኦም ኣለኹም። ኣረ። ሳልሰይቲ ዕድል። ደስ ዝበለኩም ክፋላት ናይ ኣካልኩም። ኣቤት። ርእስን ዓይንን? ዓይንና ኣሸፊነና ዘለኹ ነገር። እሞ እሱ ሒዝዎ ግድሾ ድዩ ብራሚ? ኣብርሃም ተኾንካ ደኣ። ኧረ ክትሰምዑ፣ ይሰምዑ፣ እዚ ሕዞ። ኣብርሃም ተኾንካ ደኣ። ሙሉእ ሽም ይፅውዕ ክንበት ናይታ ሴራ። ሶሪ። ደስ ዝበለኩም ኣብ ነብስኹም ካብ ጌርኩሞ ዘለኹም፣ ካብ ናይ እዝንኹም ኣትሒዝኩም ክዳንኩም፣ ጫማኹም፣ ካልስኹም፣ ካምቻኹም፣ ባድላኹም፣ ደስ ዝበለኩም ሓዙ። ዋላ ሰዓትኩም ሓዙ፣ ጉዳይ ኣይኮነን። ካቲምኩም ዋላ ሓዙ። ሓንቲ ነገር ጥራይ ፈሊኹም ሓዙ። ደስ ዝበለና። እዋ። ኳሓጎሰና፣ እልልልልል፣ ሕጂ ብሓንሳብ ተራኺብኩም። ብእውነት በል። ኳሓጎሰኩም፣ እዋ፣ ክልቲኹም ናይ ላዕሊ ክዳንኩም ሒዝኩም ኣለኹም ማለት እዩ። ኣጻብዕትኹም ኣውፂኹም ካብ 1 ክሳብ 10 ደስ ዝበለኩም ቁፅሪ ብኣጻብዕትኹም ኣርእዩ። ቁፅሪ? እዋ፣ ኣብ ኣጻብዕትኻ ምሻሎ ተውፅእኻ? እዋ። ኣውፅኡ። ኣብርሃም ኣውፅእ። ኣቤት። ደራኽበልኩም ካልኣይ ትዕድል ክበኩም ኣሕዋተይ። ክንደይ ገይርሱ? ኣይነግርኒ፣ ነግርኒ፣ ኣይንገርኒ። ዘይተራኸብኩም ጫፍ ንጫፍ እንዲኹም። ጫፍ ንጫፍ ኢኹም። ቸድ። ካልእ ዕድል ሂበኩም ኣለኹ። ተደሚሩ 10 እዩ ድኸውን ዝውፅኢኹሞ ዘለኹም። ደሓን ንኺድ። ሳልሰይቲ ናይ መወዳእታን ኢድኩም እስከ ሓደ ዓይነት። ኣውፅኦ ቁፅርኻ እስኸ። ደኺምና ኢና ስኢና ነዛ ፕሮግራም ጌርናያ እዚኣ። ኣራኽቦም ኣኻኽቦም ደልኩም ዶ ክተኣኻኸቡ ዝኽእሉ ሰባት ኣይኮኑን እዚኦም። ክንደይ ኣውፂኡ ሕጂ ናይ መጨረሻ? ሰለስተን ሓሙሽተን ኣውፂኹም ከዓ ሕጂ። ቸድ። ብሓንቲ ፃብዕትኹም እስከ፣ ክልተ ፃብዕትኹም ኣይትጠቀሙ። ብሓንቲ ፃብዕትኹም እስከ። ሓደ ብሓንቲ ፃብዕቲ። ሓንቲ ዓይነት ቁፅሪ። ሓንቲ ፃብዕትኹም ዶ ሓንቲ ኢድኩም ማለት እዩ? ሓንቲ ኢድኩም ማለት እዩ። እሺ። ሓራ። ኣውፅእ ሓንቲ ፃብዕትኻ ቁፅሪ። ሓንቲ ዓይነት ቁፅሪ? እወ። በቃ ኣነ ዝከኣለኒ ገይረ እየ፣ ኣኻኽቦም ኣራኽቦም ኢልኩም ክራኸቡ ዘይክእሉ ሰባት እዮም እዚኦም ኣሕዋተይ። በቃ ዕድልኩም ፈትኑ ናብዚ፣ ዕድልኩም ፈተና ናብዚ ክራኸቡ ዝኽእሉ ይኮኑ። ወዲና ኣለና? ኖ፣ ኖ፣ ማለተይ እቲ ቁፅሪ ዶ ደየለኹም? ክሳብ ሕጂ እኮ ይኾን ሓንቲ ኣይተራኸብኩም። እሞ ሕጂ ንከፍተና? ሓራ ከፊትኪ እንዲ ክስኽራ፣ ከፊትኪ ስም ከፍተኒ። ጨኒቐ። ንዓይ ተፍቅደለይ ደላ። ኣነ ጸልማት ኣይፈትን እየ። ምሽ ዶ? ኣብርሃም ከጸልማት ትፈቱ ዶ? ጸልማት ዶ ፍቶ እዩ? ኣነ ጸልማት ዶ ኣይፈቱን እየ። ምሽ ዶ? ግን ጸልማት ኣይፈርሕን እየ። ኣይትፈርሕን ኢኻ። ሰብኣይ ይበሃል እኮ። ወይታቶ ኩሉ ጆይ ዘርክብኩም ሕጂ። ሕራይ መደበይ ናብ ምዝዛም ገጹ እንድዩ ዝኸይድ ዘሎ። ቅድሚ ግን ሓንቲ ፐርሰናል ሕቶ ክሓተካ ንዓኻ። ኣብ ፌስቡክ ዝጸሓፍካያ ነይራ ብዛዕባ ናይ ኣማኑኤል ተኽለ ስእሊ ብምግባር ብዛዕባ ስነ ጥበብ ናይ ኣዲስ ኣበባ። እንታይ ንምግላጽ እዩ ወይ ንምንታይ ድባል ዝተሓሰብካ እዩ? ብዙሓት ሰባት ከኣ ሼር ትግበር ነይራ። እንታ ናይ ብቐዳማይ ድያ? ኣዎ። ጢኑ ሓወይ፣ ኣነ ካብ ኣስመራ ኣትሒዘ ቅሬታታት ነይሩኒ ኣብ ልዕሊ ስነ ጥበባውያን ናይ ኣዲስ ኣበባ። ንፊልም ዝኸውን ቀረባት፣ ዝሓሸ ቀረባት ዘለዎም ተዋሳእቲ ናይ ኣዲስ ኣበባ ኢለ እየ ዝሓስብ ነይረ። ስለምንታይ ንውድድራት ዝኸውን ፊልምታት ዘይሰርሑ ኢለስ ብዙሕ እዋን ዋላ ኮፍ ኢልና ምስ ሰባት ንዕለሉ ዝነበርና እዋን ነይሩ። ኣብ ኣስመራ ከለኻ ድዩ? ኣስመራ ከለኹ እዩ። ድሓር ኣዲስ ኣበባ ምስ መጻኹ ቶታሊ እቲ ዓዲ ንፊልም ኣይከውንን እዩ። ካብ ርሕቀት ከባቢ ጀሚርካ ማለት እዩ። ትርደእኒ ኢኻ? ርሕቀት ከባቢ ስእሊ እንድሕር ሰዓት 9 ክቆጽርካ እንዴት ትረኽብ? 11 ፋዱስ። ሽዑ ኢኻ ስእሊ ኣክሽን ኢልካ ትጅምር። ሓደ ተዋሳኣይ በዚ ላፍቶ፣ ሓደ በዚ ፌልቤት ገለ ኣበይ ተራኽቦ? ሕጂ ንስእሊ እንተ ደኣ ከምዚ ኮንካስ ትሬኒንግ ናበይ እንዳተራኸብካ ክትገብር ኢኻ? ትሬኒንግ ዘይተገብሮ ፊልም ከ እንታይ ይኸውን ጢኑ ሓወይ? ትርደእኒ ኢኻ? ሕጂ በቲ ዓቕሙ ሰብ እኮ ኣብቲ ገዝኡ ኮይኑ ክስታይ ይገብር እዩ። መጺኻ ቅድሚ ስእሊ ምእታውካ ነቲ ክስታይካ ክትሓልፎ ትኽእል ኢኻ፣ ትፍትን ኢኻ ገለ ገለ። ካልእ ብዙሕ ዓይነት ኩነታት ገዲፍካ ማለት እዩ። እዚ ሲ እቲ ዝወሓደ መለክዒ እዩ ነቲ ፊልምስ ከምቲ ድለ ንኸይከይድ ዝገብሮ። ሕጂ ኣብ ኣዲስ ኣበባ ዘለዉ ተዋሳእቲ ክድነቑ ጥራይ ዘለዎም። ኣነ ምስ መጻኹ ተደኒቐ እየ በቃ። ጭራሽ ኣብ ሲኔማታት ፊልም ከርእዩ ገለ ምስ ረኣኻ ብጣዕሚ ኢኻ ትድነቕ በቃ። ብጣዕሚ ከመይ እዮም ደፊኦም ኣብዚ በጺሖሞ ነዚ ናይ ዋላ ዩቲዩብ ተሪኢኻዮ እኮ ዝበዝሕ ተራእይነት ዘለዎ ኩሉ ዓይነት ነገራት ናይ ኣዲስ ኣበባ ፊልምታት ገለ እዩ። ካብ ልዕሊ ማንም ብረ ናይ ኣዲስ ኣበባ እዩ። ትርደእ ኣለኻ? ግን እንታይ ዋጋ ተኸፊልዎ ኢለ እየ ዝሓስብ ኣነ። ክንዲ ምንታይ ዋጋ ከፊሎም ኮይኖም እዮም? ሰብ ብደገ ኮይኑ ክሪኦ ከሎ ቀሊል ነገር ገለ ኮይኑ ይስምዖ ይኸውን። ኣብዚ ብጣዕሚ ከቢድ ዋጋ እዩ ዝኽፈል። ኦኬ፣ ኣብ ስቶሪና ኣብ ገለ ጸገማት ክህሉ ይኽእል ይኸውን ወይ ኣብ ካራክተራት ገለ። ንኣብነት ብቐዳይ ኮመንት ዝጸሓፍኩስ ናይ ሓንቲ ፌሩዝ ኣማኒኤል ድያ ገለ ትበሃል ሓፍትና ደስ ትብል ኮመንት ገለ ጽሒፋ። ጸገምኩም እኮስ ጓል 15 ዓመት ሂዩማን ሄርና ገለ። እዛ ጓል 15 ዓመት መጀመርያ ብዛዕባ እቲ ሞያ ተምሃረቶ ትፈልጦ ትምህርቲ ኣለዋ ድዩ? ደሓር ከ ካራክተር ምስ ተዋህበት ከ ነቲ ካራክተራሲ ብዝግባእ ትሬኒንግ ገይራ ተለማሚዳስ እንታይ ይመስል ቅርጺ ከተትሕዞስ ዕድል ረኺባ ድያ? ኣይኮነን። እቲ ንሓልፎ ዘለናስ ባዕልና ንፈልጦ ኣብዚ። ሕጂ ብሓፈሻ ክሪኦ ከለኹ ኣብዚ ጸኒሖም ናብ ካልእ ዝኸዱ ይኹኑ ክሳዕ ሕጂ ዘለዉ ስነ ጥበባውያን ናይ ኣዲስ ኣበባ ኣነ ብጣዕሚ እየ ደመስግኖም። ኣነ ከዓ ብውልቀይ ኩሉ ሻዕ እንታይ ኢለ እየ ድሓስብ መሲልካ? ካብ ሃገረይ ወፅየ ናብዚ ሃገር መፅየ ኣለኹ። ኣብዚ ሃገር ኣብቲ ድፈትዎ ሞያ ክቕፅል ዝገበሩ ኣብዚ ዋጋ ክኸፍሉ ዝፀንሑ ስነ ጥበባውያን ናይ ኣዲስ ኣበባ እዮም። ስለዚ ኣነ ብውልቀይ ከይደኸምኩ ከይደኸምኩ ጢኑ ሓወይ በቲ ዕሉና ዕላላትሲ መጀመርያ ክትጅምርዎ ከለኹም ኣብዚ መፂኹም ገለስ እንታይ እንታይ ዋጋ ከፊልኩም? ክንደይ ሰብ ኣብ ሓደ ገዛ ትነብሩ ነይርኩም? ናይ ዝተፈላለዩ ሰባት እንታይ ዓይነት ዋጋ ተኸፊሉ ገለስ ስለ ዝሰምዓኩም ኣነ ቴንኪዩ ክብል እየ ዝነብር ንዓኹም። ቴንኪዩ ብጣዕሚ እየ ደመስግነኩም ጢኑ ሓወይ። ምኽንያቱ መፅየስ ትኽ ኢለስ ኣብቲ ጉያ እየ ኣትየ፣ ዋጋ ኣይከፈልኩን። እቲ ዝፈትዎ ሞያ ኣብዚ ዋጋ ከፊልኩም ኣብ ሓደ ደረጃ ኢኹም ኣፅኒሕኩምለይ። ስለዚ በቃ ደለውን ዝኸዱን ካብዚ ድወፁ ካናዳ ይኹን ኣብ ዝተፈላለየ ቦታታት ዝኸዱ ስነ ጥበባውያን ካብ ብልበይ እየ ዘመስግኖም። በቃ ድፈትዎ ሞያ ኣብ ስደት ባይዘወይ የንዋሕ ደኣ ከይህሉ እምበር ጢኑ ሓወይ ስነ ጥበብ ዝበሃል ሞያ ከዓ ካብ ዓዱ እንድሕር ወፂኡ ብዙሕ ከምዚ ህይወት ክትረኽበሉ ዘይትኽእል ሞያ እዩ። ትርድእ ኣለኻ? ኤርትራውያን ኣርቲስት ግን ኣብ ዝተፈላለየ ዓለማት ፊልም ሰሪሖም እዮም። ኣዲስ ኣበባ፣ ዩጋንዳ፣ ኤውሮጳ፣ ካምፓላ፣ ኣውስትራልያ፣ ኣሜሪካ ኣብ ኩሉ ዝተሰርሑ እዩ። ሕጂ እንታይ ዓይነት ጸዓት እዩ ዘለዎም ኣነ ግረም እዩ። እንታይ ዓይነት ጸዓት እዩ ዘሎ? ብጣዕሚ ኣይትረኽቦን ኢኻ። ኣብ ካልእ ሃገራት ገለሲ ከምዚ ኣይትረኽቦን ኢኻ። ቦታ ቀይሮም ገለ ከይዶም ኬድካ ቦታ ቀይርካ ሰሪሕካ ንክትምለስ እንተደይ ኮይኑስ ከይዶም ተሰዲዶም ወይ ገለሲ ሓደ ነገር ክገብሩ ገለ ብዙሕ ኣይትርእን ኢኻ። ሕጂ እዚ ንባዕሉ ከቢድ ማሕለኻ እዩ። ነዚ ሰጊሮም እንድሕር ኣብ ሓደ ነገር ኣብፂሖም በቲ ድወሓደ መዕቀን እስከ ንርኣዮ። ዳርጋ ዝበዝሐ ህዝብና ሕጂ ኣብ ስደት እዩ ዘሎ። ትርድእ ኣለኻ? ውላድ ኣለዎ። ቋንቋኡ ክፈልጥ ዘለዎ ውላድ። ነቲ ስነ ጥበባዊ ሲ በዚ ጥራይ ከተመስግኖ ይግበአካ። ሸው ከነዳሉ ከለና፣ ጢኑ ሓወይ። ኦኬ፣ ደስ ኢልና ኣይኮንና ንሰርሕ ዘለና። ማለት ሞያና ሸው ኮይኑ ኣይኮነን። ሞያና ካሊእ እዩ ክንሰርሐሉ ዝግበአና። እቲ ኩነታት ግን ከምኡ ክንሰርሕ ኣይዓደመናን። ናብ ሸው ዝበሃል ነገር ኣቲና። ኦኬ፣ ክንነብር ኣለና፣ ክንሰርሕ ኢና፣ ገንዘብ ከድልየና እዩ። ብዓብዩ ግን እቲ ምትዕጽጻፍኩም ጥራይ ጢኑ ሓወይ ብጣዕሚ ክትምስገኑ ግባእኩም። ሸው እኮ ባህላዊ ሕቶታት ዝበሃል፣ ቋንቋ ትግርኛ፣ ምሻሉ እሱ ንዕኡ ዘዕቢ፣ እሱ ንኸይጠፍእ ዝጽዕር ሓደ ቅዲ ናይ ኣርት እዩ። ስለዚ ስነ ጥበባውያን ናይ ኣዲስ ኣበባ ልዕሊ ኣብ ማንም ዘለዉ ከማኒ ኣነ ስነ ጥበባውያን ናይ ኣዲስ ኣበባ ብጣዕሚ የመስግኖም። ሕጂ ከምዚ ሰብ ምስ ምንታይ ኣተሓሒዝዋ፣ ምስ ናይ መርሃዊ መለስ ተዛሪቡ፣ ኣብ ኣዲስ ኣበባ ኣለዉ እንታይ ይሰርሑ ኣለዉ ገለ ኢሉ። ሕጂ ንመርሃዊ ክቃወም ገለ ኣይኮነን ናተይ ሓሳብ። እቲ እኩብ እዩ፣ ጸኒሑ እዩ፣ ነዊሕ እዋን ክኸይድ ዝጸንሐ። ኣነ ንርእሰይ ዝብሎ ዝነበርኩ እዩ። ነብሰይ እየ ነቒፈያ ኣብቲ ኣነ ፖስት ዝበልክዎ። ኖ፣ ተኣሪመሉ። ከምዚ መሲልኒ እየ መጺአ እሞ ምስ መጻኹ ከምዚ ጸኒሕኒ እዩ እቲ ጽሑፍ። ሕጂ መራ ከኣ መሲላቶ ከምኣ ተዛሪቡ ክኸውን ይኽእል እዩ። መራ ሓወይ እዩ። ፖስት ኢለ ብኣካል ስለ ዘይረኽቦስ ፖስት ኢለስ ንዕኡን ነቶም ከምኡ ዓይነት ኣረዳድኣ ዘለዎም ሰባት በዛ ጽሕፍቲ እዚኣ ክእርሞም ይኽእል ኢለ ስለ ዝሓሰብኩ እየ ፖስት ኢለያ ጢኑ ሓወይ። እና ኣነ ብጣዕሚ እየ ደመስግኖም ስነ ጥበባውያን ናይ ኣዲስ ኣበባ። ሕጂ ስፔሲፊክሊ ሽም ወላ ኩስቶ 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 ተደይበልኩ ወላ ኣብቲ ሞያ ሞር ዝጎየዩ ሰባት ገለሲ ብጣዕሚ ሰባት ኣለዉ። ነቲ ሞያስ ብጣዕሚ ዝደፍእዎ ሰባት ኣለዉና። ብስራሓቶም፣ ብድርሰቶም፣ ወላ ብቕዓቶም ወላ ጢኑ ሓወይ ከምቲ ዝድለ ኩስቶስ ዋው ገለ ክትብለሉ ደይትኽእል ቦታ ኮይንዎም እዩ እምበር፣ በቃ ዕቑር ገለ ዓይነት ብቕዓት ከም ዘለዎም ዝረኣዩኻ ሰባት ኣለዉ። ዘይተፈተኑ ካራክተራት እንዳተቐየሩ ዘይተፈተኑ ተዋሰእቲ፣ ዘይተፈተኑ ደረስቲ ገለስ ኣለዉና። ደረስትና ወላ ተሪኢኻዮም እኮ ጢኑ ሓወይ ብዕድመ ማራ ንኣሽቱ እዮም። ብጣዕሚ። ተሪኢኻዮም እቶም ዘለዉ ዝሰርሕሉ ተኸታታሊ ናይ ኣዲስ ኣበባ ገለስ በዓል ሮቤል፣ ፊልሳ ገለ ኢልካሲ ንኣሽቱ እዮም። ኣነ ግን ብብቕዓቶም ብጣዕሚ እየ ድግረም፣ በቃ ብጣዕሚ እዮም ደገርሙኒ። እዚ ካብኦም ዝመጽእ ዘሎ ነገር ቀሊል ነገር ኣይኮነን። እንደገና ከኣ ጢኑ ሓወይ እንታይ እዩ? ንሕና ስነ ጥበባዊ ሲ ኣካል ናይቲ ሕብረተሰብ እዩ። ካልኦት ዜጋታት ኣይኮንናን እያ። ትርድእ ኣለኻ? ኣካል ናይቲ ህዝቢ ኢና። ሕጂ ኣካል ናይቲ ህዝቢ ኮይንና ከኣ ብፍላይ ኣብ ሜድያ ነቲ ህዝቢ ኢና ንገልጾ። ወጺና ሲ ናይ ትግርኛ ወይ ናይ ኤርትራ ዝበሃል ማሕበረሰብ ሲ ከምዚ ዓይነት ባህሊ ኣለዎ፣ ኣብ ፍቕሪ ከምዚ ዓይነት ታሪኽ እዩ ዘሕልፍ እንዳበልናስ ንዑ ኢና ንገልጾ። ትርድእ ኣለኻ? ሕጂ ነዚ እንታይነትካ ዝገልጽ ዘሎ ኣርቲስት ብማሃረምቲ ኣይኮንካን ትእርሞ። ኣብኡ እቲ ጽሑፍታት ናይ ፌስቡክ ከምኡ ኢለ ነይረ። መን ሰብ እዩ ሲ ገጸይ ረሲሖሞስ እንዳጸፋዕኩ ከጽርዮ ኢሉ ዝሓስብ? ትርድእ ኣለኻ? ማሃረምቲ ኣይኮነን ዘድልዮ። ጸገማቶም ክትርድአሎም ትፍትን። ሽዑ ንምንታይ ኢኻ ትጻረፍ? ንምንታይ ኢኻ? ስለምንታይ? እንታይ ክመጽእ ስለ ዘለዎ እዩ? ተመኸርካዮ ኣይሓይሽን? እዚ ፊልምኹም ሲ ከምዚ ይደክም ኣሎ፣ ኣብ ከምዚ ተተዓራርዩ፣ ኣብ ከምዚ ገለ። ምኽንያቱ ስእልኻ ኢኻ ተተዓራሪ። ኣብ መስትያት ደው ኢለ ኣነሲ እንዳጎታተትኩ ክዳነይ ኣይዕርየን እየ። ቀስ ገለ። እቲ ኣርቲስት ከኣ ቀስ ጌርካ ኢኻ ትነግሮ። ከምዚስ ኣብ ከምዚ ከምዚ ኮነኩም ኣሎ። ንምንታይ? ኣብ ዛንታታትና ብምሉእ እኮ ኣቦና ኣደን ደይብሉ እንዳኾነ መጺኡ ጢኑ ሓወይ። ካበይ ከነምጽኦም ኢና ኣቦና? እቲ ማሕለኻታት ሰብ ኣይርድኦን እዩ። እንታይ ዓይነት ጸገማት ንሰግር ኣለና ገለ ገለ። ዓቕሙ ናይቲ ሰብ እሱ ጥራይ ኮይኑ ከኣ ኣይኮነን። ድሕዞ ነገር ስለ ዘሎ እዩ። ሕጂ እቲ ህዝቢ እዚ ክርድአልና ይደሊ ኣነ። ነቲ ዘሎ ኣርቲስት ብፍላይ እቶም ዝጸንሑ ነዊሕ ዝሰርሑ ብፍላይ ኣብዚ ነዊሕ ዓመታት ክርድአሎም ይደሊ። ሓሚቖም ኣይኮነን። ገለ ዓይነት ብቕዓት ዘለዎም ሰባት እዮም። እቲ ድወሓደ መለክዒ ግን ደርእዩና ዘለዉ ሕጂ ምስ ማሕለኻታቶም ማለት እዩ። ስለዚ ኣነ ቴንኪዩ እየ ዝብል፣ ብጣዕሚ እየ ደመስግኖም። ሶሪ ነቲ ህዝቢ ደይበቅዕ ስራሕ ነቕርብ ንህሉ ንኸውን፣ እሱ ኮይኑ ብቕዓትና ኣይኮነን። ካልእ ክንገብር ንኽእል ኢና። ዝሕዙና ግን ብዙሓት ነገራት ኣለዉ። ብዙሓት ነገራት ኣለዉ። ስለዚ እዚ ክርድአልና ጥራይ የደሊ ነቲ ህዝቢ እምበር፣ ንምንታይ ሃሪምኩምና፣ ንምንታይ ገለ ዝሰርሕ ሰብ እዩ ድህረም ጢኑ ሓወይ። ትርድእ ኣለኻ? ስለ ሬሳ ከዕልል ድውዕል ሰብ የለን። ሞይቱ፣ ሞይቱ ኢልካ ኣርባዕተ ነጥቢ ጌርካሉ ናብ ካልእ ጉዳይካ ኢኻ። ድንቀሳቐስ፣ ፍኒሕኒሕ ድብል እዩ። ዝጽረፍ፣ ዝህረም፣ ዝነኣድ ኩሉ ነገር። ስለዚ ኣለና ማለት እዩ። ግን ሶሪ፣ ከምዚ ድፍረት ኣይኮነን። ህዝቢ ከም ኣርቲስት ወኪልካ ንሓደ ህዝቢ ከምዚ ዘይትገብር ገለ ክትብል ቁሩብ ይኸብድ እዩ ገለ። ምኽንያቱ እቲ ህዝቢ ዝበዝሕ ካብቲ ኣርቲስት። ግን እቲ ነቲ ኣርቲስትና ክንምዕዶ ከለና ሲ ኣየናይ ዓይነት መንገዲ ክንጥቀም ኣለና? ንጎድኦ ከይንህሉ፣ መሊሱ ናብ ካልእ ምትህልላኽ። ክላእ ደይ ክጸርፉና እዮም ሕጅስ። ስቕ ኢልካ ኣይትገደሰላ፣ ደሓን ከም ደላታ ትእቶ ገለ ዝብል ነገራት እውን ከምጽእ ስለ ዝኽእል፣ ብጭዋ መንገዲ እንዳተማዕደ እንተዝኸይድ ኢለ ስለ ዝሓሰብኩ እየ ጢኑ ሓወይ። ካልእ ነገር ኣይኮነን። ዋ፣ ጽቡቕ ሓሳብ። ኩላ ስለ ዝገለጽካያ ዋላ ሓንቲ ክውስኸላ ኣይክእልኒ። እንደገና ከኣ ደሓን ኣብቲ ፌስቡክ ጽሒፍካያ ነርካ ኢኻ፣ ሼር ክገብረላ ነይረ። እቲ ኣገላልጻ እውን ኣይጸላእኩዎን። ኣብ ግዜ ሰዓቱ እውን እቲ ዘሎ ከኣ ዝተረፈ ከኣ ክንገልጾ ኢና ማለት ወይ ከኣ ሓደ መዓልቲ እክብ ኢልና እቶም ኣርቲስት ከኣ እቲ ዘሎ ጸገማት ወይ እንታይ ዘሎ እቲ ሽግራት ከኣ ነቶም ኣርቲስት ኣኪበ ከኣ ዝኾነ ፕሮግራም ብምግባር ምይይጥ ክንገብር ተስፋ ገብር እንድሕር ተሳኺዕልና ማለት እዩ። ከመይ ንሕማመ? ኣለና ቤላ። ኣብ ፖስቶ ዲኻ? ቁም ነገር ከመይ ከይድና? ኣብ ቤትና መይ? ከመይ ነገር? ኣብ ቅድመይ? ሕራይ እምበኣር ክቡራት ተዓዘብትና፣ እዚ ክትከታተልዎ ዝወዓልኩም መደብ ብሜሪ ሓበሻ ኢምፖርት ኤክስፖርት ስፖንስ ዝተገብረ መደብና ኣብ ምዝዛም ገጹ ይርከብ ኣሎ። ከምቲ ኣቐዲምና ምእታው መደብናን ኣብ ማእከል ዘገርናኩም፣ ኣብ ትካልና ሜሪ ሓበሻ ኢምፖርት ኤክስፖርት ኣብ ጀርመን ዝርከብ ኮይኑ፣ ዝደለኹሞ ዓይነት ኣእኻል ናይ ሓበሻ፣ ናይ ምድሪ ሓበሻ፣ ዝደለኹሞ ዓይነት ኣቑሑት ናይ ምድሪ ሓበሻ፣ ከምዚ ኣብ ቅድመይ ዘሎ ትሪእዎ ዘለኹም፣ ከም በዓል ካዕካዕ ንዓናዓ፣ ኮረሪማ፣ ጅንጅብል፣ በርበረ፣ ጌሶ፣ ጥሕኒ ዝኣመሰሉ ብምልኦም ኣኻል ዝተጣሓኑ ዘይተጣሓኑ ብጥሪኦም ኣብ ከተማ ላንገን ካብ ፍራንክፈርት ናይ 10 ደቂቕ ብባቡር ማለት እዩ ኣዳሊናልኩም ንርከብ ኣለና። ትካልና ንመላእ ኤውሮጳ ዘለኹም ሰባት ኣዳሊናዮ ሓሲብና ዘደለናዮ ስለ ዝኾነ ዝደለኹም ዓይነት ናይ ሓበሻ ኣቑሑት ካብ ክዳውንቲ ከይተረፈ ከም በዓል ስፈ፣ ጊባቦ፣ መኾምበያ፣ ኣቑሑት ናይ ቡን ብምሉእ እውን ኣዳሊናልኩም ስለ ዘለና ደዊልኩም ክትረኽቡና ትኽእሉ ኢኹም። ከምኡውን በዚ ኣብ ታሕቲ ናብ መወዳእታ ንገድፈልኩም ዌብሳይት ኣቲኹም እንታይ ዓይነት ኣቑሑት ከም ዘለና ክትርእዩ እውን ዝደለኹሞ ከዓ ደዊልኩም ምስ ትሕብሩና ኣብ ዘለኹሞ ከተፍ ከነብለልኩም ኢና። ምርጫኹም ሜራ ሓበሻ ኢምፖርት ኤክስፖርት ይኹን። ሜራ ሓበሻ ኢምፖርት ኤክስፖርት ከዓ ነዚ ፕሮግራም ስፖንስ ስለ ዝገበርካና ከዓ ብጣዕሚ ነመስግን። ናብታ መዕፀዊ መደብና ቅድሚ ምኻደይ ግን እዚ መደብ እዚ እቲ ብናይ ሃንደበት ተዳልየ ዘምፃእኽዋ መደብ ኣይኮነትን። ከም ርእይቶ ኢንቦክስ ንክልቲኦም ኣምፃልና ኣምፃልና ዝብል ሓሳብ ስለ ዝተረኽበ ብዙሕ ምስ መፀ ምስኦም ዝተዘራረብና እውን ዝኾነ ናቶም ፐርሰናል ጉዳያት ኣለና ብምባል ግን እታ ዕድሚኦም ግን ከነኽብር ኣይንደሊ፣ ክንረግፃ ኣይንደልና ብምባል እየ ናብዚ ሒዘ መፅየ ዘለኹ። ፋይናሊ እታ ሕቶ እንታይ ዓይነት ርክብ እዩ ዘለዎም እያ ትብል ነይራ እሞ ሕጂ ኣነ ብዓቕመይ ተማዊተ እንዴ፣ መደበይ ኣብ ምዝዛም ገፀ ስለ ዘለኹ ርክብኩም እንታይ እዩ ናብ ህዝቢ ዘሎ? ኣብዚኣ ወዲቐ ኣለኹ። እምባ ማለትሲ ኣነ ንዓና ደገድስ ርክብና ኢለ እንደ ዝሓስብ ልዕሊ ማንም ሰብ ናተይ ናታን ርክብ ንዓና እዩ ዘገድስ። ሕጂ ነጊርና ፅባሕ ንጎ ክመፅእ ዝኽእል ነገር ኣይነገርናን ከምኡ ማለት ኣብ ከይዲ ዝረአ ብዙሕ ነገራት ስለ ዘሎ ማለት እዩ። ግን ጢኑ ሓወይ ሕቶታት ኣቕሪብካ ደብዚ እኹል መምዘኒ ዶ ክኸውን እሱ? ኢለ ሓሲበ ኣነ። ብኣ እንተሓዝናዮ ከመይ ክንዛረብ ፍቓደኛታት ኣይኮናን። ናታ ዋላ ክውን ኩሉ እየ ባዕለይ። ከማደ ትስኽስ መኺኽ ኢኺ ዝበላ ትኾን እያ ደላ። ከምዚ ጥራሕ ዘላ ካብዚ ንላዕሊ ጥራይ ዝሰርሕ ኣነ ክዛረብ ከለኹ ከምኡ እዩ። እንታይ ይመስለካ? ቀደም ኣንስቲ ኣይዛረባን እየን ነይረን። ውሽጢ ኮይነ እየን ዝሰምዓ። ዋላ ኣብዚ ማዕረ ማዕረ ኮፍ ተበልናሲ ዝተተዘረበ እዩ ዝጠበቕ ከየበላሽወሉ ኢለ። ስለዚ እቲ ሓሳብ ከመይ? ስለዚ በዚ ክንሓተኩም ዝወዓልና ሲ እንተኮይኑ ክንደየናይ ክንደየናይ ብናተይ እንድዒ ህዝቢ ከዓ እስከ ኣብ ኮመንት ሲ በዚ ዝወዓለ ፀወታ ይሓሰብናዮ ንኮነ ኣዋፅኦም ኣይነግርና ዘለና። ንፅባሕ ፐርሰናሊቲ ክንበኣስ ንኽእል ወይ ከዓ ናይ ብሓቂ ክንፋቐር ንኽእል ድዩ እቲ ሓሳቦም እንታይ ኣይተረድኣንን። ከምኡ ስለ ዝኾነስ ቁሩብ ክንዕቅብ ኢና። ሕቶ መልስኹም ከኽብረልኩም ግዴታ እዩ። ግን በዚ መልስታት እንድሕር ኮይኑስ ኣነ ብናተይ የለውን። እንድዒ ፍቑራት ከዓ ከምኡ ድዮም? ክልተ ግዜ ሕሰብ። ብኡ ኸ ክግምገሙ ይኽእሉ ድዮም ኢልካ ምሕሳብ ከዓ ፅቡቕ እዩ። ካልእ መገምገሚ ግበር። በዚ ይግምገሙ ይኽእሉ ድዮም? በዚ ገምጋም እዚ ኸ ኣብ ኮመንት ፍቑራት እዮም ወይ ከዓ ፍቑራት ንክኾኑ ተስፋ ኣለዎም ክንደይ ፐርሰንት ኣብ ኮመንት ክፅበ ወይ ከዓ እዮም ወይ ከዓ ኣይኮኑ ዝተቐልዋ እዮም ዘለዉ። በዚ ዝወዓለ ናይ ክልቲኦም ሓሳባት ዝርርብ ናታ ኣነ ብዓቕመይ ፈቲነልኩም እንደ እሶም ከዓ ህዝቢ ይፍረደና ብርክብና ኢሎም ናባኹም ደርቢማ። ስለዚ ቅሬታ ግበሩለይ እታ ውድእቲ መልሲ ስለ ዘይሃብኩ። ግን ናባኹም ኣውሪዶም ኣለዉ። እንታይ ግምት ትህቡ? ኣብቲ ኢንቦክስ ወይ ኣብቲ ናይ ቦታ ክዛረብ ሓሲበ ነይረ ኣቢ። እወ ናብኡ እንደ እዚኣ ክስታይ እንዲ ክብል ደለይ ከምዚ ምናልባት ሕጂ ናይ ገለገለ ናይ ኣድቨርታይዝ ስራሓት ናይ ሓበሻ ክዳን ዝመስል ገለገለ ይመፀና ስለ ዘለዎ ሓንሳብ ንዓይ ንዓን ምናልባት ናይ ሓበሻ ክዳን ጌርና ምስ ረኣይና ከዓ ተመሪዖም ከይብሉ ምናልባት ምድንጋራት ከይፈጠር ዋላ ሽዑስ ኣይመለስናልኩም እንደለና ክንፀንሕ ኢና። ስራሕ እንጀራ እዩ። እረይ መርጎና ተዓዘብትና ምናልባት ብሕጂ እቲ ስራሓት እንጀራ ተኸፊታትሎም ክልቲኦም ናይ ሓበሻ ክዳን ብምግባር ኣብቲ ናይ ኣድቨርታይዚንግ ኣብቲ ናይ ፕሮሞሽን ስራሕ ኣትዮም እዮም ዘለዉ። ግን ኣጠንቂቕና ክንነግር ዝብሉ ዘለዉ ሕጂ እውን እሱ መርዓ ከይመስለኩም ሓበሻ ክዳንና ክንዘርግሕ ኣብ ዝቐረባ እዋን እሞ መርዓ ከይመስለኩም ይብሉና ኣለዉ። እሞ ዘለኹም ዓይነት ፕሮሞት ክትገብርዎ ትደሉ ዓይነት ከምዚ ይኹን ክዳን ሓበሻ ምስ ትደልዩ እውን ብወገን ክልቲኦም ኣነ ሳልሳዮም ኣለኹም። ብወገን ክልቲኦም ክኾኑ ናይ ሓበሻ ድዩ ወይ ከዓ ንብረታት ከተፋልጡ ምስ ትደልዩ ከዓ ናይ ኣብርሃምን ናይ ቪቪን ናምበር ኣብዚ ክንገድፈልኩም ኢና ወይ ከዓ በቲ ውሽጢ ኢንቦክስ ረኺብኩም ከዓ ክትረኽብዎም ትኽእሉ ኢኹም። ሓሳባትኩም ኣብ ኮመንት ክፅበ ኢና። ዝፀንሐ መደብ ኣብዚ ወዲአ ኣለኹ። ትብልዎ እንተለኩም ናባኹም ግርፉ። ጠሚኻ ዲኻ እንታይ ኢና ንጋብዘካ ሎማዓንቲ? ናይዛ ዓደምካና እንታይ ክንጋብዘካ? ጥረ ስጋ እንዳይ ጥረ ስጋ ድፈቱ ትፈልጡ እንዲ ክንደይ ኪሎ? ፍርቂ ኪሎ ጥረ ስጋ ዶ ተቐርብለይ ኣለኹም? እዚኣ ከዓ ክልተ ጃምቦ ብድራፍት ተገይርኩምለይ ኣነ ዓለመይ ከም ዝረኣኹ ከምኣ እንድያ ሓፃር። በቃ ክሕድ ነዛ ህዝቢ ኣነ ክሒድ እያ። ኣብኡ እንዳብላዕና ክንነግረካ ኢና፣ ከይተውፅኣ ግን። ኣነ፣ ዋ፣ ኣነ ብጥረ ስጋ ድመፃኒ ይፈቱ ይፈልጡ፣ ሰምተ ይቦም ንግል ሽግር ኣላ። ኪሎ ጥረ ስጋ ተይቦም ባዕላ ኣይተውፅኣ እያ። ኪሎ ንበል። ሕራይ እምበኣር ክቡራት ተዓዘብትና፣ መደብና ናብ ምዝዛም ገፁ ይኸይድ ዘሎ ኣጋጣሚ ኮይኑ፣ በዚ ኣጋጣሚ እዚ ከመስግኖ ዝደለኹም ትካል፣ ትካልና ሜራ ሓበሻ ኢምፖርት ኤክስፖርት እዩ። ከምቲ ኣቐዲምና ዝሓበርናኩም ኣብ ትካልና ሜራ ሓበሻ ኢምፖርት ኤክስፖርት ኣብ ከተማ ላንገን ከተማ ጀርመን፣ ኣብ ሃገረ ጀርመን ካብ ፍራንክፈርት ናይ 10 ደቂቕ ርሒቓ ትርከብ ትካልና። ከም ትሪእዎ ዘለኹም ብዙሕ ዓይነት ኣእኻል ሽሮ፣ በርበረ፣ መዓር፣ ጠስሚ፣ ከምኡ እውን ካዕካዕ፣ ናዕናዕ፣ ኮረሪማ፣ ጅንጅብል ዝኣመሰሉ ቀመማትን ከምኡ እውን ኩሎም ኣእኻላት ከም በዓል መሸላ፣ ስገም፣ ጣፍ፣ ዳጉሻ፣ ላጉሻ፣ ማጉሻ ገለ ዝበሃሉ ብምሉኦም ናይ ስዋ ኣገደስትን ናይ ገዓት ኣገደስትን ዘከፋፍል ትካልና እዩ። ጽቡቕ ኣጋጣሚ ኮይኑ፣ ካብ ሜራ ሓበሻ ኢምፖርት ኤክስፖርት እዚ ትርእይዎ ዘለኹም ካልኦት ነዛ ኣብዚ መደብ ዝተሳተፍኩም ብምሉኦም ሰባት ዓድለለይ ኢሉ ልኢኽኒ ስለ ዘሎ ኣብዚ ዘለኹም ኩላኹም ምሳና ካብዚ ጊፍት ካብ ሜራ ሓበሻ ኢምፖርት ኤክስፖርት ተላኢኽና ኣሎ። ስለዚ ቴንክ ዩ፣ ቴንክ ዩ ሜራ ሓበሻ ኢምፖርት ኤክስፖርት፣ ተጋቢዝኩም ኣሎ። ባይ ዘ ወይ እዚ ክትሕዝዎ ትኽእሉ ኢኹም። ካልእ ዝደለኹም እውን ተዳልዩልኩም ኣሎ። ኣራይ ማር ክቡራት ተዓዘብትና፣ እዚ ምስዞም ኣሕዋተይ ዝወዓለ መደብ ኣብዚ ተወዲኡ ኣሎ። ኣብ ዝቕጽል ብኻልእ ፕሮግራም ክንራኸብ ኢና። ዝትከታተልዎ ዘለኹም ጢኑ ሾው ኣብ ቀጻሊ እውን ካልኦት ኣርቲስት ሒዘልኩም ክመጽእ እየ። ሳብስክራይብ ኣይትረስዑ። እንዲያሞ።